እወ ንስኻ እንዳበልና ክንባርኾ ኢና። ሰማያ ሰማያት ፈጢርዎ እዩ ንሱ። ንኹሉ ኸኣ ብህይወት እንታይ ይገብሮ? የንብሮ። ፈጢሩ ዝሓድግ ኣምላኽ ኣይኮነን ዘለና። ፈጢሩ ዘመሓድር፣ ዝኣሊ፣ ኩሉ ዝኽእል እግዚኣብሄር እዩ ዘለና። እስከ እንባርኾ ኢና በዚ ንጎ እዚ። ሰማይ ምድሪ ዝፈጠረ ቅዱስ እግዚኣብሄር ኤልሻዳይ፣ ኩሉ ዝኽእል ኣምላኽ፣ ብሓይሊ ቃሉ ይብለና። ብዛዕባ ጎይታ ክዛረብ ከሎ ኣብ እብራውያን፣ ንብዘሎ ፍጥረት ብሓይሊ ቃሉ ጸይሩ ሒዝዎ ኣሎ ይብለና። እሱ እዩ ብቃሉ ፈጢሩ፣ እንደገና ንኹሉ ነገር ከኣ ብቃሉ ደው ኣቢልዎ ዘሎ። ክብሪ ይግብኦ እዩ፣ ስግደት ይግብኦ እዩ፣ ምስጋና ይግብኦ እዩ፣ ኣምልኾ ይግብኦ እዩ፣ ውዳሴ ይግብኦ እዩ፣ ዕቤት ይግብኦ እዩ። ስለ ከኣልነቱ፣ ስለ ሓይሉ፣ ጎይታ ስለ ዝኾነ፣ ንጉስ ስለ ዝኾነ፣ ኣምላኽ ስለ ዝኾነ፣ ሓያል ስለ ዝኾነ፣ ብርቱዕ ስለ ዝኾነ፣ ካብ ዘመናት ንዘመናት ንዕኡ ዝመስል ወላ ሓደ ስለ ዘየለ፣ ክብሪ ይግብኦ እዩ። ይግብኣካ እዩ ክብሪ እስከ በልዎ። ይግብኣካ እዩ ክብሪ። እወ ንስኻ ሰማያ ሰማያት ኢኻ ፈጢርካ ኢሎሞ። ንስኻ ንኹሉ ፈጢርካዮ፣ ንኹሉ ኸኣ ብህይወት ተንብሮ ንስኻ ኢኻ። ሰራዊት ሰማይ ከኣ ይሰግዱልካ ኢሎም ከምልኽዎ ጀሚሮም ተኣኪቦም። እሱ እዩ ፈጢርዎ ንኹሉ። ንሱ እዩ ገይርዎ ንኹሉ። ኣምላኽና እዩ ፈጢርዎ። ሰማያት ግብሪ ኣእዳዉ የዘንቱ ኣሎ ይብለና። እዚ ንሪኦ ዘለና ሰማይ መርገጽ እግሩ ዝገበረ ኣቦ እዩ ዘለና ኣሕዋተይ። ንኹሉ ፍጥረት ዝፈጠረ፣ ኣብ ዘፍጥረት ከምኡ እዩ ዝብለና። ሽዱሽተ መዓልቲ ወሲዱሉ እግዚኣብሔር ንኹሉ ክፈጥር። ዘየለ ናብ ህልው እንዳምጸ ይዛረብ፣ ነገራት ይቀያየር፣ ይብል፣ ዘየለ ይመጽእ። ንሱ በይኑ ጥራይ እዩ ከምኡ ክገብር ዝኽእል ኣሕዋተይ። ባርኽዎ ስለ ዕቤቱ። ዘምልኾ ኣምላኽ፣ እተምልኾ ኣምላኽ ኩሉ ዝኽእል ኣምላኽ እዩ። ኩሉ ዝገብር ኣምላኽ እዩ። እሱ ዘይገብሮ ወላ ሓደ ነገር የለን። ምስ ወላ ሓደ ኣይነመዓራርዮን ኢና። ንሱ ካብ ዘለኣለም ንዘለኣለም ኣምላኽ እዩ። ጸልማት ብርሃን ዝገበረ እግዚኣብሔር፣ ትእምርትን ተኣምራትን ምግባር ልማዱ ዝኾነ፣ ቅዱስ ዝኾነ እግዚኣብሔር፣ ቅዱስ ዝኾነ ኣምላኽ፣ ሰማያት ዝኸፍት፣ ሰማያት ዝዓጹ፣ ንሱ በይኑ ኣምላኽ እዩ። ብጀክኡ ወላ ሓደ የለን፣ ብጀክኡ ወላ ሓደ የለን። ትእምርትን ተኣምራት ዝገብር እሱ ጥራይ እዩ። ትእምርትን ተኣምራትን ዝገብር ንሱ ጥራይ እዩ። ኣብ ሞትን ኣብ ህይወትን ስልጣን ዘለዎ ንሱ ጥራይ እዩ። መርገም ክሰብር ዝኽእል ንሱ ጥራይ እዩ። ሕማም ክፍውስ ዝኽእል ንሱ በይኑ ጥራይ እዩ። ዝተበላሸወ ነገር ከዐሪ ዝኽእል ንሱ በይኑ ጥራይ እዩ። ዝመረረ ነገር ክልውጥ ዝኽእል ንሱ በይኑ ጥራይ እዩ። ብጀክኡ ከዐሪ ዝኽእል ወላ ሓደ የለን። ንስኻ ኣምላኸይ ስለ ዝኾንካ የመስግነካ ኣለኹ በልዎ። ብጀክኡ ትእምርትን ተኣምራትን ክገብር ዝኽእል ወላ ሓደ የለን። ነመስግነካ ኣለና እግዚኣብሔር ኣምላኽና። ኣብ ግብፂ ትእምርትን ተኣምራትን ዝገበረ ንሱ በይኑ እዩ። ኢዱ ደው ዘብላ ወላ ሓደ የለን። ጠንቆልቲ ኢዱ ደው ከብልዋ ኣይክእሉን እዮም። ሕልቅነት ስልጣናት ኩላቶም ገዛእቲ ኣብ ኣየራት ዝዓዩ ኢዱስ ደው ከብልዋ ኣይክእሉን እዮም። ነገስታት ኢዱ ደው ከብልዋ ኣይክእሉን እዮም። ንሱ ምስ ወረደ ማንም ደው ከብሎ ዝኽእል የለን። ሰማያት ዝፈጠረ እዩ ንሱ ኣሕዋተይ። ኣምልኸካ ኣለኹ እስከ ንበሎ። ኣምልኸካ ኣለኹ፣ እባርኸካ ኣለኹ። ካብ ሰማይ ሓዊ ዘውርድ ዘዝንብ ኣምላኽ፣ በረድ ዘዝንብ፣ ጸልማት ብርሃን ዝገብር፣ ዝርምሰስ ይብለና። ንእስራኤላውያን ንህዝቡ ብርሃን ገብር ከሎ፣ ንግብፃውያን ከኣ ጸልማት ዝርምሰስ፣ ብሕበጥ ክወቅዕ ከሎ፣ ባሕሪ ከፊሉ ከሳግር ከሎ፣ ንሱ በይኑ ጥራይ ከምኡ ዝገብር። ኤላ ፖንቶ የኪያስታ ኤፓ ኤላ ላላላላንቶ። ክብሪ ይግባኣካ እዩ ኣምላኸይ። ሰማያ ሰማያት ዝገበርካ ኣምላኽ ነመስግነካ ኣለና፣ ነመስግነካ ኣለና፣ ነመስግነካ ኣለና፣ ነመስግነካ ኣለና። ብሓዊ እትግለጽ ኣምላኽ ነመስግነካ ኣለና፣ ንባርኸካ ኣለና። ኣምላኽ ኤልያስ ኣምላኽ እዩ፣ ብሓዊ ዝምልስ፣ ንመንነቱ ኣብ ተጻረርቱ ዝገልጽ ሓያል ኣምላኽ። እዚ ኣምላኽ እዚ ኣምላኽ እዩ፣ እዚ ንጉስ እዚ ንጉሰይ እዩ። ኣሜን ሃሌሉያ። ክሳልየንን ክመርሓንን እዩ። ኣሜን። የሱስ ኣምላኽ ኤልያስ ኣምላኽና እዩ ኣሕዋተይ፣ ብሓዊ ዝግለጽ፣ ብሓዊ ዝግለጽ። ንባል ዘገልግሉ ኣምላኾም ኣይምልስን እዩ። ንባል ዝዓጥኑ ኣምላኾም ኣይምልስን እዩ። ኣምላኽና ግን ብሓዊ ዝግለጽ። መሰውኢ ምስ ገበረ ኤልያስ ኣምላኽ ብሓዊ ተገሊጹ ይብለና። ኣምላኽ ኣህዛብ ኣይሰምዑን እዮም፣ ኣይርእዩን እዮም። ኣምላኸይን ኣምላኽኩምን ግን ዝሰምዕ፣ ዝምልስ፣ ዝግለጽ እግዚኣብሔር፣ ዘናግፍ፣ ዘድሕን እግዚኣብሔር፣ ዝፍውስ፣ ዘናግፍ እግዚኣብሔር እዩ ዘለና ኣሕዋተይ። ኣምላኽና ብሓዊ ዝግለጽ ኣምላኽ እዩ። ኣምላኽ ኤልያስ ኣምላኽ እዩ፣ ብሓዊ ዝምልስ፣ ንመንነቱ ኣብ ተጻረርቱ ዝገልጽ ሓያል ኣምላኽ። እዚ ኣምላኽ እዚ ኣምላኽ እዩ፣ እዚ ንጉስ እዚ ንጉስ እዩ። ክሳዕ መወዳእታ፣ ክሳዕ መወዳእታ ምሳና ዝኸውን ኣምላኽ፣ ዘይሓድገና፣ ዘይቅየር፣ ዘይልወጥ፣ ምሕረቱን ረድኤቱን ፍቕሩን ብዙሕ ዝኾነ፣ ንሕና ዋላ ተተለዋወጥና ዘይለዋወጥ እግዚኣብሔር፣ ምሕረቱ ካብ ዘለኣለም ንዘለኣለም ዝኾነ እግዚኣብሔር፣ ምስጋና ይግብኦ እዩ ኣምላኽና፣ ይግብኦ እዩ ኣምላኽና፣ ይግብኦ እዩ ኣምላኽና። ንሱ እዩ ሰማያት ገይሩ፣ ንሱ እዩ ምድሪ ገይሩ ኣሕዋተይ። ንሱ እዩ ባሕሪ ገይሩ፣ ኣብ ውሽጢ ባሕሪ ዘሎ ኩሉ ጌርካ ኣለኻ ኢሎም ሃዋርያት። ንኹሉ እስኻ ኢኻ ፈጢርካዮ፣ ባሕሪ እስኻ ኢኻ ፈጢርካ፣ ኣብ ውሽጢ ባሕሪ ዘሎ ኩሉ ፍጥረት ዝፈጠርካ ንስኻ በይንኻ ኣምላኽ ኢኻ። ብህይወት ዘንብሮ ኸኣ ንሱ በይኑ እዩ። ንዓይ ንዓኹምን ዝፈጠረና ንሱ እዩ። ብህይወት ዘንብረና ዘሎ ኸኣ ንሱ እዩ ኣምላኽና። ከምኡ እዮም ኢሎሞ፣ ንስኻ፣ እወ ንስኻ በይንኻ እግዚኣብሔር ኢኻ ኢሎሞ። በይንኻ ኣምላኽ ኢኻ፣ በይንኻ እግዚኣብሔር ኢኻ። ሰማይን ሰማያትን ኩሉ ሰራዊቱን፣ ምድርን ኣብ ልዕሊኣ ዘሎ ኩሉን፣ ባሕርን ኣብኡ ዘሎ ኩሉ ፈጢርካዮ። ነዚ ኩሉ ብህይወት ተንብሮ ኸኣ ንስኻ ኢኻ ኢሎሞ። ባሕሪ ፈጢሩ፣ ኣብ ውሽጢ ባሕሪ ዘሎ ኩሉ ፍጥረት ዝገበረ ንሱ እዩ። ምድሪ ዝፈጠረ፣ ኣብ ምድሪ ዘሎ ኩሉ ዝገበረ ንሱ በይኑ እግዚኣብሔር እዩ። ብጀክኡ ወላ ሓደ የለን። ኣሕዋተይ፣ ዓቢ ኣምላኽ ኢኹም ተምልኹ። ኩሉ ዝኽእል ኣምላኽ ኢኹም ተምልኹ። ኩሉ ዝኽእል ኣምላኽ ኢና ነምልኽ። እዚ እንሪኦ ፍጥረት ዝፈጠረ ኣምላኽ ኢና ነምልኽ። ንዓይን ንዓኹምን መስተንክርን ድንቅን ገይሩ ዝፈጠረና ኣምላኽ ኢና ነምልኽ። ኣብ ሞትን ኣብ ህይወትን ስልጣን ዘለዎ፣ ንሞት ስዒሩ ዝተንስአ ወዲ ኣምላኽ ኢና ነምልኽ። ህያው የሱስ ኢና ነምልኽ። ከይዱ ዝምለስ ንጽበዮ ዘለና የሱስ ኢና ነምልኽ። ህያው የሱስና፣ ህያው የሱስና፣ ካብ ጸልማት ናብ ብርሃን ዘእተወና የሱስ። ንዕኡ ዝመስል መን እዩ? ንዕኡ ዘይግዛእ ወላ ሓደ የለን። ሕማም ንዕኡ ይግዛእ፣ ሞት ንዕኡ ይግዛእ፣ መርገም ንዕኡ ይግዛእ፣ ሕልቅነት ስልጣናት መናፍስቲ ንዕኡ ይግዝኡ። ንዕኡ ዘይንብርከኽ ፍጥረት ወላ ሓደ የለን እብለና። ሰማይን ምድርን ኩሉ ብርኪ ንዕኡ እዩ ዝንብርከኽ። ነቲ ንሞት ስዒሩ ዝተንስአ ወዲ ኣምላኽ፣ ሰማይን ምድርን ዘተዓረቐ ወዲ ኣምላኽ፣ ኣባ፣ ኣቦ ኢልና ክንጽውዕ ውሉድ ዝገበረና፣ ምስ ኣቦና ዝዓረቐና፣ ጸላእቲ ዝነበርና፣ ደቂ ቁጥዓ ዝነበርና፣ ውሉድ ኮይንና ነቦና ከነምልኾ ዝገበረና የሱስ፣ ስሙ ይባረኽ። ባርኽዎ ንየሱስ። ኣድሒንካኒ ኢኻ እሞ ይባርኸካ ኣለኹ፣ ኣናጊፍካኒ ኢኻ እሞ የመስግነካ ኣለኹ በልዎ። ደቂ ቁጥዓ ኢኹም ነይርኩም፣ ወዲ ቁጥዓ እየ ነይረ። እቲ ብምሕረት ሃብታም ዝኾነ ኣምላኽ ግን ብወዱ ገይሩ ኣናጊፍና ኣሕዋተይ። የሱስ ነመስግነካ ኣለና። ኩሉ ዝፈጠርካ የሱስ ንባርኸካ ኣለና። ሰማይን ምድርን ዝረአ ዘይረአ፣ ሕልቅነት ጎይትነት ኩሉ ዝፈጠርካ የሱስ፣ ንዓኻ ብምእማን ሕድገት ሓጢኣት ክንረክብ ዝገበርካና የሱስ፣ ካብ ማእሰርቲ ዝፈታሕካና፣ ውሉድ ዝገበርካና የሱስ፣ ህያዋን ዝገበርካና፣ ኣብ ሰማያት ዘቐመጥካና፣ ንባርኸካ ኣለና። ባርኾ እስከ ኣሕዋተይ፣ ኣድሒንና እዩ። ቀደም ንስኻትኩም ከም ንብረት እዛ ዓለም እዚኣ እዩ ዝብለና። መንፈሱ ሕጂ ኣብቶም ደቂ ዘይምእዛዝ ዝዓይ ዘሎ ሓለቓ ስልጣን ኣየራት፣ ብኣበሳኹም ምዉታን ዝነበርኩም ንዓኹም ህያዋን ገይሩኩም እብለና። ህያዋን ገይርና፣ ደቂ ቁጥዓ ኮለና፣ ናይ ስጋናን ናይ ሓሳብናን ድሌት ትምኒት ንገብር ዝነበርና፣ ካብ ቀደምና፣ ካብ መጀመርያ ደቂ ቁጥዓ ዝነበርና ይብለና። ብክርስቶስ ገይሩ ህያዋን ገይሩኩም፣ ኣብ ሰማያት ኣቐሚጥና ይብለና። ህይወትና ምስ ክርስቶስ ኣብ ሰማያት ዘቐመጠ ኣቦ ክብሪ ይግብኦ እዩ። ስለ ምሕረትካ የመስግነካ ኣለኹ በልዎ። የሱስ ነመስግነካ ኣለና። ብወድኻ ብክርስቶስ ጌርካ ኣብ መስቀል ምስ ርእስኻ ዝዓረቕካኒ ኣቦ የመስግነካ ኣለኹ። እባርኸካ ኣለኹ የሱስ። ዕዳይ ዝኸፈልካ የመስግነካ ኣለኹ። የሱስ፣ ሕጂ ኸኣ እስከ ክብርኻ ሓይልኻ ኣብ ህይወትና ክገሃድ፣ መንፈስካ ክትንክፈና፣ ኣብቶም ኣምልኾ ዝመርሑ፣ ቃል ዝምህሩ፣ መንፈስ ኣምላኽ ክወርድ፣ ናይ እግዚኣብሔር ክብሪ ክወርድ። ሰሎሞን ቤተ መቕደስ ምስ ሰርሐ ክብሪ እግዚኣብሔር ወሪዱ ይብለና። ክብሪ እግዚኣብሔር ምስ ወረደ ምዕጣን ክሳዕ ዝስኡን ይብለና። መንፈስ ቅዱስ ኣብ ሃዋርያት ምስ ወረደ ትእምርትን ተኣምራትን ክገብሩ ጀሚሮም። ኢድካ ኣብ ህይወትና ትገሃድ እስከ ንበሎ። ቃል ክሰምዕ ከለኹ ኣእምሮይ ክፈተለይ፣ ልበይ ክፈተለይ። ነቲ ዝምህር፣ ነቲ ዘምልኽ እውን እግዚኣብሔር ብመንፈሱ ክመልኦ፣ ሓይሉ ክቦ። መንፈስ ቅዱስ እንደልየካ ኣለና። ኣሕዋተይ፣ ሓይሊ እግዚኣብሔር የድልየና እዩ። ናይ እግዚኣብሔር ሓይሊ የድልየና እዩ ኣብ ህይወትና። ኢድ ኣምላኽ ክትግለጽ ኮላ ኣብኡ እንታይ ኣሎ? ሓርነት ኣሎ። መንፈስ ኣምላኽ ኣብ ዘለዎ ኣብኡ ሓርነት ኣሎ። ምንጋፍ ኣሎ። ብሓርነት ኢኻ ትመላለስ። ተፈቲሕካ ኢኻ ንኣምላኽ ተገልግሎ። ንኣምላኽ ንኽትእዘዞ ሓይሊ እዩ ዝህበካ ናይ እግዚኣብሔር መንፈስ። እንደልየካ ኣለና ከም ጉባኤ እስከ ንበሎ። ኢድካ ንደልያ ኣለና። እታ ምስ እዝራ ዝነበረት ኢድ፣ እታ ምስ ሃዋርያት ዝነበረት ኢድካ ንደልያ ኣለና። ኢድካ ትገሃድ ኣብዚ፣ ኢድካ ትገሃድ ኣባና፣ ኣብ ህይወትና ትገለጽ ንበሎ። ሙሴ ከምኡ ኢልዎ፣ "እስኻ ምሳና ዘይትወጽእ ተኾንካ ይትረፈና፣ ይትረፈና። ህላውነትካ ቀቅድመና ዘይወጽእ ተኾይኑ ትርጉም የብሉን። ካብ ካልኦት ዝፈልየና ደኣ እንታይ እሞ?" ኢልዎ። ክብርኻ ደሊ ኣለኹ በሉ ኣሕዋተይ። ክብሪ ኣምላኽ ተመጺኡ ዝኸብደካ ነገር ይበልዖ። ይፈትሓካ፣ ብሓርነት ክትመላለስ ይገብረካ፣ ቃሉን ንዑን ክትናፍቖ ይገብረካ። ኣሕዋተይ፣ ግፍዕን ዓለማዊ ትምኒትን ክሒድካ ክትነብር እዩ ዝገብረካ። ናይ እግዚኣብሔር ክብሪ ብህይወትካ ክመጽእ ከሎ፣ ብትብዓት ሞትን ትንሳኤን ክትእውጅ ትጅምር። መንፈስ ቅዱስ እንደልየካ ኣለና። ኣብ ልዕሊ ማያት ትዝንቢ ዝነበርካ መንፈስ ቅዱስ፣ ኣብ ጉባኤና ንዓ፣ ኣብ ጉባኤና ንዓ፣ ኣብ ህይወትና ተገለጽ። ናይ እግዚኣብሔር መንፈስ ዝጸምአ እንተሎ ይምጻእ ኢልካና ኣለኻ። እንደልየካ ኣለና። ደልየካ ኣለኹ በሉ ኣሕዋተይ። መንፈስካ ይደሊ ኣለኹ፣ ኢድካ ይደሊ ኣለኹ በሉ። ኢድ ኣምላኽ ኣብ ዘላቶ ኣሕዋተይ ምንጋፍ እዩ ዘሎ፣ ሓርነት እዩ ዘሎ፣ ምልዋጥ እዩ ዘሎ፣ ምዕባይ እዩ ዘሎ፣ ብሓሳብካ ምሕዳስ ምልዋጥ እዩ ዘሎ። መንፈሳዊ ፍረ ክትፈሪ እዩ ዝገብረካ እግዚኣብሔር። መንፈሱ ብህይወትና ክወርድ ከሎ ከምኡ እዩ ዝገብር። ይልውጠና፣ ካልእ ሰብ ይገብረካ፣ ይቕይረካ፣ ተሓሳስባኻ ይልውጦ። ተፈታዊ ዘበለ፣ ረዚን ዘበለ፣ ንጹህ ዘበለ፣ ደግ ዘበለ፣ ጽቡቕ ነገር ንኽትሓስብ እዩ ዝገብረካ ናይ እግዚኣብሔር መንፈስ ኣሕዋተይ። ሓይልኻ የድልየና ኣሎ በልዎ። ወዲ ኣምላኽ ዝኣክል ንባዕሉ መንፈስ ቅዱስ ተመሊኡ እዩ ናብ ገሊላ መጺኡ ዝብለና። ኣነ ንስኹም ከ ደኣ ክንደይ ዘየድልየና ናይ እግዚኣብሔር መንፈስ። ኣብ ቆሮንጦስ፣ ካልኣይ ቆሮንጦስ ምዕራፍ 3፣ ኣብቲ መንፈስ ኣምላኽ ዘሎ ኣብኡ እንታይ ኣሎ? ሓርነት ኣሎ ይብለና። ሓርነት ኣሎ፣ ምንጋፍ ኣሎ። ውሽጢ ሰብካ ይምላእ። ካብ ውሽጢ ንደገ ዝፈስስ ነገር ክረአ ይጅምር ኣብ ህይወትካ። ብሓርነት ንኣምላኽ ከተገልግሎ ትጅምር። ተፈቲሕካ ክትውድሶ ትጅምር። ተፈቲሕካ ከተምልኾ ትጅምር። ቃላቱ ክትእዘዞ ኣይከብደካን እዩ፣ ይቐለካ። ክርስትና ይቐለካ ኣሕዋተይ። ዓመፃ ክትጸልእ ትጅምር። ጽድቂ ትፈቱ፣ ጽድቂ ትፈቱ። ምለሰኒ ናባኻ በልዎ። ሓይልኻ ናብ ህይወተይ ይመለስ በልዎ። መንፈስ ቅዱስ ርድኣና፣ ምለሰና ናባኻ። ክብርኻ ይተንክፈና ሎማዓንቲ። ብቓል ጌርካ ተዛረበና ሎማዓንቲ። ብኣምልኾ እግዚኣብሔር ኣምላኽ ክብርኻ ይውረድ። እግዚኣብሔር ኣቦ ዝሕዝ ዘበለ ካብ ክብርኻን ካብ ቅብኣትካን ዝተላዕለ ይፈታሕ ሎማዓንቲ። ምፍታሕ ይኹን ሎማዓንቲ። ኤፋታ ይኹን ሎማዓንቲ። ምፍታሕ ይኹን በኢየሱስ ስም። እግዚኣብሔር ኣቦ ካብ ክብርኻን ካብ ናትካ ሓይልን ዝተላዕለ እሱ ክመጽእ ከሎ ትፈልጡ ዲኹም? ተኣሲሩ ዝጸንሐ ነገራት ይፍታሕ። ኩሉ በልዎ፣ መርገም በልዎ፣ ሕማም በልዎ፣ ማእሰርቲ በልዎ፣ ጸቕጢ በልዎ፣ ኩሉ ነገራቱ ንዕኡ ይግዛእ እዩ። ናብኡ መጺኡ ዘይፍወስ ነገር የለን። ይደልየካ ኣለኹ በልዎ። ተድልየኒ ኢኻ በልዎ። ሓይልኻ ንዓይ የድልየኒ እዩ። ህላውነትካ የድልየኒ እዩ በልዎ። ብዘይ ህላውነትካ ሓንቲ ክገብር ኣይክእልን እየ። ብክእለቱን ብሓይሉን እዩ ኣሕዋተይ፣ ብመንፈሱ እዩ። ውረድ ናብ ጉባኤና ሎማዓንቲ መንፈስ ቅዱስ። ሪኢኹሞ ኣብ መሳፍንቲ ንረኣዮ፣ ኣብ ግብረ ሃዋርያት ንረኣዮ፣ ምስ ወረደ ናይ እግዚኣብሔር መንፈስ፣ ምስ መልኦም፣ ውሽጦም ምስ ተንከፎም፣ ብሓይሊ ናብኦም ምስ ወረደ፣ ንእግዚኣብሔር ግሎሪፋይ ይገብርዎ፣ ይገልጽዎ። ኢድ ኣምላኽ ትገሃድ ኣብ ኣህዛብ፣ ኢድ ኣምላኽ ትገሃድ ኣብቶም ዘይፈልጥዎ። ጠንቆልቲ መጽሓፍቶም የንድዱ። ፊልጶስ ናብ ሰማርያ ምስ ከደ ክርስቶስ ሰበኸሎም ይብለና። ኢድ ኣምላኽ ምስኡ ስለ ዝነበረት ጠንቆልቲ ከይተረፉ በዓል ስምዖን ክግረሙ ጀሚሮም። እስጢፋኖስ ጸጋን ሓይልን መሊእዎ ነበረ ብለና። ጸጋኻ ይምላኣኒ በልዎ ሎማዓንቲ። ኩሉ ከንቱ እዩ ኣሕዋተይ። ኢድ ኣምላኽ ትሕሸና። ኢድ ኣምላኽ ኣብ ህይወትካ ተወሪዳ ዕረፍቲ ኣለካ። ሰላም ኣለካ። ብጎይታ ትሕጎስ። ባህ ይብለካ። ደስ ይብለካ። እሱ ዝህበና ሰላም ዓለም ከም ትህበና ሰላም ኣይኮነን ኣሕዋተይ። ኣብቲ ናይ ውሽጢ ሰብካ ሰላሙ ከፍስሰልካ ይጅምር። ሰላም ክመልኣካ ይጅምር። ሓይሊ ክመልኣካ ይጅምር። ሓሳባትካ ኩሉ ኣብ ሰማይ ይኸውን ኣሕዋተይ። ናይ ሰማይ ሓሳብ ናብ ምድሪ ተምጾ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ክብደት ዘበለ ይለዓል፣ ክብደት ዘበለ ይለዓል፣ ክብደት ዘበለ ይለዓል። መሰውእ ዝፈረሰ ዘበለ ይተሓደስ ሎማዓንቲ። ቃል ናይ ምንባብ ጽምኣት ዝተወሰደ ዘበለ ሎማዓንቲ ይመለስ። ሓይልኻ ይተንክፈና ሎማዓንቲ። ይተሓደስ ውሽጥና። ተንክፎ ኣብቲ ውሽጢ ሰብና እግዚኣብሔር ኣቦ። ተንክፎ። ቃል ክንሰምዕ ከለና ይንደደና። ኣብ ኣእምሮና ጥራይ ኣይትረፍ። ኣብ ውሽጢ ሰብና ይተንክፈና መንፈስ ቅዱስ። ናይ እግዚኣብሔር መንፈስ። ካብ ሓይሊ ሓጢኣት ዘናግፈና ናይ እግዚኣብሔር መንፈስ እዩ ኣሕዋተይ። ናይ እግዚኣብሔር መንፈስ ኣብ ህይወትካ ክወርድ ከሎ ሓይሊ ሓጢኣት ትስእኖ ኣብ ህይወትካ። ፍረ ክረአ ይጅምር ኣብ ህይወትካ። ንክርስቶስ ካብ ምዉታን ዘተንስኦ መንፈስ ኢልና ኣሎ። ንዓይን ንዓኹምን ህያው ዝገበረና መንፈስ፣ ኣባ ኣቦ ኢልና ክንጽውዕ ዝገበረና መንፈስ፣ ኣድሒኑ ክገድፈና ኣይኮነን። መንፈስ ኣምላኽ ኣብ ውሽጥና ዘሎ፣ ናብዚ ምድሪ ወሪዱ ዘሎ፣ መሊሱ ክቕድሰና፣ ከዕብየና፣ ብዘሎ መንፈስና፣ ነፍስና፣ ስጋና ብዘይ መንቅብ ክርከብ፣ ክሕሎ፣ ዝጸዋዓኩም እሙን ኢልና ኣሎ ኣሕዋተይ። ኣድሒኑ ክገድፈና ኣይኮነን መንፈስ ኣምላኽ ወሪዱ ናብ ምድሪ ኣሕዋተይ። ኩሉ ግዜ ክመልኣና፣ ብትብዓት ወንጌል ክንዛረብ፣ ወንጌል ክንእውጅ፣ ተለዊጥና ንስድራናን ንህዝብናን ንምድርናን ፈውሲ ክንከውን እዩ ምሳና ዘሎ ኣሕዋተይ። ተገለጽ በልዎ፣ ተገለጽ፣ ተገለጽ፣ ተገለጽ ናይ እግዚኣብሔር መንፈስ። መንፈስ ቅዱስ ይደልየካ ኣለኹ። ዝጸምአ እንተሎ ይምጻእ እዩ ዝብለና። እንተዘይጸሚእካዮ ኣይትረኽቦን ኢኻ። እንተጸሚእካዮ ኸኣ ይርከበልካ። ቀረባኻ እዩ ናይ እግዚኣብሔር መንፈስ። ነታ እትደልዮ ነፍሲ ሰናይ እዩ እሱ። መንፈስ ቅዱስ። ኣብ ግብረ ሃዋርያት እንመሃሮ ንሱ እዩ ኣሕዋተይ። ይወርድ፣ ከይዶም ትእምርትን ተኣምራትን ይገብሩ፣ ወንጌል ይዛረቡ። ይወርድ ኣብ ህይወቶም፣ ሰባት ናብ ምድሓን የምፅኡ። ኣብ ጸጽባሕ ምድሓን ይኸውን ነይሩ ይብለና። ብዘይ ብኡ ቤተ ክርስቲያን ጽባቐ የብላን። ብዘይ መንፈስ ኣምላኽ ጽባቐ የብላን ኣሕዋተይ። ኣእምሮና ዝኸፍት ንሱ እዩ። ልብና ዝኸፍት ንሱ እዩ። የዒንትና ዝኸፍት ንሱ እዩ። ቃሉ እንዳንበብና ክገልጸልና፣ ዝምህረና፣ ዝመጽእ ዘበለ ዘፍልጠና ናይ እግዚኣብሔር መንፈስ እዩ ኣሕዋተይ። ኣብ መጽሓፍ ቅዱስ ዘለዎ ካብ ዘፍጥረት ጀሚርና ክንሪኦም ከለና ናይ እምነት ኣቦታት መንፈስ ቅዱስ ምስ ተንከፎም እዮም ናይ እግዚኣብሔር ስራሕ ሰሪሖም። ንኣምላኽ ኣኽቢሮም ሓሊፎም ኣሕዋተይ። ንሕና ኸ ደኣ እሞ ኣገልገልቲ ሓድሽ ኪዳን ኮለና መንፈስ ቅዱስ ተንክፈኒ በልዎ። ከምቲ ንሃዋርያት ደጋጊሙ ዝትንክፎም ዝመልኦም ዝነበረ፣ ምልኣኒ ሎማዓንቲ መንፈስ ቅዱስ፣ ምልኣና ሎማዓንቲ ናይ እግዚኣብሔር መንፈስ የሐድሶ። ድኻም ዘበለ ይቀንጠጥ ካብ ህይወትና፣ ይቀንጠጥ ካብ ህይወትና። ኣእምሮና ብዘይ እስኻ ዘይትፈትዎ ነገር ዝተተሓዘ ዘበለ ሎማዓንቲ ምፍታሕ ይኹን። ፍትሓና ናይ እግዚኣብሔር መንፈስ። ኤላ ፖንቶ የኪያስታ ኤላላላላንቶ ኤካላላላ ፖንቶ የኪያስታ ኤላላላላ ፖንቶ። መንፈስ ቅዱስ ኣብ ልዕሊ ማያት ትዝንቢ ዝነበርካ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ መጸናንዒ፣ ኣርዑት ሰባሪ ናይ እግዚኣብሔር መንፈስ ካብ ቅብኣትካ ዝተላዕለ ብሓርነት ተመላልሰና። ተንክፎ በልዎ ኣብቲ ናይ ውሽጢ ሰበይ። ኣብቲ ናይ ውሽጢ ሰብኩም ብሓይሉ ክትብርትዑ ኢልና ኣሎ። ምልኣኒ በልዎ ኣሕዋተይ። ተንክፎ ናይ ውሽጢ ሰበይ። ምላና ናይ እግዚኣብሔር መንፈስ። ሙላኝ ተቆጣጠረኝ፣ ሌላ ህይወት አይኑረኝ። ሙላኝ ተቆጣጠረኝ፣ ሌላ ህይወት አይኑረኝ። ምላና ናይ እግዚኣብሔር መንፈስ። ሌላ ህይወት አይኑረኝ። ሃሌሉያ። ከመይ ቀኒኹም? ኣምላኽ ይመስገን። Good to see you again. እግዚኣብሔር ይባረኽ። ዳዊት ከምኡ ኢሉ፣ "ባህገይ ኩሉሲ ኣብቶም ቅዱሳን እዩ ዘለዉ" ይብል። "ብምርኣይ ገጽኩም ከዓ ተጸናናዕና" ይብል። ገጽኩም ክርኢ ከለኹ ባህ ይብለኒ። እግዚኣብሔር ይባሎ። It's a privilege ንእግዚኣብሔር ኣምላኽ ዝህዝቡ ኣብ ቅድሚኡ ኮንካ ከተገልግል፣ ንእግዚኣብሔር ኣምላኽ ክትውድስ። እዚ ሓላፍነት እኳ እንተኾነ ግን it's a privilege። ኣሜን። እግዚኣብሔር ይባረኽ። ስለዚ ከነምልኾ ኢና ንጎይታ ደጊምና። ኣብ ልበይ ዘሎ ሓደ ቃል ኣብ ኤፌሶን 4:8 ከንብብ ደስ ይብለኒ። ስለዚ ኸዓ ናብ ላዕሊ ምስ ደየበ፣ ብዛዕባ ክርስቶስ እዩ ዝዛረብ ዘሎ። ስለዚ ኸዓ ናብ ላዕሊ ምስ ደየበ ምርኮ ማረኸ፣ ንሰብ እውን ውህበት ሃበ ይብል። እግዚኣብሔር ይባረኽ። የሱስ ክርስቶስ ናብ ላዕሊ ዝደየበ ጎይታ እዩ። ኣሜን። ሞት ዘይሓዞ ጎይታ እዩ። ትንሳኤን ህይወትን ዝኾነ ኣምላኽ እዩ። እግዚኣብሔር ይባረኽ። ካልኦት ኩሎም መራሕቲ ሃይማኖት ብኢድ ጸውዕዎም፣ ስመይዎም፣ መቓብሮም ስቲል ዓጽሚ ኣለዎ። መቓብሮም ስቲል፣ ሃሌሉያ፣ ናቶም ነገራት ኣለዎ። ናይ የሱስ መቓብር ጥራዩ እዩ ተረኺቡ። ኣሜን። ምኽንያቱ ንሱ ናበይ ስለ ዝኸደ? ናብ ላዕሊ ስለ ዝኸደ፣ ናይ ትንሳኤ ጎይታ ስለ ዝኾነ። ሃሌሉያ። ንላዕሊ ምስ ደየበ ኸኣ እንታይ በለና? ናብ ላዕሊ ምስ ደየበ ምርኮ ሃበ። ሃሌሉያ። ንሰይጣንን ንመላእኽቱም ኣብ ሲኦል ዝገፈፎም ምርኮ፣ ሃሌሉያ፣ ስልጣን፣ ሃሌሉያ፣ ንመን ሃበ? ንማሕበሩ ምርኮ ሃበ። ሃሌሉያ። ምርኮ ማረኸ፣ ንሰብ እውን ውህበት ሃበ። እግዚኣብሔር ይባረኽ። እቲ ንሰብ ዝሃቦ ውህበት እንታይ እንተ ደኣ ኢልና፣ ስሙ እዩ። ሃሌሉያ። ስልጣኑ እዩ። ሃሌሉያ። የሱስ ክበሃል ከሎ ሲኦል ዘንቀጥቅጥ ስም፣ ሃሌሉያ፣ ተዋሂብካ ኣሎ። ኣሜን። ንሰብ ተዋሂብዎ ኣሎ እዚ ስም እዚ። እግዚኣብሔር ይባረኽ። ሎማዓንቲ፣ ሃሌሉያ፣ እዚ ስም እዚ ሒዝና እስኪ እግዚኣብሔር ይባረኽ፣ ናብቲ ዝተጸዋዕናሉ ናይ ላዕሊ ጽዋዓ፣ ሃሌሉያ፣ ናብቲ ሕንጹጽ ዕላማ ጽዋዓ ኣምላኽ ብክርስቶስ የሱስ ይጎይ ኣለኹ ዝበሎ ሃዋርያ ጳውሎስ፣ ናብ ጉያኻ ክትለዓል ነዚ ስም እዚ ሒዝካ፣ ሃሌሉያ፣ እግዚኣብሔር ይባረኽ። ከምቲ ሃዋርያት ዝበልዎ፣ ሃሌሉያ፣ ወርቅን ብሩርን የብልናን፣ ግናኸ ስም ኣለና። ብሽም የሱስ ተንስእ። ሃሌሉያ። ሎሚ ወርቅን ብሩርን ሃብትን ዌልዝን ደይ ክህልወካ ይኽእል እዩ። እቲ ሙት ዝትንስእ፣ እቲ ናብ ፈውሲ ዝሽረፍ፣ ሃሌሉያ፣ እቲ ምንጋፍ ዝገብር ስም ግን ሒዝካዮ ኣለኻ። ሃሌሉያ። We will glorify this name. ሃሌሉያ። ክጽዋዕ ከሎ ፈውሲ ዝኸውን ኔም። ሃሌሉያ። ሽልልል በሶ ታራባጋ ሾላባ ሳብራባካታጃ። ሃሌሉያ። የሆቫ ጃይራ፣ እግዚኣብሔር ጓሳ ተሰምዩ ይገብር፣ ጓስ ስለ ዝኾነ። እግዚኣብሔር ያህዌ ራፋ ተሰምዩ ይፍውስ ስለ ዝኾነ። I am who I am ኢሉ ፕረዘንት ሄልፕ ስለ ዝኾነ። ሎማዓንቲ I don't know in which situation you are. God is a present help. ሃሌሉያ። ሃሌሉያ። ስሙ ማንነቱ ዝኾነ እግዚኣብሔር። ሃሌሉያ። ሽላባጋቱ ራባሱዲ። ስምካ ኢየሱሰይ ይገልጾ ባህርያትካ፣ ስምካ ኢየሱሰይ ይገልጾ ንመንነትካ። ስምካ ኢየሱሰይ ይገልጾ ንስራሕካ፣ ስምካ ኢየሱሰይ ይገልጾ ንስልጣንካ። ነዚ እንድዩ ሓይሊ ዝኸውን ክጽዋዕ እንከለኻ፣ ነዚ እንድዩ ፈውሲ ዝኸውን ኢየሱስ፣ ኢየሱስ ክብለካ። ነዚ እንድዩ ሓይሊ ዝኸውን ክጽዋዕ እንከለኻ፣ ነዚ እንድዩ ፈውሲ ዝኸውን ኢየሱስ፣ ኢየሱስ ዝብለካ። ሎማዓንቲ ምስ ሕማምካ ኣይክትምለስን ኢኻ። ስሙ ክጽዋዕ ከሎ ፈውሲ ስለ ዝኸውን። ሃሌሉያ። ምስ እስራትካ ኣይትምለስን ኢኻ። ስሙ ክጽዋዕ ከሎ ምንጋፍ ስለ ዝኸውን። ብርሃንካ እንዳደመቐ ዝኸይድ። ሃሌሉያ፣ ሃሌሉያ፣ ሃሌሉ፣ ራላባሺ፣ ላላላላባጋንቱ። ሽምካ፣ ሃሌሉያ፣ ኣብ ማእከል ህዝብኻ ህያው ዝኾነ፣ ሃሌሉያ፣ ንባርኸካ ኣሎና። ሃሌሉያ። Yes, yes. The name above all names. The name above all names. ሃሌሉያ። ስምካ ኢየሱሰይ ይገልጾ ባህርያትካ፣ ስምካ ኢየሱሰይ ይገልጾ ንስራሕካ፣ ስምካ ኢየሱሰይ ይገልጾ ንመንነትካ፣ ስምካ ኢየሱሰይ ይገልጾ ንስራሕካ። ነዚ እንዲ ሓይሊ ዝኸውን ክጽዋዕ እንከሎኻ፣ ነዚ እንዲ ፈውሲ ዝኸውን የሱስ፣ የሱስ ዝብለካ። ነዚ እንዲ ሓይሊ ዝኸውን ክጽዋዕ እንከሎኻ፣ ነዚ እንዲ ፈውሲ ዝኸውን የሱስ፣ የሱስ። ስምካ፣ ስምካ ኢየሱሰይ ይገልጾ ባህርያትካ፣ ስምካ ኢየሱሰይ ይገልጾ ንስራሕካ፣ ስምካ ኢየሱሰይ ይገልጾ ንመንነትካ፣ ስምካ ኢየሱሰይ ይገልጾ ንስልጣንካ። ነዚ እንዲ ሓይሊ ዝኸውን ክጽዋዕ እንከሎኻ፣ ነዚ እንዲ ፈውሲ ዝኸውን የስ፣ ነዚ እንዲ ሓይሊ ዝኸውን ክጽዋዕ እንከሎኻ፣ ነዚ እንዲ ፈውሲ ዝኸውን ስምካ ኢየሱሰይ፣ ስምካ ኢየሱሰይ ይገልጾ ባህርያትካ፣ ስምካ ኢየሱሰይ ይገልጾ ንስራሕካ፣ ስምካ ኢየሱሰይ ይገልጾ ንመንነትካ፣ ስምካ ኢየሱሰይ ይገልጾ ንስልጣንካ። ነዚ እንዲ ሓይሊ ዝኸውን ክጽዋዕ እንከሎኻ፣ ነዚ እንዲ ፈውሲ ዝኸውን የሱስ፣ የሱስ ዝብለካ። ነዚ እንዲ ሓይሊ ዝኸውን ክጽዋዕ፣ የስ፣ ነዚ እንዲ ፈውሲ ዝኸውን የሱስ፣ ነዚ እንዲ ሓይሊ ዝኸውን ክጽዋዕ እንከሎኻ፣ ነዚ፣ የስ፣ ነዚ እንዲ ሓይሊ ዝኸውን ክጽዋዕ እንከሎኻ፣ ነዚ እንዲ ፈውሲ ዝኸውን የሱስ። እስኪ ንገሩለይ፣ ስምካ ኢየሱሰይ ይገልጾ ንባህሪኻ፣ ስምካ ኢየሱሰይ ይገልጾ ንስራሕካ፣ ስምካ ኢየሱሰይ ይገልጾ ንመንነትካ፣ ስምካ ኢየሱሰይ ይገልጾ ንስራሕካ። ነዚ እንዲ ሓይሊ ዝኸውን ክጽዋዕ እንከሎኻ፣ ነዚ እንዲ ፈውሲ ዝኸውን የሱስ፣ ሓይሊ ኸውን እዩ። ነዚ እንዲ ሓይሊ ዝኸውን ክጽዋዕ እንከሎኻ፣ ነዚ እንዲ ፈውሲ ዝኸውን የሱስ፣ ነዚ እንዲ ሓይሊ ዝኸውን ክጽዋዕ እንከሎኻ፣ ነዚ እንዲ ፈውሲ ዝኸውን የሱስ፣ የሱስ፣ የሱሰይ፣ ኦ፣ የሱስ። ኣሚነ ዝደሓንኩሉ ህያው ስም፣ ጸዊዐ ዝበርታዕኩሉ ህያው ስም፣ ሃዲመ ዘዕቆብኩሉ የሱስ፣ የሱስ፣ ኦሆ፣ የሱስ። ኣሚነ ዝደሓንኩሉ ህያው ስም፣ ጸዊዐ ዝበርታዕኩሉ ህያው ስም፣ ሃዲመ ዘዕቆብኩሉ ህያው ስም። ብርኪ ኩሉ፣ ብርኪ ኩሉ ይንብርከኽ ንጎይትነትካ፣ ልሳን ኩሉ ይእመን ንግስነትካ። ብርኪ ኩሉ ይንብርከኽ ንጎይትነትካ፣ ልሳን ኩሉ ይእመን። ነዚ እንዲዩ ዝቕጥቅጥ ክጽዋዕ እንከሎኻ፣ ነዚ እንዲዩ ኣኽራን ዝግዕዝ የሱስ። ኢየሱስ፣ ኢየሱስ ኢለያ። ነዚ እንዲ ኣኽራን ዘንቀጥቅጥ ክጽዋዕ እንከለኻ፣ ነዚ እንዲ ኣኽራን ዝግዕዝ ኢየሱስ እዩ። ነዚ እንዲ ኣኽራን ዘንቀጥቅጥ ክጽዋዕ እንከለኻ፣ ነዚ እንዲ ኣኽራን ዝግዕዝ ኢየሱስ። ነዚ እንዲ ኣኽራን ዘንቀጥቅጥ ክጽዋዕ እንከለኻ፣ ነዚ እንዲ ኣኽራን ዝግዕዝ ኢየሱስ፣ ኢየሱስ። ብርኪ ኩሉ፣ ብርኪ ኩሉ ይንብርከኽ ንጎይትነትካ፣ ልሳን ኩሉ ይእመን ንግስነትካ። ብርኪ ኩሉ ይንብርከኽ ንጎይትነትካ፣ ልሳን ኩሉ ይእመን ንግስነትካ። ነዚ እንዲ ክብሪ ዝቐጥቀጥ ክጽዋዕ እንከለኻ፣ ነዚ እንዲ ኣኽራን ዝዕዕዝ ኢየሱስ፣ ኢየሱስ። ነዚ እንዲ ኣኽራን ዘንቀጥቅጥ ክጽዋዕ እንከለኻ፣ ነዚ እየተንቀጠቀጠ ኣኽራን፣ ነዚ እንዲ ኣኽራን ዘንቀጥቅጥ ክጽዋዕ እንከለኻ፣ ነዚ እንዲ ኣኽራን ደው ዝብል የለን። ነዚ እንዲ ኣኽራን ዘንቀጥቅጥ፣ ነዚ እንዲ ኣኽራን ዝግዕዝ ይግዓዝ በኢየሱስ ስም። ነዚ እንዲ ኣኽራን ዘንቀጥቅጥ፣ ነዚ እንዲ ኣኽራን ዝግዕዝ። ብርኪ ኩሉ፣ ብርኪ ኩሉ ይንብርከኽ ንጎይትነትካ፣ ልሳን ኩሉ ይእመን ንግስነትካ። ብርኪ ኩሉ ይንብርከኽ ንጎይትነትካ፣ ልሳን ኩሉ ይእመን። ነዚ እንዲ ኣኽራን ዘንቀጥቅጥ ክጽዋዕ፣ ነዚ እንዲ ኣኽራን ዘግዕዝ ኢየሱስ፣ የስ፣ ነዚ እንዲ ኣኽራን ዘንቀጥቅጥ፣ ኣኽራናት ሕማም፣ ኣኽራናት ጸልማት፣ ኢየሱስ፣ ኢየሱስ። ነዚ እንዲ ኣኽራን ዘንቀጥቅጥ፣ የስ፣ ነዚ እንዲ ኣኽራን ዘግዕዝ። ኦ፣ ኦ፣ ኢየሱስ። ኣሚነ ዝደሓንኩሉ ህያው ስም፣ ጸዊዐ ዝበርታዕኩሉ ህያው ስም፣ ሃዲመ ዘዕቀብኩሉ ኦሆ ኢየሱስ። ኣሚነ ዝደሓንኩሉ ህያው ስም፣ ጸዊዐ ዝበርታዕኩሉ ኣኽራናት ዘግዓዝኩሉ። ብዘሎ ምልኣት መለኮት ሓዲሩ ባኻ፣ ክትፈርድ ክትኩን ትኽእል በይንኻ ኢኻ። ጸላትኻ እናረኣዩ ስልጣንካ ኣቀባጢሮም ብራዕዲ ግዝኡኻ። ነዚ እንዲ ሲኦል ዘንቀጥቅጥ ክጽዋዕ እንከለኻ፣ ነዚ እንዲ ሲኦል ዝርዕድ የሱስ፣ ነዚ እንዲ ሲኦል ዘንቀጥቅጥ ክጽዋዕ እንከለኻ፣ ነዚ እንዲ ሲኦል ዝርዕድ የሱስ፣ ነዚ እንዲ ሲኦል ዘንቀጥቅጥ ክጽዋዕ እንከለኻ፣ ነዚ እየተንቀጠቀጠ፣ ነዚ እንዲ ሲኦል ዘንቀጥቅጥ ክጽዋዕ እንከለኻ፣ ነዚ እንዲ ሲኦል ዝርዕድ የሱስ፣ የሱስ። ነዚ እንዲ ሲኦል ዘንቀጥቅጥ ክጽዋዕ፣ ጸልማት፣ ነዚ እንዲ ጸልማት ዝቕንጠጥ የሱስ። ብዘሎ ምልኣት መለኮት ሓዲሩ ባኻ፣ ክትፈርድ ክትኩንን ትኽእል በይንኻ ኢኻ። ጸላትኻ እናረኣዩ ስልጣንካ ንሱኻ ነዚ እንዲ ሲኦል ዘንቀጥቅጥ ክጽዋዕ ከሎኻ ነዚ እንዲ ሲኦል ዝርዕት የሱስ ነዚ እንዲ ሲኦል ዘንቀጥቅጥ ኣሜን ነዚ እንዲ ሲኦል ዝርዕት ኦ ነዚ እንዲ ሲኦል ዘንቀጥቅጥ ነዚ እንዲ ሲኦል ዝርዕት ብዘሎ ምልኣት መለኮት ሓዲሩባ ክትፈርድ ክትኩንን ትኽእል በይንኻ ኢኻ። ጸላትኻ እናረኣዩ ስልጣንካ ብዘሎ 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 ስልጣን መለኮት ሓዲሩባ ክትፈርድ ክትኩንን ትኽእል በይንኻ ኢኻ። ጸላትኻ እናረኣዩ ስልጣንካ ኣቀባጢሮም ብራዕዲ ግዙኻ ነዚ እንዲ ሲኦል ዘንቀጥቅጥ ክጽዋዕ ከሎኻ ነዚ እንዲ ሲኦል ኤይ! የሸክ Hell is shaking. ሲኦል የንቀጥቅጥ ኣሎ። ሃሌሉያ። ጸልማት ነዚ እንዲ ሲኦል ዘንቀጥቅጥ ነዚ እንዲ ሲኦል ዝርዕት ነዚ እንዲ ሲኦል ዘንቀጥቅጥ ነዚ እንዲ ሲኦል ዝርዕት ነዚ እንዲ ሲኦል ዘንቀጥቅጥ ነዚ እንዲ ሲኦል ዝርዕት ነዚ እንዲ ጸልማት ዘንቀጥቅጥ ነዚ እንዲ ጸልማት ዝቕንጠጥ ኦ፣ የሱስ ኣሚነ ጸዊዐ ዝበርታዕኩ ህያው ሃዲመ ዝጠቀምኩሉ ኦሆ፣ የሱስ ኣሚነ ህያው ስም ጸዊዐ ህያው ስም ሃዲመ ብዘሎ ብዘሎ ምልኣት መለኮት ሓዲሩ ባኻ ክትፈርድ ክትኩንን ትኽእል በይንኻ ኢኻ። ጸላትኻ እናረኣዩ ስልጣንካ እስኪ ድገሙለይ ብዘሎ ምልኣት የስ ብዘሎ ምልኣት መለኮት ሓዲሩ ባኻ ክትፈርድ ክትኩንን ትኽእል ጸላትኻ ጸላትኻ እናረኣዩ ስልጣንካ ኣቀባጢሩ ዕዚ ግዝኻ ነዚ እንዲ ሓይሎ ዘቀጥቅጥ ክጽዋዕ እንክልኻ ነዚ እንዲ ሲኦል ዝርዕድ የሱስ የሱስ ክብለካ ነዚ እንዲ ሲኦል ዘንቀጥቅጥ ክጽዋዕ የስ ሃሌሉያ ነዚ እንዲ ሲኦል ዘንቀጥቅጥ ነዚ እንዲ ሲኦል ዝርዕድ ነዚ ሲኦል ዘንቀጥቅጥ ነዚ ጸልማት ዝቕንጠጥ የስ ነዚ እንዲ ጸልማት ዝቕንጠጥ ጸልማት ይቕንጠጥ ነዚ እንዲ ሲኦል ዝርዕድ ኣይቋቋመውም። ሻታ ሃሌሉያ ሃሌሉያ። The power of resurrection ሓይሊ ትንሳኤ ንማሕበሩ ውህበት ዝሃበ ሄቶሼ ጋቶሻ። ይንብርከኽ ንጎይትነትካ፣ ልሳን ኩሉ ይእመን ንግስነትካ፣ ብርኪ ኩሉ ይንብርከኽ ንጎይትነትካ፣ ልሳን ኩሉ። ድገሙለይ፣ ብርኪ ኩሉ። ብርኪ ኩሉ ይንብርከኽ ንጎይትነትካ፣ ልሳን ኩሉ ይእመን ንግስነትካ። ነዚ እንዲ ኣኽራን ዘንቀጥቅጥ ክጽዋዕ እንከለኻ፣ ነዚ እንዲ ኣኽራን ዝግዕዝ፣ የሱስ፣ የሱስ ክብል። የይ! ነዚ እንዲ ኣኽራን ዝግዕዝ ክጽዋዕ እንከለኻ፣ ነዚ እንዲ ኣኽራን የሱስ፣ የሱስ ክብል። ብዘሎ፣ ብዘሎ ምልኣት መለኮት ሓዲሩ ባኽ፣ ክትፈርድ ክትኩንን ትኽእል በይንኻ ኢኻ። ጸላእትኻ እናረኣዩ ኣቀባጢሩ ነዚ እንዲ ሲኦል ዘንቀጥቅጥ ክጽዋዕ፣ ነዚ እንዲ ሲኦል ዘርዕድ፣ የሱስ፣ የሱስ ክብለካ። ነዚ እንዲ ሲኦል ዘንቀጥቅጥ ክጽዋዕ እንከለኻ፣ ነዚ እንዲ ሲኦል ዘርዕድ፣ የሱስ፣ የሱስ ክብለካ። ነዚ እንዲ ጸልማት ዘንቀጥቅጥ ክጽዋዕ እንከለኻ፣ ነዚ እንዲ ጸልማት ዘርሕቕ፣ የሱስ፣ የሱስ ክብለካ። ነዚ እንዲ መርገም ዝልቀቕ ክጽዋዕ እንከለኻ፣ ነዚ እንዲ ፈውሲ ዝኸውን፣ የሱስ፣ የሱስ ክብለካ። ነዚ እንዲ ብርሃን ዝመልእ ክጽዋዕ እንከለኻ፣ ነዚ እንዲ ጸልማት ዘይቀውም፣ የሱስ፣ የሱስ ክብለካ። ነዚ እንዲ ሓይሊ ዝልቀቕ፣ የስ፣ ሓይሊ ትንሳኤ፣ የሱስ፣ የሱስ ክብለካ። ሃሌሉያ፣ ሃሌሉያ። ፓሬሸሌ በጋስ። ሃሌሉያ፣ ሃሌሉያ፣ ሃሌሉያ። ሕማም ደው ኣይብልን እዩ። እስራት ደው ኣይብልን። ጸልማት ቀው ኣይብልን። ኤታ ሼካቶሻ ማማ ማሳታ። እስኪ ምስ በዓል ሙዚቃ እስኪ ሃሌሉያ እንዳተጫወት። ኣምልኾ ይግባኣካ፣ ዕልልቶ ይግባኣካ፣ ውዳሴ ይግባኣካ፣ መዝሙር ይግባኣካ፣ ቅኔ ይግባኣካ። ዝተንሳእካ የሱስ። ኸካ ኣሎና፣ ስምካ ምካን ንዓና፣ እዚ እዩ ዓብዪ ሓጎስና። ስለዚ ስቕ ኣይንብልን፣ ምምስጋን ኣይነቋርጽን፣ ከቢርካ ክንርኢ ከሎና፣ በዚ ኣታ፣ ኣታ፣ ኣታ ንፈትወካ ፍትው፣ ንባርኸካ ኣሎና፣ ስምካ ምምስጋን ንዓና፣ እዚ እዩ ዓብዪ ሓጎስና። ስለዚ ስቕ ኣይንብል፣ ምምስጋን ኣይነቋርጽን፣ ከቢርካ ክንርኢ ከሎና፣ እዚ ኣምላኽ ሰማይ፣ ኣምላኽ ሰማይ፣ ንጉስ ኩላ ምድሪ፣ ኣምላኽ ሰማይ፣ ንጉስ ኩላ ምድሪ፣ ስምካ ይባረክ ኣብ ሰማይ። ይባረኽ። ሰይ፣ ኣምላኽ ሰማይ፣ ንጉስ ኩላ ምድሪ፣ ኣምላኽ ሰማይ፣ ንጉስ ኩላ ምድሪ፣ ስምካ ይባረክ ኣብ ሰማይ። ስምካ ይባረክ ኣብ ሰማይ ምድሪ። ኣታ ንፈትወካ ፍትውና፣ ንባርኸካ ኣሎና፣ ስምካ ምምስጋን ንዓና፣ እዚ እንድዩ ሓጎስና። ስለዚ ስቕ ኣይንብል፣ ምምስጋን ኣይነቋርጽ፣ ከቢርካ ክንርኢ ከሎና። የስ፣ እስኪ ነቲ ፍትው ግለጽሉ። ኣታ ንፈትወካ ፍትው፣ ንባርኸካ ኣሎና። ስምካ ምምስጋን ንዓና፣ እዚ እንዲ ዓቢ ሓጎስ። እሰይ እሰይ። ስለዚ ስቕ ኣይንብልን፣ ምምስጋን ኣይነቋርጽን፣ ከቢርካ ክንርኢ። እዚ እዩ ዓቢ ሓጎስ። ብዘሎ ምልኣት መለኮት ሓዲሩ ባኸ፣ ክትፈርድ ክትኩንን ትኽእል በይንኻ ኢኻ። ጸላትኻ እናረኣዩ ስልጣንካ ኣቀባጢሩ ብራዕዲ ይግዝኡኻ። ነዚ እንዲ ሲኦል ዘንቀጥቅጥ ክትጽዋዕ እንከሎኻ፣ ነዚ እንዲ ሲኦል ዝርዕድ የሱስ የሱስ። ነዚ እንዲ ሲኦል ዘንቀጥቅጥ ክትጽዋዕ፣ ነዚ እንዲ ሲኦል ዝርዕድ የሱስ የሱስ። ነዚ እንዲ ሲኦል ዘንቀጥቅጥ፣ ነዚ እንዲ ሲኦል ዝርዕድ የሱስ የሱስ። ኣብ ዘሎ ምልኣት መለኮት ሓዲሩ፣ ክትፈርድ ክትኩንን ትኽእል በይንኻ። ጸላእቲ እናረኣዩ ኣቀባጢሩ ብራዕዲ። የስ፣ ነዚ እንዲ ሲኦል ዘንቀጥቅጥ ክትጽዋዕ፣ ነዚ እንዲ ሲኦል ዝርዕድ፣ እሰይ፣ ነዚ እንዲ ሲኦል ዘንቀጥቀጠ፣ ነዚ እንዲ ሲኦል ዝርዕድ፣ ነዚ እዩ ሲኦል ዘንቀጥቀጠ፣ ነዚ እዩ ሲኦል ዝርዕድ። የሱስ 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 የሱስ። Call upon his name. ሃሌሉያ። ዝተሓርደ ገንሸል ፋሲካና፣ ካብ ሳልሳይ መዓልቲ ዝተንስአ። የታራጋሶቶቤሽ ማንዶላ ባጋስያት። Worship him. Worship him. የያሶቶር። ዕልልታ። ሓንሳእ እስኪ። ዘሎ ምልኣት መለኮት ሓዲሩ፣ ክትፈርድ ክትኩንን ትኽእል በይንኻ ኢኻ። ጸላእትኻ እናረኣዩ ስልጣንካ ኣቀባጢሩ ብራዕዲ ይግዝኡኻ። ነዚ እንዲ ሲኦል ዘንቀጥቅጥ ክትጽዋዕ እንከሎኻ፣ ነዚ እንዲ ሲኦል ዝርዕድ። የስ፣ ኣታ ዘፍርሃካ የለን። ነዚ እንዲ ሲኦል ዘንቀጥቅጥ ክትጽዋዕ እንከሎኻ፣ ነዚ እንዲ ሲኦል፣ ነዚ እንዲ ሲኦል ዘንቀጥቀጠ። የስ፣ ሃሌሉያ፣ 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 ሃሌሉያ። እዚ ምስጢር ዓወትና ኣብ መስቀል ዝተገብረ። የስ፣ ናብ ላዕሊ ደየበ፣ ምርኮ ማረኸ፣ ንሰብ ድማ ውህበት ሃበ። This powerful name is given to you. Hallelujah. Is given to me. Hallelujah. Hallelujah. Name above every name. ኣብ ልዕሊ ኩሉ ዝጽዋዕ ስም፣ ኣብ ልዕሊ ኩሉ ሕማም ስም ዘለዎ፣ ኣብ ልዕሊ ኩሉ ማእሰርቲ ስም ዘለዎ፣ ኣብ ልዕሊ ኩሉ ከረን በዓል ስልጣን ስም ዘለዎ፣ ስልጣን ዘለዎ። This is the source of my victory. Hallelujah. ሼቴ ቬጋ ሶቶጃካ ላማስቶክራባሽያታ። የስ፣ እግዚኣብሔር ድማ ንክርስቶስ የሱስ ካብ ምዉታት ምስ ኣተንስኦ ኣብታ ትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሕልቅነትን ስልጣናትን፣ ሃሌሉያ፣ ጎይትነትን ዝስመ ዘበለ ምስ ኣርኣሶ፣ የስ፣ ነቲ ሕልፊ ዘለዎ ሓይሊ ኣባና እንኣምን። እቲ ሕልፊ ዘለዎ ሓይሊ it works in me። ሕልፊ ዘለዎ ሓይሊ ኣባኻ ይዓዪ። ሕልፊ ዘለዎ ሓይሊ ኣባይ ይዓዪ። እዚ ሕልፊ ዘለዎ ሓይሊ ካብ ሰዓርቲ ዘብልጸካ። ሆ ታሼካቶጃ። I'm not afraid of anything because I am. The foundation is the cross. The foundation is the cross. The foundation is the blood of Jesus. The foundation is the name of Jesus. That's why ከም ኣንበሳ ዝተብዕ። ሃሌሉያ፣ ሃሌሉያ። ሸቴቬላ ሶታ ባርድያ። ሓይሊ ይልቀቕ ኣሎ። ናይ ትንሳኤ ሓይሊ። ደጊም ንጻውዒትካ ክትፍጽም፣ ሃሌሉያ። ንጻውዒትካ ክትፍጽም፣ ሃሌሉያ። ናብቲ ሕንጹጽ ዕላማኻ ክትከይድ ሓይሊ ትንሳኤ ኣባኻ ኦፐሬት ይገብር ኣሎ። ሃሌሉያ። የስ። ሃሌሉያ። ሃሌሉያ። ነዚ ስም ሒዝካ ዓወት ጥራይ እዩ ዘሎ። ሃሌሉያ። ዓወት ብክርስቶስ ኣብቲ መንፈሳዊ ነገር፣ regardless of your economical situation, regardless of ኣብዚ ምድሪ ስታተስካ፣ ዓወት ኣብ መስቀል እዩ። That is the definition of victory. ሃሌሉያ። የስ። ኩሉ ሳዕ ብኹሉ ብክርስቶስ ገይሩ ናብ ዓወት ዝመርሓኒ ኣምላኸይ ስብሓት ይኹኖ፣ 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 ስብሓት ይኹኖ። ኩሉ ሳዕ፣ ኩሉ ሳዕ ብኹሉ ብክርስቶስ ገይሩ ናብ ዓወት ዝመርሓኒ ኣምላኸይ ስብሓት ይኹኖ፣ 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 ስብሓት ይኹኖ። ብዘሎ ምልኣት መለኮት ብስጋ ሓዲርዎ እዩ የሱስ ርእሲ ኩሉ ሕልቅነትን ስልጣንን እዩ። ኣነ ድማ ብኡ እየ ተመሊኤ። ስለዚ ኣጸቢቐ ካብ ሰዓርቲ ይበልጸ። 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 ኩሉ ሳዕ፣ ኩሉ ሳዕ ብኹሉ ብክርስቶስ ገይሩ ናብ ዓወት ዝመርሓኒ ኣምላኸይ ስብሓት ይኹኖ፣ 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 ስብሓት ይኹኖ። የስ፣ ጭንቀት ዶ ጸበባ ወይስ ስደት፣ ዕርቃን ዶ ፍርሂ ወይስ ጥሜት፣ ካብታ ፍቕሪ ክርስቶስ ኣይፈልየንን እዩ። በቲ ዘፍቀረን ክስዕሮ እየ ንኹሉ፣ በቲ ክስዕሮ እየ ንኹሉ፣ በቲ ክስዕሮ እየ። ዝዘልቅ። የስ፣ ጥሜት ዶ፣ ጭንቀት ዶ፣ ጸበባ ወይስ ስደት፣ ዕርቃን ዶ፣ ፍርሂ ወይስ ጥሜት፣ ካብታ ፍቕሪ ክርስቶስ ኣይፈልየንን እዩ። ከቲ ዘፍቀረን ክስዕሮ እየ ንኹሉ፣ በቲ ዘፍቅር ክስዕሮ እየ ንኹሉ፣ በቲ ዘፍቅር ክስዕሮ እየ ንኹሉ፣ በቲ ዘፍቅር ክስዕሮ እየ ንኹሉ። ኩሉ ሳዕ፣ ኩሉ ሳዕ ብኹሉ ብክርስቶስ ገይሩ ናብ ዓወት ዝመርሓኒ ኣምላኸይ ስብሓት ይኹኖ፣ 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 ስብሓት ይኹኖ። እሰይ። ሃሌሉያ። ሳላ እዚ ጎይታ እዚ ሓይልና ምሉእ እዩ። እሰይ። ከም መዓልትታትና። ሓይለይ ከም መዓልትታተይ እዩ፣ ሓይለይ ከም መዓልትታተይ እዩ፣ ሓይለይ ከም መዓልትታተይ እዩ፣ ሓይለይ፣ ሓይለይ፣ ሓይለይ ከም መዓልትታተይ እዩ፣ ሓይለይ ከም መዓልትታተይ እዩ፣ ሓይለይ ከም መዓልትታተይ እዩ። ኣውጆ። ሓይለይ ከም መዓልትታተይ እዩ፣ ሓይለይ ከም መዓልትታተይ እዩ፣ ሓይለይ ከም መዓልትታተይ እዩ። ኧረ ሓይለይ፣ ሓይለይ ከም መዓልትታተይ እዩ፣ ሓይለይ ከም መዓልትታተይ እዩ፣ ሓይለይ ከም መዓልትታተይ እዩ፣ ሓይለይ። መዓልቲ እናወሰኸ ከም ዝኸይድ፣ ሓይለይ እናወሰኸ እዩ ዝኸይድ። ሳይ መዓልቲ እናወሰኸ ከም ዝኸይድ፣ ሓይለይ እውን እናወሰኸ እዩ ዝኸይድ። ሓይለይ ከም መዓልትታተይ እዩ፣ ሓይለይ ከም መዓልትታተይ እዩ። ሓይሊ ትንሳኤ ዝተቐበለ ሰብ፣ ሓይሊ ትንሳኤ ዝተቐበለ ሰብ፣ መዓልትታተይ እዩ ሓይለይ፣ መዓልትታተይ እዩ ሓይለይ። ሓይለይ ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ፣ ከም መዓልትታተይ እዩ ሓይለይ። መዓልቲ እናወሰኸ ከም ዝኸይድ፣ ሓይለይ እውን እናወሰኸ እዩ ዝኸይድ። መዓልቲ እናወሰኸ ከም ዝኸይድ፣ ሓይለይ እውን እናወሰኸ። ኣታ ንገርዎ ንስጋኻ። መዓልቲ እናወሰኸ፣ ሓይለይ እውን እናወሰኸ እዩ ዝኸይድ። ሓይለይ ከም መዓልትታተይ እዩ፣ መዓልትታተይ እዩ፣ መዓልትታተይ እዩ። ሓይለይ ከም መዓልትታተይ እዩ፣ መዓልትታተይ እዩ። ሰይ። ድሕረይ ዘሎ ድሕረይ ዘሎ እናረሳዕኩ ንቕድሚት ይግስግስ። ብእምነት እምበር ብምርኣይ ኣይኮንኩን ዝመላለስ። ከብዲ እግረይ ዝረገጾ ዘበለ እወርስ። ዱር ክነሱ እናለበድኩ ንቐጽሪ እዝሕል። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓርቲ ዘብልጸኒ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓርቲ። ናይ ምንታይ? ናይ ትንሳኤ። እሱ እዩ እቲ ምስጢር። ሓይለይ ከም መዓልትታተይ እዩ፣ ከም መዓልትታተይ እዩ። መዓልትታተዩ ሓይለይ፣ ሓይለይ። ፓስተር፣ ሓይልኻ ከም መዓልትታትካ እዩ። ኣይክትደክምን ኢኻ። ሓይለይ፣ ሓይለይ፣ መዓልቲ እናወሰኸ ከም ዝኸይድ፣ ሓይለይ እውን እናወሰኸ እዩ ዝኸይድ። መዓልቲ እናወሰኸ ከም ዝኸይድ። እንታይ ትርኢ ኣለኻ? ንቓሉ ዝተግህ ጎይታ። መዓልቲ እናወሰኸ ከም ዝኸይድ፣ ሓይለይ እውን እናወሰኸ እዩ ዝኸይድ። ሓይለይ፣ መዓልትታተዩ፣ መዓልትታተዩ፣ ሓይለይ፣ ሓይለይ፣ መዓልትታተዩ፣ ገና ክድይብ ናብቲ ዝበለኒ፣ ገና ክበጽሖ እቲ ዘርኣየኒ፣ ገና ክወርሶ ነቲ ዝበለኒ። ኣይተሓዝን እዩ ምሳይ ዘሎ፣ ካብ ኩሉ ይዓቢ ምሳይ ዘሎ። ኣይተሓዝን እዩ ውሽጠይ ዘሎ። እቲ ዝተንስአ እንድዩ፣ ከመይ ኢሉ ክሕያዝ? ኣይተሓዝን እዩ ውሽጠይ ዘሎ። መቓብር ዘይሓዞ እኮ እዩ። ኣይተሓዝን እዩ፣ ሞት ዘይሓዞ እኮ እዩ። ሓይለይ፣ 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 ገና ክድይብ ናብቲ ዝበለኒ፣ ገና ክበጽሖ ከምቲ ዘርኣየኒ፣ ገና ክወርሶ ነቲ ዝበለኒ። ኣይተሓዝን እዩ ውሽጠይ ዘሎ፣ ካብ ኩሉ ይዓቢ። ኣይተሓዝን እዩ፣ ኣይተሓዝን፣ ኣይተሓዝን እዩ ውሽጠይ ዘሎ። ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ። ኣታ ንስሪ፣ ንስሪ፣ ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ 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 ከም ንስሪ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ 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 ናብቲ ዝተባህለለይ፣ ናብቲ ዝተነግረለይ፣ ናብቲ ሕንጹጽ ዓላማ፣ ናብቲ ናይ ላዕሊ ጽዋዓ፣ ናብቲ ዝተባህለለይ፣ ናብቲ ዝተነግረለይ፣ ናብቲ ትሕንጽጽ ዕላማ ናብቲ ናይ ላዕሊ ጽዋዕ ንቕድሚት፣ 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 ናብቲ ዝተባህለለይ፣ ናብቲ ዝተነግረለይ፣ ናብቲ ሕንጹጽ ዓላማ፣ ናብቲ ናይ ላዕሊ ጽዋዕ፣ ናብቲ ዝተነግረለይ፣ ናብቲ ዝተባህለለይ፣ ናብቲ ሕንጹጽ ዓላማ፣ ናብቲ ናይ ላዕሊ ጽዋዕ። ንቕድሚት፣ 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 ንቕድሚት። ረኣይዋ ርእስኹም፣ ነፍሪ፣ ንስሪ ክነፍር ረኣይዎ። ንስርታት። I see eagles. I see eagles. I see eagles. ንስርታት እርኢ ኣለኹ። ንስርታት እርኢ ኣለኹ ኣብዚ ቦታ። ንቕድሚት፣ ንቕድሚት፣ ንቕድሚት። ናብቲ ዝተባህለለይ፣ ናብቲ ዝተነግረለይ፣ ናብቲ ሕንጹጽ ዕላማ፣ ናብቲ ናይ ላዕሊ ጽዋዕ፣ ናብቲ ዝተባህለለይ፣ ናብቲ ዝተነግረለይ፣ ናብቲ ሕንጹጽ ዕላማ። እንታይ ተባሂሉልካ? ናብቲ ናይ ላዕሊ ጽዋዕ። ንቕድሚት፣ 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 ንላዕሊ፣ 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 ናብቲ ዝተባህለለይ፣ ናብቲ ዝተነግረለይ፣ ናብቲ ሕንጹጽ ዓላማይ፣ ናብቲ ናይ ላዕሊ ጽዋዕ፣ ናብቲ ዝተነግረለይ፣ ናብቲ ዝተባህለለይ፣ ናብቲ ናይ ላዕሊ ጽዋዕ፣ ናብቲ ናይ ላዕሊ ጽዋዕ። ንቕድሚት፣ ንቕድሚት፣ ወደፊት፣ ንቕድሚት፣ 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 ንቕድሚት። ድሕረይ ዘሎ እናረሳዕኩ ንቕድሚት ይግስግስ። እምነት እምበር ብምርኣይ ኣይኮንኩን ዝመላለስ። ከብዲ እግረይ ዝረገጾ ዘበለ ዱር ክነሱ እናለበድኩ ብኽብሪ እጥሕስ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ዘሓርቲ ዘብልጸኒ። ናይ ትንሳኤ፣ yes, the power of resurrection ኣብ ነፍሲ ወከፍ ሰብ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ዘሓርቲ ዘብልጸኒ። ናብቲ ዝተባህለለይ፣ ናብቲ ዝተነግረለይ፣ ናብቲ ናይ ጾት ዕላማይ፣ ናብቲ ናይ ላዕሊ ጽዋዕ። ረኣይዋ እስኪ ንርእስኹም፣ ረኣይዋ ንርእስኹም፣ ረኣይዋ ንርእስኹም። We are not singing for the sake of singing. We are eagles. You are an eagle. You are eagles. ማንም ዘይሕዞ፣ ንቓለይ ክተግሃሉን ከም ዝፍጸም ክገብሮን እሞ፣ ጽቡቕ ርኢኻ። ኣቱም ኤግልስ ዝረኣኹም፣ ጽቡቕ ርኢኹም እብል ኣለኹ። ጽቡቕ ርኢኹ እብል ኣለኹ። ኤግል ዝሕዞ የለን። ኤግል ዝሕዞ የለን። ኤግል ዝሕዞ የለን። I am eagle because እቲ ሓይሊ ትንሳኤ ኣባይ ስለ ዘሎ፣ ሞት ዘይሓዞ የሱስ ኣባይ ስለ ዘሎ ኣይተሓዝን። ሃሌሉያ። የሸተበገላ ቦዳ እደውናስ ክነልዕል right now። ድኻም ዘበለ በኢየሱስ ስም ኣይክርከብን ኢሎም መዓንቲ። ሓይሊ ትንሳኤ ኦፐሬት ይገብር ኣሎ ኣብዚ ቤት። ሓይሊ ትንሳኤ፣ the power of resurrection። ሃሌሉያ። ሞት ክሕዞ ዘይከኣለ፣ ሓይሊ ሞት ኣጽኒዑ ክሕዞ ዘይከኣለ ኢየሱስ ኣብ ነፍሲ ወከፍና ኣሎ። ሃሌሉያ። ማንዶላ ቫሽላቦ ኢላቦሴ ናብቲ ዝተነግረን። የስ፣ የስ። ኣብ ህዝቅኤል ከምዚ ይብል፣ መንፈስ ድማ ብእግረይ ኣተወኒ፣ ደው ድማ በልኩ። ሎማዓንቲ ድኻም ዝስምዓካ መንፈስ ኣትዩ ኣሎ። የስ፣ ቶክራባሻ፣ ሓይሊ ትንሳኤ ኦፐሬት ይገብር ኣሎ። ሓይሊ ድኻም ኣይገኝም። ኤትሮቮላባሽ ኤላባጋ፣ ሕማም ዝሕዝ ዘብል፣ ካብ ጉያኻ ዘቋርጽ በኢየሱስ ስም right now ፈሪሱ እዩ። የሱስ ስሙ ክጽዋዕ ከሎ ሓይሊ ዝኸውን። ኣብ ልዕሊ ኩሉ ሕልቅነትን ስልጣንን ምልክን ዘለዎ የሱስ ኣባኻ ተነቢሩ መን ክሕዘካታ? ንዓኻ እኮ ኣይኮኑን ድሕዙኻ። እቲ ባኻ ዘሎ ኣይተሓዝን እዩ። እቲ ባኻ ዘሎ ኣይተሓዝን እዩ። መቑሕ ኣይሕዞ። ሃሌሉያ። ማእሰርቲ ይሕዞ፣ ጥሜት ኣይሕዞ። ብጥሜትካ እኳ ደኣ ነብሳት ትረብሕ። ሄካሩሻ፣ ብስደትካ እኳ ደኣ ነብሳት ትረብሕ። ናብ ኬንያ ዝተሰደድኩም ንኬንያ ክትረብሕዋ እዩ። ነዛ ሃገር ክትረብሑ፣ ኣኽናፍኩም ኣውፂኹም ከተጎልብቡ። ሃሌሉያ። ካብ ጥፍኣት ነብሳት ክትምልቑ እግዚኣብሔር ነዚ እዩ ዝሰደደኩም። እንታይ ትርኢ ኣለኻ? እንታይ ትርኢ ኣለኻ? እንታይ ትርኢ ኣለኻ? Your vision matters. Your vision matters. እቲ ዘይተሓዝ የሱስ ምሳኻ ከሎ ቪዥንካ ግን ይድርቶ። ሎማዓንቲ ንውፃእ። ሓንሳብ እስኪ ናብቲ ዝተባህለለይ፣ ናብቲ ዝተገብረለይ፣ ናብቲ ሕንጹጽ ዓላማ፣ ናብቲ ናይ ላዕሊ ጽዋዕ፣ ናብቲ ዝተባህለለይ፣ ናብቲ ዝተነግረለይ፣ ናብቲ ናይ ቀውጢ ዓላማ፣ ናብቲ ዝተባህለለይ፣ ናብቲ ዝተባህለለይ፣ ናብቲ ዝተነግረለይ፣ ናብቲ ሕንጹጽ ዓላማ፣ ናብቲ ዝተባህለለይ፣ ናብቲ ዝተባህለለይ፣ ናብቲ ዝተነግረለይ፣ ናብቲ ሕንጹጽ ዓላማ፣ ናብቲ ናይ ላዕሊ ጽዋዕ። ንቕድሚት፣ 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 ንቕድሚት። ከም ንስሪ በኽናፍ ንላዕሊ፣ ከም ንስሪ፣ የስ፣ ከም ንስሪ፣ ከም ንስሪ፣ ከም ንስሪ፣ ከም ንስሪ ንላዕሊ፣ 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 ናብቲ ዝተባህለለይ፣ ናብቲ ዝተነግረለይ፣ ናብቲ ናይ ዕላማ፣ ናብቲ ናይ ላዕሊ ጽዋዕ። ንቕድሚት፣ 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 ንቕድሚት። ቅዱስ፣ ቅዱስ፣ ቅዱስ ዘለኣለማዊ ኣምላኽና፣ ደጊምና ንባርኸካን ነመስግነካን ኣለና። እግዚኣብሔር፣ ዳግማይ ዕድል እግዚኣብሔር፣ ነዛ መዓልቲ እዚኣ ክንዝክር ስለ ዝገበርካና ተመስገን። ንሱ ኣብዚ የለን፣ ተንሲኡ ከም ተባህለ፣ እግዚኣብሔር ኣቦ፣ ንስኻ እግዚኣብሔር ናይ ትንሳኤ ኣምላኽ ስለ ዝኾንካ ተመስገን። ዳግማይ ንኣና እውን ሒዝካና ስለ ትትንስእ እግዚኣብሔር ኣቦ፣ ኣብቲ ንስኻ ዘዳለኻልና ክብሪ ስለ ተቐምጠና ተመስገን። እግዚኣብሔር ኣቦ ተባረኽ። ደጊምና ነዕብየካ ኣለና። እግዚኣብሔር ዕድልና ኣዝዩ ክቡርን ኣቦ ብሉጽን ዕድል ስለ ዝሃብካና። እግዚኣብሔር ኣቦ ነዚ ደይረኸቡ ድማ እግዚኣብሔር ዳግማይ እግዚኣብሔር ነዚ ብስራት እዚ ክንረግር እግዚኣብሔር ግዜ ስለ ዝሃብካና ነመስግነካ ኣለና። እግዚኣብሔር ኣቦ በኢየሱስ ክርስቶስ ስም ሕጂ ድማ እግዚኣብሔር ኣቦ ካብቲ ዝሃብካና ህያብ ካብቲ ፍረ ምድሪ እግዚኣብሔር ኣቦ በኢየሱስ ክርስቶስ ስም ንኣኻ ክነምጽኣልካ እግዚኣብሔር ዕድል ስለ ዝሃብካና ተመስገን። እግዚኣብሔር ነዛ መዓልቲ እዚኣ ነዚ ዕድል እዚ ዘይረኸቡ ካብዚ ፍረ እዚ እውን ዘይብሎም እግዚኣብሔር ካብቲ ዘይውዳእ ናይ ምሕረት ኢድካ ስለ ትህቦም ተመስገን። እግዚኣብሔር ብነገር ኩሉ ተባረኽ። ዝተረፈ ናይ ኣምልኾ ግዜና ኩሉ ንስኻ ክበረሉ። እግዚኣብሔር ተመስገን። ብነገር ኩሉ ክበር በኢየሱስ ስም ኣሜን። ከመይ ቀኒኹም? እንኳዕ ብደሓን ብሰላምን ናብ ቤት እግዚኣብሔር መጻኹም። እግዚኣብሔር ሰናይ እዩ። መዘምራን እግዚኣብሔር ይባርኽኩም። ኤልሲ እግዚኣብሔር ይባርኽኪ። መመሊሱ ጸግኡ የብዝሓልኩም። ተባረኹ። ሓደ ጥቕሲ ከነውጽእ እሞ ኣብ ዘፍጥረት ምዕራፍ 17 ንዑ ኣንቢብና ርኢና ኣጋይሽ ክንቅበል። ዘፍጥረት ምዕራፍ 17 ጥቕሲ 1። ዘፍጥረት ምዕራፍ 17 ጥቕሲ 1። ኣብርሃም ወዲ 99 ዓመት ምስ ኮነ፣ እግዚኣብሔር እንታይ ገበሮ? ተራእዮ። ኣነ እቲ ኩሉ ዝኽእል ኣምላኽ እየ፣ ኣብ ቅድመይ ከኣ ተመላለስ፣ ፍጹም ከኣ ኩን። ድሕሪ 13 ዓመት እዩ ንኣብርሃም እንታይ ዝገብሮ ዘሎ እግዚኣብሔር? ዝግለጸሉ ዘሎ። ኣምላኽና ኩሉ ዝኽእል ኣምላኽ እዩ። ንዑ ዝኸብዶ ወላ ሓደ ነገር የለን። ንዓና እዩ ከቢድ እምበር ንዑ እንታይ ኣይኮነን? ከቢድ ኣይኮነን። ሓይሉ ክትግለጽ ተኾይና፣ ኢዱ ክትግለጽ ተኾይና ግን ክልተ ነገር ይደሊ ካባና፣ ክንኣምኖን ክንእዘዞን። ኢድ ኣምላኽ ኣብ ሰባት መኣስ እያ ትዓዪ? ንኣምላኽ ክንእዘዝ ከለና ማለት እዩ። ስለዚ ንኣብርሃም እንታይ ኢልዎ? ፍጹም ኩን። ዓቢ ኣምላኽ ስለ ተምልኹ ደስ ይበልኩም። ኩሉ ዝኽእል ኣምላኽ ስለ ተምልኹ፣ ህይወት ዝቕይር፣ ዘናግፍ፣ ብሓርነት ዘመላልስ፣ ዘዕቢ፣ ዝልውጥ ኣቦ ስለ ዘለኩም፣ ኣቦ ስለ ዘለኒ ስሙ ይባረኽ። ኣምላኽ ይመስገን። ከምቲ ኩሉ ግዜ ንገብሮ ኣጋይሽ ምሳና ክትሓብሩ ክትካፈሉ ዝመጻእኩም ንምልክት ኢድኩም ከተርእዩኒ ክንላለየኩም። ኣጋይሽ ኣጆኹም፣ ሎሚ ማይክ ተዳልዩ ኣሎ። ናብዚ ክድይብ ከለኹ እኳ ብእዝነይ ደዮ ኮፍ ዝብል ዋላ? ኣጋይሽ በዚ ዶ ክርኢ ኣጋይሽ? ሓራይ ማማ በዚ ይርኢ ኣለኹ። ቦኽሪኖ እውን ንሪኦ ኣለና እዚ። እንኳዕ ደሓን መጻኻ ቦኽሪኖ። ወልካም። ካልእ በዚ ኣጋይሽ የብልናን? ኦኬ። ማማ ካበይ ከም ዝመጻኽን ክትስኣ እሞ ክትላለያን። ካብ ኣስመራ መጽየ። ለታይ ትእዛዝ ይበሃል። ካብ ኣስመራ መጽየ። ረታ። ሕጂ እኳ ኮፕቲክ ሪፈር ክትብሉኒ ኢኹም እንድሕር። ኣራይ፣ እሞ ኣዲኣኒ ሰላም እያ፣ እንኳዕ ደሓን መጻኽን ማማ። ከመይ ጌርና ኢና ንቐበለን? ሳቢልና እንኳዕ ደሓን መጻኽን። ካልእ ራእይና ንሪኦ ኣለና፣ ስለ ዝረአ ዘሎ እየ። መደባትና እውን እቲ ሞባን ዕሽርን ክዋጻእ ከሎ ስክሪን ይረኣየና ኣሎ፣ ምሽ ሓቀይ? ሰንበት፣ ሓሙስ፣ ዓርቢ። ካልእ መተንባህታ ሓንቲ ኣላትኒ ሎማዓንቲ ናብ ቅድሚ ቃል ምኻደይ። ቅድሚ ሕጂ መብዛሕትኹም ትፈልጡ ኢኹም፣ ሰንበት ሰንበት ትምህርቲ ነይርና ቅድሚ ኮሮና። ሕጂ ክንጅምሮ እንታይ ጌርና ኣለና? መዲብና ኣለና፣ ንዳሎ ኣለና። ሓደ ነገር ግን ክዛረብ ማለት እዩ። መብዛሕትና 75 ፐርሰንት ናይዚ ጉባኤ ክርእዮ ከለኹ ሰዓት 11፣ 11ን ፈረቓን ኢና ንመጽእ። Which means ክርእዮ ከለኹ ከዓ ብጣዕሚ የሕዝነኒ። ንምንታይ እዩ ዘሕዝነኒ? ህይወት ዝሃበና ጎይታ፣ ዝናብየና ዘሎ፣ ዝምግበና ዘሎ፣ ዝረድኣና ዘሎ፣ ኣንጊህና መጺና ኣብ ሰሙን ሓንሳእ ንዕኡ ግዜ ምሃብ ንስእን ምህላውና ካብ ናቱ ምሕረትን ፍቕርን ዝተላዕለ እዩ። ስለ ዝገበረልና ኸ እንታይ ይደሊ እዩ? ክንውድሶ ንደሊ እዩ። ስለዚ መደብና ዝጅምር 10ን ፈረቓን እዩ። 10ን ፈረቓን ኩላትና ኣብዚ እንታይ ንግበር? ኣብ ሰዓትና ንራኸብ። እዋይ ዝገጽኩም ከፍርሃካ። ስማዕ፣ ብምሕረት ኣምላኽ ክንውስኽ እምበር። ካልኣይቲ እንታይ ኣላትኒ? ወርሓዊ ወንጌል ንወጽእ ኢና። ወርሓዊ ክንወጽእ ከለና ዝሓለፈ ሰሙን ኣርባዕተ ሰባት እዮም መጺኦም። ኣርባዕተ ሰባት፣ ካብዚ ኩሉ ጉባኤስ ኣርባዕተ ሰባት ወንጌል ክዛረቡ መጺኦም። በጃኹም፣ በጃኹም ወንጌል ክበሃል ከሎ ንምጻእ። ቤተ ክርስቲያን ዘላ ንምንታይ እያ? ንወንጌል እዩ፣ ንኻልእ ዕላማ ኣይኮነትን ዘላ። ኣፍ ክንኮኖ እዩ ኣድሒንና። ክንዛረበሉ እዩ እንታይ ገይርና? ኣድሒንና። ዘይደሓኑ ኣለዉ ብዙሓት። መን ክነግሮም እዩ? ንኢሳያስ እንታይ ኢልዎ? ንመን ክልእኽ እየ? መን ከ ክኸደለይ ኢልዎ። ኢሳያስ ግን ኣነ ክኸደልካ እየ ኢልዎ። በጃኹም ብምሕረት ኣምላኽ ኣብቲ መደብ እቲ እውን እንታይ ግበሩ? ምጹ። ብቐጥታ ናብ ቃል እግዚኣብሔር ክንከይድና ሎማዓንቲ ብቓል ዘካፍለና ፓስተር ኣኽሊሉ እዩ። ወልካም። ሃሌሉያ። የሱስ ጎይታ እዩ። ክብሪ ንኣምላኽ ይኹን። እስኪ ካብ ዘለናዮ ክንትስእ ኢና። እንታይ ኢልኩም? ኣብ ቤተ ክርስቲያን ኢና ዘለና እኮ። ኣሜን። መጽሓፍ ቅዱስ ክነግረና ከሎ ኣብ ድንኳናት ጻድቃንስ እንታይ ኣሎ ኢልና ኣሎ? ኣብ ድንኳናት ጻድቃን እንታይ ኣሎ ንገሩኒ። ኣይሰማዕኩዎን፣ ኣይሰማዕኩዎን። ድምፂ እልልታን ምድሓንን ኣሎ። ናይ ድሑናት ድምፂ ክሰምዕ ይደሊ ኣለኹ። ድምፂ እልልታ ክሰምዕ ይደሊ ኣለኹ። እግዚኣብሔር ይመስገን። ሃሌሉያ። ኢየሱስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ንጎይታና የሱስ ክርስቶስ፣ ትንሳኤ ጎይታና የሱስ ክርስቶስ ሰለብሬት እንገብሮ ብብልዐ ብመስተ ኣይኮነን። መጽሓፍ ቅዱስ ክዛረብ ከሎ እንታይ ኢለና ኣሎ? መንግስቲ ኣምላኽሲ ብመንፈስ ቅዱስ ሓይልን ጽድቅን ቅድስናን እያ እምበር እንታይ ይኾነ? ብልዕን መስተን ኣይኮነትን ኢልና ኣሎ። ኣምላኽ ይመስገን። ኣይትብልዑ ኣይትስተዩ ይኩንኩን ዝብል ዘለኹ። ንሱ ከም መግለጺ ተኾነ ጸገም ኣይኮነን ማለት እዩ። ኣምላኽ ይመስገን። ግናኸ ናይ እግዚኣብሔር መንግስቲ ግና ብመንፈስ ቅዱስ ኢልና ኣሎ። ኣምላኽ ይመስገን። ሓይሊ ክግለጽ ከሎ፣ ጽድቂ ክግለጽ ከሎ፣ ንኣምላኽ ባልባል ድብል ፍቕሪ ክግለጽ እንከሎ እዩ። ኣምላኽ ይመስገን። ሃሌሉያ። ኢየሱስ ጎይታ። ኣሜን። ጎይታና የሱስ ክርስቶስ እኮ ስለቲ ኣብ ቅድሚኡ ዘሎ ሓጎስ ኢሉ እዩ መስቀል እንታይ ዝገበረ? ዝተዓገሰ። ኣብ ቅድሚኡ ዘሎ ሓጎስ እዚ እንድሕር ደኣ ኮይኑ ኣዝዩ ዘሕዝን እዩ ማለት እዩ። ኣብ ቅድሚኡ ዘሎ ሓጎስ እንድሕር ደኣ ንወንጌል ተጸዊዕኩም ኣርባዕተ ሰባት ዝርከቡ ኮይኖም ኣዝዩ ዘሕዝን እዩ። I doubt your salvation። ዝደሓነ ወንጌል ዝተረድኦ እንታይ ይገብር እዩ? ወንጌል ይነግር እዩ። ክብሪ ንሽሙ ይኹን። ኢየሱስ ጎይታ። ኣሜን። ሃሌሉያ። እስኪ እግዚኣብሔር ይመስገን። ሎም መዓንቲ ናይ ትንሳኤ መንፈስ ኣብ ማእከልና ኣሎ። ኣሜን። ሃሌሉያ። እቲ ንክርስቶስ ኢየሱስ ካብ ምዉታት ተተንሶ ኣባታትና ኸዓ ዝገብር ዘሎ ሕልፊ ዘለዎ ማዕለያ ዘይብሉ ሓይሊ፣ ሃሌሉያ፣ ሎሚ ኣባና ኣሎ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ ኢለ። ኢየሱስ ጎይታ እዩ እየ ኢለ። ሃሌሉያ። እቲ ናይ መወዳእታ በረኸት ክወሃብ ከሎ ትብሎ ኣሜንን ኢየሱስ ጎይታ እዩ ክበሃል ከሎ ዝወሃብ ኣሜንን ሲ ይፈላለ። I doubt መንፈሳዊ ዓለም ብዝግባእ ተረዲእኩም ድዩ? I really doubt, honestly. Yes፣ በረኸት ኩሉ ነዚ ጎይታ ዝኾነ፣ ነዚ ናይ ጎይቶት ጎይታ ዝኾነ ኢየሱስ ተኸቲሉ እዩ ዝመጽእ። ኣሜን። ነገር ኩሉ ኣምላኽ ይመስገን ክርስቶስ ኢየሱስ ክነግስ ከሎ እዩ ዝመጽእ። ነገር ኩሉ ዝቐንዕ ኢየሱስ ክርስቶስ ኣብ ህይወትኩም ክነግስ ከሎ እዩ። ክርስቶስ ኢየሱስ ኣብ ህይወትኩም ክረአ እንከሎ እዩ። ኣሜን። ሃሌሉያ። ጎይታ ንባርኸካ ኣሎና። ጎይታ ንስምካ ንዕብዮ ኣሎና። ናይ ትንሳኤ መንፈስ፣ ሓይሊ ሓጢኣት ዘድከመ፣ ሓይሊ መርገም ዝሰበረ፣ ንሞት ዝሰዓረ፣ ንህይወትን ዘይምጥፋን ብወንጌል ናብ ብርሃን ዘውፅአ ናይ ትንሳኤ መንፈስ ሕጂ ብየሱስ ክርስቶስ ስም ኣብዚ ጉባኤ እዚ ብሓይሊ ክንቀሳቐስ እጽሊ ኣለኹ። ብየሱስ ክርስቶስ ስም ሓይሊ መርገም እናሰበረ፣ ሓይሊ ሕማም እናሰበረ፣ ሓይሊ ሓጢኣት እናነቐለ፣ የስ፣ ንቓልካ ትተግሃሉ ከም ዝፍጸም ከዓ ትገብር ጎይታ። እንሆ እዘን ዝሃብክኹም ቃላት መንፈስ እየን፣ ህይወት ከኣ እየን ዝበልካ ጎይታ። ብየሱስ ክርስቶስ ያው ሽም መንፈስ ኮይነን ምብርታዕ ይኹኖም። ህይወት ኮይነን ህይወት ይዝራእ በኢየሱስ ክርስቶስ ስም። ኣብ ዝሞተ ነገር ኩሉ፣ ኣብ ዝሞተ ኦርጋን ብየሱስ ክርስቶስ ስም ህይወት ይኹነ። ኣብ ዝሞተ ኣካላት ህይወት ብየሱስ ክርስቶስ ያው ሽም ሎማዓንቲ ኣብቲ ባዮስ ህይወት እውን ከይተረፈ እግዚኣብሔር ኣቦ ብሽም የሱስ ክርስቶስ ፍንሕኒሕ ይኹን እብል ኣለኹ። ምጥዓይ ይኹን እብል ኣለኹ። ብየሱስ ክርስቶስ ስም ፈውሲ ይኹን እብል ኣለኹ። ሽም የሱስ ትንሳኤ ይኹን እብል ኣለኹ። ሕማም ዘበለ ይለዓል። ሸራና ማጋላ ለቦ ሲዳና። ኢየሱስ ክርስቶስ ወዲ ህያው ኣምላኽ ንሞት ዝሰዓርካ፣ ንሞት ዝሰዓርካ ጎይታ፣ ንሞት ዝሰዓርካ ጎይታ፣ ንህይወትን ዘይምጥፋእን ካብ ወንጌልና ብርሃን ዘውጻእካ ጎይታ፣ ንስኻ ዓቢ ጎይታ። ነዚ ክንእውጅ ክንነግር ካባኻ ሃዋርያነትን እዚ ሽመት እዝን እዚ ዕዮ እዝን ዝተቐበልና ኢና እሞ ነመስግነካ ኣሎና፣ ንባርኸካ ኣሎና ጎይታ። ሎማዓንቲ ናትካ ናይ ትንሳኤ ሓይሊ ክእወጅ ከሎ ብየሱስ ክርስቶስ ስም ፍንሕኒሕ ይኹን እብል ኣለኹ። ብየሱስ ክርስቶስ ስም ምጥዓይ ይኹን እብል ኣለኹ። እንሆ እተን ቃላት ህይወት እየን እሞ ህይወት ይዝራእ። እተን ቃላት መንፈስ እየን እሞ ብየሱስ ክርስቶስ ስም ኪክ ንግበራ ንኹሉ ነገር፣ ንኹሉ ነገር ሕያው ይግበራ ብየሱስ ክርስቶስ ስም። መንፈስ ስጋስ ድኹም እዩ፣ መንፈስ ግና ድልው እዩ ጽሑፍ ብየሱስ ክርስቶስ ያው ሽም። ሎማዓንቲ በቲ ድልው ዝኾነ መንፈስካ ምንቕቓሕ ክኸውን እጽሊ ኣለኹ። ስለ ኩሉ ሰናይካ ተመስገን። ብሽም የሱስ ኣሜን። ሃሌሉያ። የሱስ ጎይታ እዩ። ኣብ ዘለኹሞ ከፈሉ። እግዚኣብሔር ይባርኽኩም። ኣብ ምድሪ ዘለዉ ቅዱሳን ክቡራን እዮም። ባህገይ ኩሉ ድማ ኣባታቶም እየ በልኩ ኢሉ ኣምላኽ ይመስገን። ኣሜን። እግዚኣብሔር ዘድሓነኩም ድሑናት ህዝቢ፣ ብስም ኣምላኽ ዝተሰመኹም ህዝቢ ኢኹም። ግናኸ ኣምላኽ ይመስገን ኩሉ ግዜ ነቲ ዝተጸዋዕናሉ ጽዋዓ ክንመላለስ። ኣብ ኤፌሶን ምዕራፍ 5 ከምኡ ኢልና ኣሎ። ሃዋርያ ክምዕደና ከሎ፣ እምበኣር ከም ፍቁራት ውሉድ ኢልና ኣሎ። ኣሜን። ከም ምንታይ? ከም ፍቁራት ውሉድ፣ ከም ብኣምላኽ ዝተፈቐርና፣ ንኣምላኽ እነፍቅሮ፣ ኣዕሩኽ ኣምላኽ ከም ዝኾንና ሰባት ኮይንና ክንመላለስ እግዚኣብሔር ይደሊ። ኣሜን። ክብሪ ንኣምላኽ ይኹን። መበገሲ ጥቕሰይ እቲ ኣብቲ ጸሎት ከለኹ ዘንበብክዎ ኣብ ዕብራውያን 12:2፣ እቲ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኣን የሱስ ንጠምት። ኣሜን። የሱስ ክርስቶስ እንታይ ገይሩ እዩ ዝብለና ዘሎ? ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል ተዓጊሱ ይብለና ኣሎ። ኣሜን። እታ ሕፍረት ትብል ቃል ኩሉ ናይ ውድቀት ነገር ኣብኡ ክተትላ እሞ ንዕኣ ሲግኒፋይ ትገብር ማለት እዩ። ብዙሕ ግዜ እታ ሕፍረት ንዒቑ ትብል ምስ ምንታይ ኢና ነተሓዛ? ምስታ ጎይታና የሱስ ክርስቶስ ሓዲግ ሰማይ ሓዲግ ምድሪ ጥራዩ ዝተንጠልጠለላ፣ ንዓ ጥራይ ግን ኣይኮነት ሲግኒፋይ ትገብር፣ ሳውና ኣብኡ ተኣትያ ማለት እዩ። ሕፍረት ንዒቑ፣ ሕፍረቱ ኣይኮነትን ትብል፣ ሕፍረት ንዒቑ እያ ትብል ማለት እዩ። ሕፍረት ከዓ ኩሉ ዓይነት ሸም ይብሎ፣ ሂሚሌሽን ይብሎ ኣብቲ ናይ እንግሊዝኛ ብዝተፈላለየ ቨርዥንስ ማለት እዩ። ነዚ ኩሉ እንታይ ገይርዎ? ከም ምንም ነገር ኣይቆጸሮን። ምኽንያቱ ኣብ ቅድሚኡ እንታይ ነይሩ? ዓቢ ሓጎስ ነይሩ። ክርስቶስ ክስቀል ከሎ፣ ናብ መስቀል ክኸይድ ከሎሲ ተገዲዱ ኣይኮነን፣ ብግዴታ ኣይኮነን፣ ተሓባቢሉ ኣይኮነን። He knows፣ ይፈልጥ ነይሩ እዩ። ሰይጣን ደኣሉ ዘይፈልጥ ነይሩ። ናብ መስቀል ክወስዶ ከሎ ኣብኡ መወዳእታ ዝኸውን መሲልዎ። ምኽንያቱ ኣብ ቀዳይ ቆሮንቶስ ምዕራፍ 2 ክነግረና ከሎ እንታይ ኢልና ኣሎ? ጥበብ፣ እዞም ገዛእቲ እዛ ዓለም እዚኣስ ንጥበብ ኣምላኽ ተዝፈልጥዋ ነይሮምስ ንጎይታ ክብሪ እንታይ ምገበርዎ ነይሮም? ኣይምሰቐልዎን ነይሮም ይብለና። ኣምላኽ ይመስገን። እቲ ናብ ክብሪ ዝወስድ ጎይታ፣ እቲ ጎይታ ክብሪ ንውሉዱ፣ ነቶም ብስሙ ንዝኣምኑ ንክብሪ ዝጸውዐ ጎይታ፣ ንዑ እንታይ ምገበርዎ ነይሮም? ኣይምሰቐልዎን ነይሮም ይብለና። ኣምላኽ ይመስገን። ግናኸ ኣብቲ ውዱእ ኣጀንዳ ኣምላኽ፣ ኣብቲ ውዱእ ምኽሪ ኣምላኽ ግን ክርስቶስ የሱስ ንሓደ ነገር እዩ መጺኡ። ስለይ ኣብቲ ጥቕሉል መጽሓፍ እንታይ ኮይኑ ኣሎ? ተጻሒፉ ኣሎ ኢሉ። መስዋእቲ ብልዕን መስተን ኣይደለኻን፣ እንተዘይከውን ነይሩ መቐረብኩልካ ነይረ። እዝነይ ከፈትካለይ ኢሉ። ኣምላኽ ይመስገን። ስለዚ ስጋ ኣዳለኻለይ፣ እዝነይ ከፈትካለይ እንዳበለ ስጋ ኣዳለኻለይ ኢሉ። ኣምላኽ ይመስገን። ንስግኡ ኸዓ እንታይ ገይርዎ? ኣብ መስቀል መስዋእቲ ገይሩ ሂቡና። ክብሪ ንሽሙ ይኹን። ኣሜን። ነዚ ጎይታ እዚ ክመጽእ ከሎ ዓለም ዳኣላ ዘይፈለጠቶ እምበር ኣብቲ መንፈሳዊ ዓለም ግሁድ እዩ ነይሩ። መላእኽቲ ይፈልጡ ነይሮም። ኣሜን። ንወዱ ናብዛ ዓለም እዚኣ ከእትዎ ከሎሲ ኩሎም መላእኽቲ ኣምላኽ እንታይ ይግበርሉ ይብለና? ይስገድሉ ይብለና። ክብሪ ንኣምላኽ ይኹን። እቶም ናቱ ግን ናብቶም ናቱ፣ ነቶም ብስጋ ዝመጽኦም፣ ነቶም ናትና ኪንማን ረዲበን ማለት እቲ ንዓና ዝመስለና፣ ብስጋ ዝመስለና ወይ ከላይ ብሓረግ፣ ናይ ትውልዲ ሓረግ ዝመስለና ጎይታ ኮይኑ ምስ መጸ ናብቶም ናቱ መጸ። እቶም ናቱ ግና ኣይተቐበልዎን ይብለና። ነቶም ዝተቐበልዎ ዘበሉ ዝገበሮ ጽቡቕ ነገር ኣሎ፣ ግን ዓለም እንታይ ገበረቶን? ኣይተቐበለቶን ይብለና። ስለዚ ጎይታና የሱስ ክርስቶስ ናብዚ ምድሪ እዚ ክመጽእ ከሎ he knew፣ ንምንታይ ይመጽእ ኣሎ ይፈልጥ እዩ ነይሩ። ኣሜን። ንምንታይ ይመጽእ እንድሕር ደኣ ዝፈልጥ ነይሩ ኮይኑ፣ ንምንታይ ኣብ መስቀል ይኸይድ ኣሎ እውን ይፈልጥ ነይሩ እዩ ኣምላኽ መስቀል። ኣሜን። ኣብ መስቀል ክኸይድ ከሎ ኣቐዲሙ ተዛረቦ ቃል ኣሎና። ፈትዩ፣ willingly ማለት እዩ። For a known cause, out of love። ኣሜን። ፈትዩ፣ ደስ ኢልዎ፣ ንሓደ ጽቡቕ ዝኾነ ዕላማ፣ እንደገና ኸዓ ካብ ፍቕሪ ዝተበገሰ ዝገበሮ ደኣ እምበር፣ ከምዚ ምምችቻእ ነገራት ምምችቻእ ስኢንዎ፣ መምለቖ ስኢኑ ኣይኮነን። ናብ መስቀል ፊት ንፊት ምስ ተጋጠመ ሓደ ነገር እዩ ጎይታና የሱስ ክርስቶስ ኢሉ። ንሱ ኸዓ እንታይ ኢሉ? "ኦ ኣቦይ፣ እዛ ጽዋእ እዚኣ ካባይ ትሕለፍ" ኢሉ። እንታይ እዩ ዘርእየና እዚ? ቀላል ከም ዘይኮነት። ቀላል ከም ዘይኮነት እዩ ዘርእየና እዚ ማለት እዩ። እዚ ኩሉ ዓይነት ሕፍረት ኣብኡ ክወድቕ ከሎ፣ እዚ ኩሉ ዓይነት ሼም ኣብኡ ክወድቕ ከሎ፣ እዚ ኩሉ ዓይነት መቕጻዕቲ፣ እዚ ኩሉ ዓይነት ጀስት ኣብ መስቀል ዝተገብረ ከዓ ወስኹሉ ብልዕሊኡ ማለት እዩ። እዚ ኩሉ ክወርዶ ከሎ ቀሊል ከም ዘይኮነ ይፈልጥ ነይሩ። ግና ከዓ ኣምላኽ ይመስገን እንታይ ኣይበለን? ትሕለፍ ብምባል ኣይዛዘመን። ግናኸ ነዛ ሰዓት እዚኣ መጻእኹ ኢሉ ኣምላኽ ይመስገን። ስለዚ ፍቓድካ ደኣ እምበር ፍቓደይ ኣይኹን ክብል ከሎ ንሪኦ። ስለዚ ብኻልእ ኣዘራርባ እንታይ ማለት እዩ? He was willing፣ ፈትዩ፣ ደስ ኢልዎ፣ ረድዩ፣ ባህ ኢልዎ ዝገበሮ ነገር እዩ። ሎማዓንቲ ከዓ ክንስዕቦ ከለና ዋጋና መጢንና፣ ነገርና መጢንና፣ ብዘየገድስ ናትና ስቴተስ ማለት እዩ። ኣምላኽ ይመስገን እንታይ ክንገብሮ? ፈቲና ክንስዕቦ። ፈቲና ክንስዕቦ ከለና ግን ከም መድሓኒ ጥራይ ዘይኮነ ከም ጎይታ፣ ከም መድሓኒ ጥራይ ዘይኮነስ ከም ጎይታ። ድሒረ ክመጽእ እየ። ናይ ዘመንና ዘሎ ጸገም ንክርስቶስ የሱስ ከም መድሓኒ ክትቅበሎ ጸገም የብልካን ማለት እዩ። ጎይታ ህይወትካ ክትገብሮ፣ ጎይታ ህይወትካ ክትገብሮ ማለት ከዓኒ ብናቱ ቅዲ ህይወት ንርእስኻ ከተንብራ፣ በቲ ንሱ ዝሓስበልካ፣ ንሱ ዝሓንጸጸልካ፣ በቲ ናይ ቃል ኣምላኽ መለክዒ ንርእስኻ ከተእትዋ ከተውጽኣ ግን ኣዝዩ ሰብ እንታይ ኮይኑሉ ዘሎ? ተሸጊሩሉ ዘሎ ግዜ ኢና ዘሎና ማለት እዩ። ነዚ ሎማዓንቲ ሓደ ነገር ኢና ክንርኢ ማለት እዩ። ኣምላኽ ይመስገን መስቀል ኣቢልና ናብ ትንሳኤ ክንከይድ ኢና። ኣሜን። ኣብኡ ግን ኣይክንውድን ኢና። ኣድሒንና ጥራይ ኢልና ግን ኣይክንውድን ኢና። Back to the cross ከዓ ክንምለስ ኢና። ኣምላኽ ይመስገን ክርስቶስ ከዓ ኣብ ነፍሲ ወከፍና ዝደልዮ ነገር ከዓ ክንርኢ ኢና። ኣሜን ኣሜን ዶ ክሰምዕ? የስ። በቃ ህይወትና እኮ ናይ ርእስና እያ። ከም ድሌትና እኳ ኢና ንገብራ። ወረ ሓደ ሓደ ግዜ ክንኮሪ ከለናስ ካብ ቸርች ንተርፍ። ክንክሪ ከለና የስ፣ ነዚኦም 120 ምሃብ ሽቓቕ ተብላ ማለት እዩ። ክትኩሪ ከለኻ ዝዕዘብ ኣምላኽ ኣሎ ብላዕሊ። ነገልገልቲ፣ ንቤተ ክርስቲያን፣ ንገለ ኣይኮንካን ትህብ፣ ንቓል ኣምላኽ ኢኻ እትግዛእ እትእዘዝ ማለት እዩ። ኣምላኽ ይመስገን። ስለዚ ጎይታና የሱስ ክርስቶስ ኣብ ወንጌል ዮሃንስ 10:17 ኣነ ነፍሰይ በጃ ከሕልፋ ስልጣን ኣሎኒ ኢሉ። ኣምላኽ ይመስገን። ኣቐዲሙ እንታይ ኣሎ? ሕያዋይ ጓሳ ነፍሱ በጃ ኣባጊዑ የሕልፋ ኢሉ። እቲ ሰራቒ ክሰርቕ ክሓርድ ከጥፍእ ንኻልእ ኣይመጽን እዩ። እቲ ሕያዋይ ጓሳ ግን ህይወቱ ከም ዘሕልፋ በጃ ኣባጊዑ ነጊርና ኣሎ። ኣነ ነፍሰይ በጃ ከሕልፋ መሊሰ እውን ክወስዳ እየ እሞ፣ ስለዚ ኣቦ የፍቅረኒ እዩ። ባዕለየ በጃ ዘሕልፋ እምበር ካባይ ዝወስዳስ የልቦን። በጃ ከሕልፋ ስልጣን ኣሎኒ፣ መሊሰ ክወስዳ እውን ስልጣን ኣሎኒ። ነዛ ትእዛዝ እዚኣ ካብ ኣቦየ ዝተቐበልክዋ ይብል ማለት እዩ። ስለዚ ጎይታና የሱስ ክርስቶስ ሲ he knew ክህብ እንድሕር ደኣ ኮይኑ ይልድ፣ ዋላ እውን ኣብታ መስቀል እንድሕር ደኣ ርኢናዮ ነፍሱ እንታይ ኮነ ዝብለና? ሃበ እዩ ዝብለና። He yield, give up ከም ዝገበረ፣ ከም ዝሞተ ይነግረና ማለት እዩ። ኣምላኽ ይመስገን ባዕሉ እዩ እንታይ ዝገብር? በጃ ብፍቓድ ይሂብና፣ ፈትዩ ደስ ኢልዎ ይሂብና። ኣምላኽ ይመስገን። እቲ ኣብ መስቀል ዝሓለፎ ነገር ርኢናዮ ኣለና። ምናልባት Passion of Christ በቃ ከምዚ ምናልባት እዚ ይቐርቦ ይኸውን ኢሎም ሓሲቦም እቲ ናቶም መንገዲ እንታይ ገይሮሞ ኣለዉ? ገሊጾሞ ኣለዉ። እቲ ናይ ክርስቶስ የሱስ ናይ መስቀል መከራ ማለት እዩ። ንሱ ግን ብፍጹም ነቲ ናይ ጎይታና የሱስ ክርስቶስ መከራ እንታይ ክገብሮ ኣይክእልን እዩ፣ ክገልጾ ኣይክእልን እዩ። ፓርትሊ እንታይ ጥራይ ኢና ንሪኦ መሲልኩም? ኣብኡ ንሪኦ ሓደ ነገር ኢና ንርኢ። ክርስቶስ የሱስ ዝረኸቦ ምቕጥቃጥ ወይ ከላይ እቲ ዝረኸቦ ጭጉራፋት ጥራይ ኢና ኣብኡ ንሪኦ። We don't see the torment፣ እቲ ፊዚካል ቶርመንት፣ እቲ ሳይኮሎጂካል ቶርመንት፣ ሕማምና ክወስድ ከሎ፣ ብዘሎ ሕማምና ኣብኡ ዝወሰዶ፣ ብዘሎ ሳይኮሎጂካል ናትና ጸባ፣ ናትና ጭንቂ፣ ናትና ሕማም፣ ናትና ጉስቁልና ኩሉ ዝወሰዶ ኣብዞርብ ዝገበሮ እንታይ ይገብር እዩ? ነቨር ገልጾ ኣይክእልን እዩ ንሱ። ፍጹም ገልጾ ኣይክእልን እዩ። ምናልባት ኣብቲ መስቀል ኔርና እንተንኸውን ኢሉ ሓደ ክገልጾ ከሎ ነዚ፣ እቲ ቦታ ተምላስ ብተምላስ ምመላእናዮ ኔርና፣ ወይ እውን ፌንት ምገበርና፣ ወይ እውን ምድሪ ምጠብጠብና ኔርና ኢሉ። እንኾኖ ነገር ምጨነቐና ነይሩ። ምኽንያቱ ክርስቶስ የሱስ ኣብ መስቀል ዝኾነ ነገር ኣዝዩ ዘሰቅቕ ነይሩ። መጽሓፍ ቅዱስ ክነግረና ከሎ ኣቐዲሙ ኢሳያስ ፕሬዲክት ክገብሮ ከሎ ቅድሚ 400 ገለ ዓመታት ማለት እዩ። ከምቲ ገጾም ዘገልብሉ ኣብ ቅድሜና እንታይ ኣይነበሮን? ዘብህግ ትርኢት ኣይነበሮን ኢሉ። ፋይናሊ ኣብቲ ክሮስ፣ ኣብቲ መስቀል ክስቀል ከሎ፣ ኩሉ ናትና ነገር ክወስዶ ከሎ፣ እንታይ እዮም ኮይኖም ሰባት ማለት እዮም? ገጾም ከዊሎም ክኸዱ መሪጾም። ስለ ዘይፈትዎ ንጎይታ ኣይኮነን። ንጎይታ ፍቕሪ ስለ ዘይብሎም ኣይኮነን። እቲ ኣብ መስቀል ዝገብሮ ዘሎ ነገር እውን ስለ ዘይተረድኦም እውን ኣይኮነን። ኦረዲ ብብዙሕ መንገዲ ይነግሮም ስለ ዝነበረ፣ ግናኸ it was unbearable። ክትጻወሮ ምሻሎ ተዛኒኻ ክትሪኦ ትኽእል ነገር ስለ ዘይኮነ፣ እንታይ ገይሮም? ገጾም ኣገልሉ። ሃንደበት ድንገት ቦሻዕሻዕ ዝበለ ቁስሊ ረኣዩ። እንታይ ኢኻ ትገብር? ገጽካ ኢኻ ትኣሊ። ስለዚ ናይ ጎይታና የሱስ ክርስቶስ ነገር ካብኡ ዝገደደ ነይሩ። መስቀል ክኸይድ ከሎ ጴጥሮስ ፕሮቴክት ክገብሮ ፈቲኑ። ክሕዝዎ ምስ መጹ፣ እዝኒ ናይቲ ማልኮስ ዝበሃል ናይቶም ሓለቓ ሰራዊት ዘብዐኛ ንዓቶም እንታይ ከም ዝገበረ፣ ሓደ ሮማዊ ዘብዐኛ ከም ዝቆረጸ ይነግረና ማለት እዩ። ጎይታና የሱስ ክርስቶስ ዝበሎ ነገር ድሕር ኣሎ ኮይኑ፣ ኣነ ሕጂ ሕጂ ተዝእዝዝ ነይረሲ ኣቦይ 12 ሌጎን ካብ ሰማይ ምኣዘዘለይ ነይሩ ኢሎ። I'm doing it willingly፣ ብፍቓድ እየ ዝገብሮ ዘለኹ፣ ብፍቓድ እየ ርእሰይ ዝህብ ኢሉ። ኣምላኽ ይመስገን። ግና ሓደ ነገር ኢሉ ሽዑ፣ ሓንቲ ሕቶ ግን ሓቲቱ። ሓንቲ ሕቶ ግን እንታይ ገይሩ? ሓቲቱ። ኣምላኽ ይመስገን። ኣብቲ ወንጌል ዮሃንስ ክንሪኦ ከለና፣ ንመን ኢኹም ትደልዩ ዘለኹም ምስ በሎም፣ ንየሱስ ክርስቶስ ናዝሬታዊ። ደጊሙ ሓቲትዎም፣ ወደቑ ይብለና ኣብቲ ቀዳማይ፣ ካልኣይ ወደቑ ይብለና፣ ሳልሳይ ግን ንዓይ ትደልዩ እንድሕር ደኣ ኾንኩም እዚኣቶም ይኺዱ ሕደግዎም። ኣሜን። ሓደ ካብቲ ናይ ፓስኦቨር ወይ ከላይ ናይ ትንሳኤ ትርጉም እንታይ መሲልኩም? ናይ ትንሳኤ ትርጉም እንታይ እዩ? You let it go። መርገምና፣ ጸባና፣ ጭንቀትና፣ መቕዘፍትና ክርስቶስ የሱስ ኣብ መስቀል ብምውሳድ፣ ኣምላኽ ይመስገን፣ ንሕና እንታይ ዝኾንና ሰባት ኢና? ይኺዱ ዝተሓደግና ሰባት ኢና። ኣሜን ኣሜን ዶ ክሰምዕ? ሃሌሉያ። በዚ መንገዲ እዚ ኢና ድሒንና። ብኸምኡ ኣይኮናን። ብኽቡር ደም፣ ብናይ መስቀል ዋጋ ኢና እንታይ ኮይና? ተዓዲግና። ክብሪ ንሽሙ ይኹን። ሃሌሉያ። ኢየሱስ ጎይታ እዩ። ስለዚ ኣምላኽ ይመስገን። ኣብቲ ቀዳማይ ቆሮንጦስ ምዕራፍ 1 ዋላ መጀመርያ ከንብብ እየ እሞ፣ ኢየሱስ ጎይታ እዩ። ሃሌሉያ። እዚ ክቡር ጎይታ እዚ ኢና ነምልኽ። ኣሜን። ግኑን ግርማዊ ዝኾነ። የስ። ጥልዕ ጉንብስ በሉለይ፣ ስገዱለይ፣ ተገዝኡለይ እንተበለናስ ዘመልክዓሉ ጎይታ። ኣሜን። ዋግኡ ስሌና ዝኸፈለ ጎይታ፣ ስሌና ዝሞተ። ሃሌሉያ። ኣብቲ ቀዳማይ ምዕራፍ 18ን 19ን እሞ ከንብብ እየ መጀመርያ፣ ሽም የሱስ ከንብቦ እየ። ከም ዝብል ሓሳብ ኣሎና። ጥበብ ጠቢባን ከጥፍእ እየ፣ ምስትውዓል እቶም ኣስተውዓልቲ እውን እንታይ ገብር እየ? ከፍርስ እየ ዝብል ጽሑፍ እዩ እሞ፣ ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ንድሕን ግና ሓይሊ ኣምላኽ እዩ። ጥበበኛ ኣበይ ኣሎ? ምሁር ጽሑፋትስ ኣበይ ኣሎ? መርማሪ እዛ ዓለም እዚኣ ኸ ኣበይ ኣሎ? ኣምላኽ ንጥበብ እዛ ዓለም እዚኣ ዶ ዕሽነት ኣይገበሮን እዩ? ስለዚ ዓለም ብጥበባ ንኣምላኽ ብጥበብ ኣምላኽ ገይራ ካብ ዘይፈለጠቶ፣ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ ይብለና። ኣምላኽ ይመስገን። ስለዚ እዚ መንገዲ እዚ ናይ ጥበብ መንገዲ ኣይኮነን፣ ናይ ዋይዝ መንገዲ ኣይኮነን። ሰባት ክርእይዎ ከለዉ ዕሽነት እዩ ዝመስል። ብድኻም ጌርካ ክርስቶስ የሱስ ብድኻም ተሰቒሉ ብሓይሊ ኣምላኽ ግና እንታይ ገይሩ ይብለና? ካብ ምዉታት ተንሲኡ ይብለና። ኣምላኽ ይመስገን። እቲ ዝተንስአ ጎይታ ኸዓ እዩ ኣባና ዘሎ። ስለዚ ብናይ ድኻም መንገዲ ሰባት ክድሕኑ ማለት፣ ብፍላይ ነቶም ሮማውያን ጭንቂ እዩ፣ ጸበባ እዩ። ግና ኸ ኣምላኽ ይመስገን፣ እዚ መንገዲ ዝገበሮ ኣምላኽ ንምንታይ እዩ እንድሕር ዳ ኢልና፣ ጥበብ ጠቢባን ከጥፍእ እየ፣ ምስትውዓልቶም ኣስተውዓልቲ እውን ከፍርስ እየ ዝብል ጽሑፍ መታን ክፍጸም። ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ንድሕን ግና እንታይ ይብለና? ቃል ህይወት እዩ ወይ ከላይ ሓይሊ ኣምላኽ ንምድሓን እዩ ይብለና ኣሎ። እግዚኣብሔር ይመስገን። ስለዚ ቃል መስቀል ቃል ህይወት እዩ። ናይ ህይወት ህይወት ዘርኣልና፣ ሓይሊ ዝህበና ናይ እግዚኣብሔር ሓሳብ እዩ ማለት እዩ። ኣምላኽ ይመስገን። ስለዚ ብዛዕባ ፋሲካ ክንሓስብ ከለና ወይ ከላይ ብዛዕባ ትንሳኤ ክንሓስብ ከለና፣ በጊዕ ኣይኮነን ኣብ ኣእምሮና ክመጽእ ዘለዎ፣ እቲ ዝተሓርደ ገንሸል እዩ ናብ ኣእምሮና ክመጽእ ዝግብኦ ማለት እዩ። ኣምላኽ ይመስገን፣ ብኡ መንገዲ ዝደሓናሉ መንገዲ። ኣብቲ ቀዳማይ ቆሮንጦስ 15 ክንከይድ ከለና ሽዑ ከም ዝብል ሓሳብ ንረክብ። ካብ 3 ዋላ ጀሚረ ከንብቦ መታን እቲ ግዜና ክንቁጥብ። እቲ ኣነ እተቐበልክዎ ቅድሚ ኩሉ ነጊረኩም እየ፣ ከምቲ እቶም ጽሑፋት ዝብልዎ ክርስቶስ ምእንቲ ሓጢኣትና ሞተ። ከም ምንታይ ይብል ኣሎ ጳውሎስ? ከምቲ እቶም ጽሑፋት ዝብልዎ ሲ፣ እቲ ወንጌለይ ንጹር እዩ። ንስኻ እንታይ እዩ? ክርስቶስ የሱስ ክመውት ከሎስ out of nowhere፣ ምንም ነገር ብዛዕባኡ ከይተባህለ ድንገት ፈጺሙ ሳርፕራይዝ ብዝገብረካ መንገዲ ዝሞተ ኣይኮነን። እንታይ ደኣ ኣቐዲሙ ኣብ ጽሑፋት ብዝግባእ ተተርቲሩ ዝነበረ፣ ተነጊሩ ዝነበረ፣ ግናኸ ክርስቶስ የሱስ መጺኡ እንታይ ዝገበሮ? ዝፈጸሞ እየ ዝነግረኩም ዘለኹ። ጳውሎስ ክዛረብ እንከሎ ኣብቲ ምዕራፍ 2፣ ሶሪ፣ ጴጥሮስ ኣብ ምዕራፍ 2 ግብረ ሃዋርያት ንስኻትኩም ኢሎም ነቶም ድሃድም ዝነበረ፣ ነቶም ካብኦም ዝሕባእ ዝነበረ፣ ሕጂ ግን ብናይ ትንሳኤ መንፈስ ምስ ተመልአ መንፈስ ቅዱስ ከዓ መጺኡ ኣብኡ ማሕደር ምስ ገበረ፣ ንስኻትኩም ኢሎም ነቲ ራእሲ ህይወት ዝኾነ ክርስቶስ የሱስ እንታይ ገበርኩሞ? ሰቐልኩሞ። ከምቲ ውዱእ ምኽሪ ኣምላኽ ከዓ በቶም ሕጊ ዘይብሎም ኣሕዛብ ጌርኩም እንታይ ገበርኩሞ? ሰቐልኩሞ ክብሎም ከሎ ንርኢ። ስለዚ ኣብቲ ናይ እግዚኣብሔር ኣጀንዳ፣ እቲ ናይ እግዚኣብሔር ውዱእ ዝኾነ ምኽሪ ኣምላኽ እንታይ እዩ ነይሩ ማለት እዩ? ጎይታና የሱስ ክርስቶስ ክመጽእ እሞ ክስቀል እዩ ነይሩ። ስለዚ ነዚ ብዘይፍልጠት ከም ምስ መኳንንትኹም ኮንኩም ብዘይፍልጠት ከም ዝገበርኩሞ እንዳበለ ኣብኡ ክወቕሶም ከሎ ርኢና ኣለና ማለት እዩ። ኣምላኽ ይመስገን። ስለዚ ኣብዚ ጳውሎስ ይብል ኣሎ። ጴጥሮስ ተሰማሚዑ ኣሎ ማለት እዩ። ከምቲ ውዱእ ምኽሪ ኣምላኽ ከም ዝኾነ፣ ዋላ ኣብ ቀዳም ጴጥሮስ እውን ደጊሙ ከም ዝብል ሓሳብ ንረክብ ኢና። እቶም ብዛዕባ እቲ ንኣኻትኩም እተመደበ ጸጋ እተነብዩ ነቢያት ብዛዕባ እዚ ምድሓን እዚ ደለዩን መርመሩን። እቶም ዝተነበዩ ነቢያት ሲ ሓደ ምድሓን ኣብ ቅድሚኦም ከም ዘሎ ኣስተውዒሎም ፈሊጦም ብዛዕባ እዚ ነገር እንታይ እዩ ደልዮም? ክፈልጡ ደልዮም፣ ደለዩን መርመሩን። ግናኸ እንታይ ኮይኑ ኢሉ ጸኒሕዎም? እቲ ኣባታቶም ዝነበረ መንፈስ ክርስቶስ። ኢማጂን፣ መንፈስ ኣምላኽ ኣይኮነን ድብል ኣሎ፣ መንፈስ ቅዱስ ኣይኮነን ድብል ኣሎ፣ መንፈስ ክርስቶስ። The same መንፈስ ቅዱስ እዩ ኣድረስ ዝገብሮ ዘሎ፣ ግን መንፈስ ቅዱስ፣ መንፈስ ክርስቶስ ይበሃል፣ መንፈስ ኣምላኽ ይበሃል፣ መንፈስ ቅዱስ ይበሃል። ብዝተፈላለየ መንገዲ ይግለጽ። ሓደ ካብቲ ኣስማት ናይ መንፈስ ቅዱስ እዩ ማለት እዩ። ግናኸ ክራይስት ጎይታ ከም ዝኾነ ግን እንታይ ይገብረና ማለት እዩ? ይነግረና ኣሎ። ኣምላኽ ይመስገን። ገና ክርስቶስ የሱስ ብስጋ ከይተወልደ ከሎሲ፣ መንፈስ ቅዱስ መንፈስ ክርስቶስ ይበሃል ነይሩ። መንፈስ ተደሪኹ እዩ ዝብለና ዘሎ። እቲ ኣባታቶም ዝነበረ መንፈስ ክርስቶስ ብስቓይ ክርስቶስ በቲ ድሕሪኡ ዘሎ ክብርን ቀዲሙ ከም ዘመስከረ። ስለዚ ስቓይ ክርስቶስ ክርእዩ ከለዉ መጢኖሞ፣ መዚኖሞ። እዚ ዓይነት ዋጋ ዝኽፈሎ ዓይነት ህይወትሲ ከመይ ዝበለ ክቡር እዩ ኢሎም ሓሲቦም ማለት እዩ። ኣምላኽ ይመስገን። ከመይ ዝበለ ዓይነት ምድሓን እዩ። ከመይ ዓይነት ዝበለ ምብጃው እዩ ከምዚ ዓይነት ዋጋ ዝኽፈሎ። ምኽንያቱ በቲ ንክርስቶስ የሱስ ዝረኸቦ መጠን መከራን በቲ ድሕሪኡ ዝመጽእ ክብርን እንታይ ገይሮም ሓሲቦም፣ ሓሲቦም ግን ኣቐዲሙ ዝተመስከረ ነይሩ። ንየናይ ወይስ ንኸመይ ዝበለ ዘመን ከም ዘመልከተ እናመርመሩ፣ ንኣኻትኩም እምበር ንርእሶም ከም ዘየገልገሉ ተገልጸሎም። ስለዚ ኩሉ ግዜ ብዛዕባ ኣብ ብሉይ ኪዳን ዘሎ ናይ ኤስካቶሎጂ ወይ ከላይ ናይ ክርስቶስ የሱስ ናይ ስቕለት ይኹን ናይ መወዳእታ ዘመናት ክብል ከሎ፣ ክገልጽ ከሎ ብክልተ መንገዲ ኢና ክንሪኦ ዘለና። ብክልተ መንገዲ ኢና ኢንተርፕሬት ንገብሮ። ሓደ እቶም ነቢያት ወይ ከላይ እቶም ብኦም ኣቢሉ ኣምላኽ ዝተዛረበ ሰባት ገሊኦም ከም በዓል ዳዊት ማለት ብመዝሙር ገጽ መልክዕ ገሊጾም ኣሎ። ከም በዓል ኢሳያስ ገሊጾም ግልጽ ገይሮም ኣብቲ ዳሕራይ ዘመን ዝኸውን ነገር እንታይ ገይሮሞ ተዛሪቦምሉ ኣለዉ ማለት እዩ። ኣምላኽ ይመስገን። ስለዚ ሓደ እንታይ እዩ? ንርእሶም ከም እቲ ክዛረቡ ከለዉ ሲ ዋላ ንርእሶም ዝዝምርዎ ዘለዉ መዝሙር ዝመስል ክነሱስ ብዛዕባኦም ከም ዘይኮነ ግን ኣስተውዒሎም ማለት እዩ። ብዛዕባኦም ከም ዘይኮነ ፈሊጦም፣ ግና ሓደ ነገር ፈሊጦም ማለት እዩ። በቲ ዝኸውን ዝኽፈል ዋጋን በቲ ድሕሪኡ ዝመጽእን ክብሪ ከመይ ዝበለ ዘመን ይመጽእ ኣሎ ኢሎም። ኣሜን። ነዚ ዘለናዮ ዘመን፣ ነየናይ ወይስ ንኸመይ ዝበለ ዘመን ከም ዘመልከተ እናመርመሩ ንኣኻትኩም እምበር ንርእሶም ከም ዘየገልገሉ ተገልጸሎም። ስለዚ ሓደ ርእሶም ከም ዘይኮነ፣ ካልኣይ ከዓኒ ነቲ ናቶም ወለዶ፣ ነቲ ናቶም ጀነሬሽን ከም ዘይኮነ፣ ንዝመጽእ ወለዶ ከም ዝኾነ ኸዓ እንታይ ገይሩሎም? ተገሊጹሎም። ነቲ ዘመን፣ እቲ ዲስፐንሴሽን ኣለልዮም ኣብ ዘመኖም ከም ዘይፍጸም ኣስተውዒሎም፣ ንርእሶም ከም ተገልጸሎም። እዚ እውን በቲ ካብ ሰማይ እተላእኸ መንፈስ ቅዱስ ገይሮም ወንጌል ዝሰብኸልኩም ሕጂ ተነግረልኩም። መላእኽቲ ናብኡ ክጥምቱ ይብህጉ እዮም ይብለና። ኣምላኽ ይመስገን። ስለዚ መላእኽቲ from the very beginning ኩሉ እቲ ድራማ ይከታተልዎ ነይሮም እዮም። እዚ ናብዚ ምድሓን እዚ፣ ናብ ናትና ምድሓን እንታይ ክገብሩ? ክጥምቱ ሲ ኣዝዮም ኣዝዮም እዮም ዝብህጉ። ክብሪ ንኣምላኽ ይኹን። ኣሜን። ስለዚ ኣምላኽ ይመስገን። እሱ ጥራይ ዘይኮነ፣ በዓል ዳዊት ክዝምሩ ከለዉ፣ ዳዊት ኣብ መዝሙር 16:8 ንእግዚኣብሔር ኩሉ ግዜ ኣብ ቅድመይ ገይረዮ፣ ብየማናይ ስለ ዝኾነ ኣይክናወጽን እየ። ነፍሰይ ኣብ ሲኦል ኣይትሓድጋን፣ ቅዱስካ እውን ጥፍኣት ክርኢ ኣይትፈቅድን ኢኻ እሞ፣ ስለዚ ልበይ ብሓጎስ ክብረይ እልል ይብል፣ ስጋይ እውን ኣብ ጽኑዕ ክሓድር እዩ። መንገዲ ህይወት ትሕብረኒ፣ ኣብ ቅድሚ ገጽካ ናይ ሓጎስ ጽጋብ፣ የማንካ እውን ናይ ዘለኣለም ብጽእና ኣሎ ይብል። ኣምላኽ ይመስገን። ስለዚ ነዚ ጴጥሮስ ኣብ ኮት ክገብሮ ከሎ ኣብ ምዕራፍ 2 ጴጥሮስ፣ ሶሪ፣ ኣብ ግብረ ሃዋርያት ምዕራፍ 2 ኮት ክገብሮ ከሎ 26፣ 27፣ ነፍሰይ ኣብ ሲኦል ኣይክትሓድርን እያ፣ ንቅዱስካ እውን ጥፍኣት ክትሪኦ ኣይክትሓድጎን ኢኻ እንዳበለ፣ ስለዚ ልበይ ይሕጎስ፣ ስጋይ እውን ብእንታይ ክሓድር እዩ? ኣብ ጽኑዕ ክሓድር እዩ እንዳበለ እንታይ ይገብሮ? ንዑ ኮት ይገብሮ። ስለዚ ኣምላኽ ይመስገን እንታይ ዝኾነ እዩ? ከምቲ እቶም ጽሑፋት ዝብልዎ ይብለና። ኣቐዲሙ እግዚኣብሔር ምኽሪ መኺሩ፣ ኣጀንዳ ገይሩ ማለት እዩ። ኣብ ታሪኽ ሓደ እዋን፣ ኣብ ታሪኽ ሓደ ግዜ መድሓኒ ከም ዝመጽእ፣ እቲ መድሓኒ ኸዓ ብቑዕ ዝኾነ መድሓኒ ማለት እዩ። ኣምላኽ ይመስገን። ካብ ሰብ ሰብ ክህልዎ ኣለዎ፣ ካብ ኣምላኽ ኣምላኽ ክህልዎ ኣለዎ። እንድሕር ደኣ ብቑዕ ዝኾነ መድሓኒ ክኸውን ኮይኑ፣ ንሰብ ወኪሉ ክርከብ ክኽእል ኣለዎ። ሓጢኣት ሰብ መታን ክጸውር፣ ንኣምላኽ ወኪሉ ከዓ ክርከብ ክኽእል ኣለዎ። መታን ኣብ መስቀል ኣምላኽ ከዓ ክሰምሮ መታን። ኣምላኽ ይመስገን። ስለዚ ንጎይታና የሱስ ክርስቶስ ኣብዚ ምድሪ እዚ ክመጽእ ከሎ ብዘይ ናይ ፍልጠት ኣምላኽ፣ ብናይ ኣጀንዳ ኣምላኽ ኣይኮነን ዝመላለስ ነበረ። ኣምላኽ ዝፈልጦ ጉዕዞ መንገዲ እንታይ ገይሩ ማለት እዩ? ኣትዩ ወጽዩ። ክብሪ ንሽሙ ይኹን። ኣሜን። That's why ከዓኒ ብኡ ዝሰመርኩ ፍቁር ወደይ እዚ እዩ፣ ንሱ ዝብለኩም እንታይ ግበሩ? ስምዑ ዝተባህለ ማለት እዩ። ኣቦ እንታይ ዝገበሮ? ዝሰመሮ። ኣቦ ኣብ ኩሉ ምእታውን ምውፅኡ እንታይ ዝገበሮ? ዝሰመሮ ጎይታ እዩ ነይሩ። ስለዚ እቲ ጳውሎስ ዝተቐበሎ ወንጌል እዚ ማለት እዩ። ኣምላኽ ይመስገን። ናይ ወንጌል ሕመረት፣ ናይ ወንጌል ቀንዲ ነገር ትንሳኤ ጎይታና የሱስ ክርስቶስ ማለት ኩሉ ኣብኡ እዩ ተሓዚሉ ዘሎ፣ ኩሉ ነገር ኣብኡ እዩ ተንጠልጢሉ ዘሎ። ተስፋታትና ብምሉእ፣ በረከታትና ብምሉእ እንታይ ዝኾነ እዩ? ኣብኡ እንታይ ዝገበረ እዩ? ዘንጠልጠለ ወይ ከላይ ዝሓዘለ እዩ ማለት እዩ። ኣምላኽ ይመስገን። ስለዚ ኣብቲ ቀዳማይ ቆሮንቶስ ምዕራፍ 15 ተመሊሰ ዘንብብ ዘለኹ፣ እቲ ኣነ ዝተቐበልክዎ ቅድሚ ኩሉ ነጊረኩም እየ እሞ፣ ከምቲ ጽሑፋት ዝብሎ ክርስቶስ ምእንቲ ሓጢኣትና ሞተ። ኣሜን። ክርስቶስ እንታይ ገበረ? ምእንቲ ሓጢኣትና ሞተ። እዚአን ኣገደስቲ ነገራት እየን። ሞተ፣ ሞይቱ እዩ ጎይታና የሱስ ክርስቶስ። ከምዚ መሓመድ ዝበሎ ኣምላኽ መደናገሪ ኣይኮነን። ናይ መደናገርቲ መደናገሪ ኣይኮነን ኣምላኽ። Allah is a deceiver of deceivers እዩ ዝብሎ ኣብቲ ናይ መጽሓፎም ማለት እዩ። I don't know ሉሲፈር ተኮይኑ ኣምላኾም ኣይፈልጥን። ኣምላኽና ግን መደናገሪ ኣይኮነን። ኣምላኽ ይመስገን። ምእንቲ ሓጢኣትና እንታይ ኮነ? ሞተ። ኣቐዲሙ፣ ከምቲ ኣቐዲሙ ዝተነገረ ጽሑፋት እዩ ተፈጺሙ። ጳውሎስ ኣይኮነን ማኒፕሌት ገይርዎ ጽሑፋት እዚ። ኣብ ብሉይ ኪዳን እንታይ ኮይኑ እዩ? ብንጹር መንገዲ ተጻሒፉ ነይሩ እዩ ክርስቶስ የሱስ ከም ዝመውት። ጎይታና የሱስ ክርስቶስ ርእሱ ነቶም ሰብ ኤማሆስ ምስኦም ክኸይድ ከሎ፣ ኣቱም ብኩሎም ነቢያት እተነግረ ጽሑፋት ንምእማን እንታይ ዝኾነ? ልብኹም ዝደንጎየ ዓያሹ ሰብ ኤማሆስ ኢልዎም። እንታይ ኮይኖም? ደንጉዮም ደኣ እምበር ብዛዕባኡስ ተጻሒፉ ነይሩ እዩ። ክርስቶስ የሱስ ከም ዝመውት፣ ግና ከኣ ኣምላኽ ይመስገን ሞይቱ ከኣ ዘይተርፍ ከም ዝትንስእ። ስለዚ ክርስቶስ የሱስ ምእንቲ ሓጢኣትና ሞተ፣ ተቐብረ ኸኣ፣ ናብ መቓብር ወሪዱ እዩ። ግናኸ ስግኡ ምብስባስ ኣይረኣየን። ክብሪ ንኣምላኽ ይኹን። ኣሜን። ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቲ እውን ተንስአ። ሃሌሉያ! ኢየሱስ ተንሲኡ። ኣሜን። ንምንታይ ከ ነቲ ህያው ኣብ ማእከል ምዉታት እትደልዮ። ንሱስ እንታይ ኮይኑ እዩ? ተንሲኡ እዩ። ክብሪ ንሽሙ ይኹን። ተንሲኡ የሱስ ክርስቶስ። መቓብሩ ባዶ እዩ። ኣሜን። ሽታ ሞት የብሉን፣ ኣሰር ሞት የብሉን። ክርስቶስ የሱስ እንታይ ኮይኑ እዩ? ተንሲኡ። ክትንስእ ከሎ ኸዓ በየን እዩ ተንሲኡ? ስግኡ ረኺቦሞ ድዮም ኣብኡ? እንታይ ዓይነት ቴዎሎጂ ከም ዘለና እኮ ሓደ ሓደ ግዜ ይገርመኒ እዩ። እተን ለቢስወን ዝነበረ ስጋ ሞት ብዓወት ተዋሒጡ፣ ኣምላኽ ይመስገን። እቲ መዋቲ ዘይመውት ለቢሱ እዩ ተንሲኡ። ክብሪ ንሽሙ ይኹን። ኣሜን ኣሜን ዶ ክሰማዕ? ኣይተረፈን። እዘን ስጋይ እዚኤን ኣብ ባሕሪ ተደርበዩኒ፣ ብመጋዝ ቆራሪጾም፣ ዋላ ፈታፊቶም ፋሕ ተበልወን፣ ዋላ ተቐበርና ሓመድ ፍልሖ ተበልዖ፣ ከካብ ዘለዋ እንተን ኩለን ሞለኪልስ ተጸዊዐን እንታይ ክኾና እየን? ክመጻ እየን፣ ክትንስኤ ኸኣ ማለት እዩ። ኣምላኽ ይመስገን። ብስጋይ እዮብ ከማን ብዘመኑ፣ እዮብ፣ ባይ ዘ ወይ፣ እዮብ ማለት ቀዳማይ ዝተጻሕፈ መጽሓፍ። ብስጋይ ክነቅሕ፣ ብስጋይ ክርእዮ እየ ኢሉ። ብስጋ ኮይነስ እንታይ ክገብሮ እየ? ክርእዮ እየ ኢሉ። ትንሳኤ ሙታን ከም ዘሎ እዮብ ኣቐዲሙ እንታይ ገይርና ኣሎ? ነጊርና ኣሎ ማለት እዩ። ኣምላኽ ይመስገን። ስለዚ ንኬፋ ደሓር እውን ነቶም 12 ተራእየ። ምትንሳኤኡ ኸዓ ርግጽ እዩ። ኣሜን። It was visible፣ ተራእዩ እዩ። ባይ ዘ ወይ፣ እቶም ፈሪሳውያን፣ እቶም ሳንሄድሪን ማለት እዩ። ሳንሄድሪን፣ ሳንሄድሪን ፈሪዶሞ፣ ጲላጦስ ፈሪድዎ፣ ክልቲኦም ፈሪዶሞ ኣይኮነን ድዩ? ክልቲኣቶም እንታይ ኢሎም ፈሪዶሞ? ጊልቲ፣ ሞት ይግብኦ ኢሎም። ገበኑ ኸ እንታይ ነይሩ ተተባሂሉ? ንሱ ወዲ ኣምላኽ እየ ክብል ተዛሪቡ እዩ እሞ ምስክርና የድልየናን እዩ። ወዲ ኣምላኽ እየ ክብል ተመስኪሩ እዩ። ርእሱ ወዲ ኣምላኽ ምግባሩን ርእሱ ማዕረ ኣምላኽ ምምዕራይን። እዚኣ እታ ገበን ኣይኮነትን ድዩ? ካልእ ተወሲኻታ ድያ? ብኻልእ ክሰምሩ ይከኣሉ። በዚኣ ግን ሰሚሮም ኩላቶም። እዚኣ ኸዓ ሓቂ እያ። ኣሜን። ስለዚ ኣብቲ ካልኣይ ኮርት ምስ ከደ ግን ኣምላኽ ይመስገን፣ እወ ብርግጽ ወዲ ኣምላኽ ኢሉ ማሕተም ገይሩ ኣባ። ስለዚ ኸዓ ተንሲኡ። ክብሪ ንሽሙ ይኹን። ስለዚ እንታይ ክብል ደልየ? እቶም ኩሎም ዝተሰማምዕሉ፣ ከም ፍልጠቶም ከኣ እንታይ ገይሮሞ ማለት እዩ? ደሓር እቲ መስሓቲ ቅድሚ ምሟቱሲ እንታይ ኢሉ ኣሎ? ክትንስኤ ኢሉ ኣሎ እሞ፣ ድሕሪኡ ምስ ተንስአ ኸኣ ካብቲ ቀዳማይ ዝኾነ ስሕተት ዝገደደ ስሕተት ከይከውንሲ እንታይ ኢሎሞም? በቃ ኣጽኒዕኩም ሓልዎ ኢሎም። ጲላጦስ ከኣ ምናልባት ኣብኡ ጽውጽዋይ ኮይኑ እዩ ተሰሚዕዎ ዝኸውን። ድሕሪ ሞት ትንስእ ኢሉ ኣይሓሰቦን። ጻድቕ ሰብኣይ ከም ዝቐተለ ፈሊጡ ኣሎ። ንሰበይቱ ስሊኡ ብዙሕ መከራ ረኺባ ብለይቲ ነጊራቶ እያ። He is well updated, he is well versed ማለት እዩ። ግናኸ እታ ኣክሽን ወሲድዋ እዩ። ብድሕሪኡ ግን ዝኸውን ነገር ኣይመሰሎን። በቃ ንኣርባዕተ መደብቲ ዓቀይቲ ገይሩ ከም ፍልጠትኩም ጌርኩም ኣጽኒዕኩም ሓዝዎ ኢሉ፣ ሓልዎ ኢሉ። ጎይታና የሱስ ክርስቶስ ግን ኣርባዕተ መደብቲ ዓቀይቲ ኣይኮነን። ዋላ ኤቭሪ ሰከንድ ኣብኡ ዓቀይቲ ተዝገብሩ ምንም ጸገም የብሉን። እንታይ ገይሩ እዩ? ተንሲኡ። ክብሪ ንኣምላኽ ይኹን። ኣሜን። እቲ ዝገርም ግን ምስ ተንስአ እውን እንታይ እዮም ገይሮም? ደቂስና ከለና ደቀ መዛሙርቱ ሰሪቖሞ ኢልኩም። Religion is killer። ሃይማኖት ቀታሊ እዩ። ስለ ሃይማኖት ሰብ ድልየቱ ክሕሱ ይኽእል እዩ፣ እንድሕር ህይወት ዘይረኸበ። ንክርስቶስ የሱስ ዝስዕብ ሰብ፣ ህይወት ኣምላኽ ዝተረድኦ ሰብ ግን ስለ የሱስ ክርስቶስ ኢሉ እንታይ ይገብር? ኣይሕሱን እዩ። ክርስቶስ ባዕሉ ንርእሱ እንታይ ይገብረላ እዩ? ይጣበቐላ እዩ። ህያው እዩ። ኣሜን ኣሜን ዶ ክሰምዕ? He is alive። ህያው እዩ። ኣነ ክጣበቐሉ ኣየድልየንን እዩ። ህያው እዩ ንሱ። ስሙ ክጽዋዕ ከሎ ንስሙ ምስክር ዝህብ። ኣሜን። ብስሙ እንታይ ዝገብር? ተኣምራት ዝገብር። ስለዚ ከምኡ ኢሎም ማለት እዩ። ከም ያኢ፣ ከም ጥበቦም፣ ከም ፍልጠቶም፣ ከምቲ ናቶም ስታይሲ፣ በቃ ደሓን ምትሳእ ተሲኡ እንዲ ግን፣ በቃ ለይቲ ሰሪቖሞ በሉ፣ በቃ በዚኣ ንዕጸዋ እታ ታሪኽ፣ ድሕሪ ሕጂ ትድገም ነገር የላን፣ ንሱ ከይዱ እዩ ተባሂሉ ማለት እዩ። ግና ኸኣ ኣምላኽ ይመስገን፣ ኩሉ ግዜ ሃዋርያ ጎይታ ኸኣ ምሳታቶም ይገብር፣ ንቓሉ ኸኣ ብዝስዕብ ተኣምራት ኣይገብሮ ነበረ፣ የጽንዖ ነበረ ይብለና። ኣምላኽ ይመስገን፣ ኣይመሰሎምን እምበር፣ ለካ ብሽሙ ኸኣ እንታይ ክኸውን ጀሚሩ? ተኣምራት ክኸውን ጀሚሩ ማለት፣ እግዚኣብሔር ይመስገን። ሞባይላትና ሳይለንት ተገበርና ጽቡቕ እዩ። ኣምላኽ ይመስገን፣ መታን ኣቴንሽንና ከይውሰድ። ስለዚ ኣምላኽ ይመስገን፣ ጎይታ ከምቲ ንዳዊት ዝበሎ፣ ጎይታ ንጎይታይ መርገጽ እግርኻ፣ ንጸላእትኻ መርገጽ እግርኻ ክሳብ ዝገብሮምሲ ኣብ ምንታይ ተቐመጥ ኢልዎ? ኣብ የማነይ ተቐመጥ በሎ። በትሪ ስልጣንካ ካብ ጽዮን እንታይ ክገብር እዩ? ክልእኽ ኢሉ። ኣምላኽ ይመስገን። እዚ እውን ኣብ ዕብራውያን ክነገረና ከሎ ጳውሎስ እንታይ ገይርዎ ኣሎ? ኮት ገይርዎ ኣሎ። ንሱ ናይ ክብሩ ነጸብራቕን ቅርጺ ባህሪን ከሎ ምንጻህ ሓጢኣትና ምስ ገበረ ኢሉ ኣምላኽ ይመስገን። ኣብ ላዕሊ ኣብ የማን ግርማ እንታይ ገበረ? ተቐመጠ። እዚ ኩሉ ክኸውን ከሎሲ እንታይ እዩ ነይሩ? He was the radiance of his glory። ናይ ክብሩ ነጸብራቕ፣ ዘንጸባርቕ ክብሪ ካብኡ ዝወጽእ ነይሩ እዩ። ኣምላኽ ይመስገን። ሓደ ግዜ ክፍት ምስ ኣበለሎም ኣዒንቶም፣ ጴጥሮስ፣ ዮሃንስ፣ ያዕቆብ እንታይ ገይሮም እዮም? ርእዮሞ እዮም ኣብቲ ኸረን። ኣይኮነን ድዩ? ምስ ረኣይዎ እንታይ እዮም ኢሎም? በቃ ሃለፍታ ሒዝዎም፣ ንዓና ኣብዚ ምንባር ጽቡቕ እዩ ጎይታ ኢሎም ናብ ዘየለ ነገራት ከይዶም ማለት እዩ። ስለዚ እቲ ግሎሪ እቲ ነይርዎ፣ እቲ ግሎሪ እቲ ኣብ ምንታይ ሒዝዎ? ስጋ ኣዳለኽላ፣ ኣብ ስጋ ሸፊንዎ። ስቲል ከምዚ ከሎ እዩ ናብ መስቀል ከይዱ ማለት እዩ። ኣምላኽ ይመስገን። እቲ ዝገርም ንኹሉ እውን ብሓይሊ ቃሉ ጸዊሩ ከሎ ብለና ማለት እዩ። ኣምላኽ ይመስገን። ኣብ መስቀልሲ ጎይታና የሱስ ክርስቶስ ንምንታይ ስቕ ኢሉ እንድሕርና፣ every word has to come to pass፣ ያ? ምናልባት ከምዚ ሕርቕ ኢልና ገለ ንብሎ ተድብልሲ፣ ጎይታና የሱስ ክርስቶስ፣ ዓለም ከምዚ፣ እዛ ዝፈጠርኩ ዓለም ከምዚ ኮይና ህልም ተትብል ተድብልሲ፣ እንታይ ትኸውን? But he kept quiet, he's wise። ይፈልጥ እዩ። ኣምላኽ ይመስገን። ኣሜን። ንኹሉ ብሓይሊ ቃሉ ጸዊሩ ከም ዘሎ ይፈልጥ እዩ። ክብሪ ንኣምላኽ ይኹን። ስለ ዝፈልጥ ከኣ he know ከመይ ገይሩ ንቃሉ እውን ከም ዝጥቀመሉ ማለት እዩ። ኣምላኽ ይመስገን። ግናኸ ምንጻህ ሓጢኣትና ምስ ገበረሲ እንታይ ገበረ? ኣብ ላዕሊ ኣብ የማን ግርማ ተቐመጠ ይብለና። ኣምላኽ ይመስገን። ስለዚ እዚ ጎይታ እዚ ንሞት ዝሰዓረ ጎይታ እዩ። ኣሜን። ንህይወት ዘይምጥፋእንካ ብወንጌል ናብ ብርሃን ዘውፅአ ጎይታ እዩ። ክብሪ ንሽሙ ይኹን። ድሕሪኡ ኣብቲ ቀዳማይ ቆሮንጦስ ምዕራፍ 15 ኣብቲ ነንብቦ ዘለና ትሕት ምስ በለ ካብ 12 ዋላ ጀሚረ ከምቤ ክርስቶስ ካብ ምዉታት ከም ዝተንስአ ካብ ዝስበኽ ደኣ ጸኒሑ ግን ኣብ የሩሳሌም ኣታሊሎም ደኣ ኣሎም እምበር ኣይተንስአን ክብሉ ፈቲኖም። ግና ከ ኣምላኽ ይመስገን፣ በቃ ብግስ ከይበሉ መጀመርያ መንፈስ ቅዱስ ብምምፅኡ ምስክር ገይሩ ጎይታና የሱስ ክርስቶስ ከም ዝተንስአ እዚ ምስክር ኢልዎም ጳውሎስ ጴጥሮስ። እንደገና ኪድ ተበሉ ምዕራፍ 3 እቲ ኩሉ ግዜ ዝፈልጥዎ ልሙስ ሰብኣይ ኩሉ ግዜ ብታ ኣብ ቤተ መቕደስ ርእይዎ ዝነበሩ ሰብኣይ ከ ኣሉ ዘይትበሃል ነገር ከ እንታይ ኮይኑ፣ ምስ ለመኖም ጴጥሮስን ዮሃንስን በቲ ናብ ጸሎት ዝኸድሉ ዝነበሩ ግዜ ወርቅን ብሩርን የብልናን ዘለኒ ግና ህበካ ኣለኹ ስም የሱስ ክርስቶስ ተንስእ እሞ ኪድ ተባሂሉ ኣምላኽ ይመስገን ተንስኡ። ኣሉ ክትበሃል ዘይከኣል ተኣምራት ብኣታቶም እንታይ ገይራ ኣብ የሩሳሌም ተገይራ እያ እሞ ስለዞም ሰባት እዚኦም እንታይ ንግበር ኢሎም ክሽበሩ ጀሚሮም። ግና ከ ኣምላኽ ይመስገን ብስም ሓደ፣ እሳቶም ምዉታት ዝብሎ ምዉት እዩ ዝብሎ ግና ከ ሕና ከ ህያው ምዃኑ እንኣምኖ ህይወት እንድሕር ደኣ ተዘሪኡ ብርግጽ እቲ እነምልኾ ጎይታ ህያው እዩ። ኣሜን። ስለዚ ኣምላኽ ይመስገን ቀጺሉ ናብ በዓል ቆሮንጦስ እውን እቲ ወንጌል በጺሑ ድሕሪኦም እውን ከይዶም፣ ትንሳኤ ምዉታን የለን ዝብሉ ሰባት ከኣ ናይ ሰዱቃውያን ምህሮ ካብ ዝመጽኡ ማለት እዩ። ስለዚ ክርስቶስ ካብ ምዉታት ከም ዝተንስአ ካብ ስበኽ ደኣ ከመይ ኢሎም እዮም ሓያሎ ካባኻትኩም ትንሳኤ ምዉታት የልቦን ዝብሉ ዘለዉ? ኣብ ማእከሎም እንታይ ዝብሉ ነይሮም? ትንሳኤ ምዉታን የልቦን ዝብሉ ነይሮም። ስለዚ እቲ ትንሳኤ ዝበሃል ነገር is a very crucial ነገር፣ ዓብዪ ነገር፣ ዘይትንከፍ ዓንዲ ማለት እዩ። ሎሚ ንኹሉ ነቲ ናይ መሰረታት ናይ ክርስትና ከም ድሌቶም ሰባት ተክገብሮ፣ ክተናኽፍዎ ፍትኑ። ኣብ ርእሶም ብዙሕ ጥፍኣት ከምፁ ተዘይኮይኖም እቲ ጽኑዕ መሰረት ኣምላኽ እንታይ ኮይኑሎ ይብለና መጽሓፍ ቅዱስ፣ ቆይሙሎ ይብለና። ኣምላኽ ይመስገን። ስም ኣምላኽ ዝሰሚ ዘበለ ኩሉ ኸ ካብ ዓመፃ ይርሓቕ ይብለና። ዝጸንዐ ዝቖመ ዓንዲ ኣሎና ማለት እዩ። ኣምላኽ ይመስገን። እንደገና ኸዓ ናይ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ ከኣላ ነቲ ሓቂ ኩሉ ግዜ እንታይ ትገብሮ? ዲክሌር እትገብሮ ማለት እዩ። ኣምላኽ ይመስገን። ስለዚ እቲ ሓቂ ኩሉ ግዜ ጸኒዑ እዩ ዝነብር። እቲ ሓቂ ኸዓ እንታይ ናይ ምግባር ባህሪ ኣለዎ? ሓራ ናይ ምግባር ባህሪ ኣለዎ። ስለዚ ኣብዚ ክርስቶስ ካብ ምዉታት ከም ዝተንስአ ካብ ስበኽ ደኣ ከመይ እዮም ሓያሎ ካባኻትኩም ትንሳኤ ሙታን የልቦን ዝብሉ ዘለዉ? ትንሳኤ ሙታን ዘየልቦ እንተኾይኑስ ክርስቶስ ድማ ኣይተንስአን። እንድሕር ደኣ ትንሳኤ ሙታን ዘየለ ኮይኑ ክርስቶስ ኣይተንስአን። ክርስቶስ ግን ተንስኡ። ኣሜን። ግን ዝገርም ክርስቶስ ምትንስኡ ጥራይ እኮ ኣይኮነን ዘገርም። ሰባት ኣይተንስኡን እዮም። ካብ ሙታት ተንስኡ የለዉ? ኣለዉ የለውን? ጎይታና የሱስ ክርስቶስ ጥራይ ሰለስተ ሰባት ኣብ ኣገልግሎቱ ኣተንስኡ ኣይኮነን ድዩ? በዓል ኤልሳ ኣተንስኦም ኣለዉ ካብ ምዉታት። ስለዚ ሰባት ካብ ምዉታት ክትንስኡ ከለዉ እኮ ተራእዮም እዮም። ሰብ ክመውት ንቡር እንድዩ። ሰብ ካብ ምዉታት ክትንስእ እንታይ እዩ? ተኣምራት ይኮነን ድዩ? ግና ኸ ኣምላኽ ይመስገን ሰብ ንኸይመውት ንሓዋሩ ክትንስእ ግን እግዚኣብሔር ይመስገን። እዚ ግን መለኮት እዩ። ክብሪ ንሽሙ ይኹን። ኣሜን። ንኸይመውት፣ ደጊሙ ንኸይመውት እንታይ ክኸውን ከሎ? ንዘለዓለም ክትንስእ ከሎ እሞ ኸዓ ኣብ የማን ግርማ ክቕመጥ ግን፣ እዚ ግን መለኮት ጥራይ እዩ። ኣሜን። ስለዚ ኣምላኽ መስገን እቲ ቴዎስ ኣንትሮፖስ ዝተባህለ፣ እቲ ብስጋ ዝተገልጸ ወይ ከላይ ሰብ ኮይኑ ዝተገልጸ ኣምላኽ ጥራይ ንዕኡ እንታይ ክገብሮ ዝኽእል ማለት እዩ? ክፍጽሞ ዝኽእል ማለት። እግዚኣብሔር ይመስገን። ስለዚ ጎይታና የሱስ ክርስቶስ ምትንስኡ ጥራይ ኣይኮነን ዝገርመና ማለት እዩ። ግናኸ ንኸይመውት እዩ ተንሲኡ። ንዘለዓለም እንታይ ክኸውን? ብህያውነቱ ክነብር እዩ ተንሲኡ። ክብሪ ንሽሙ ይኹን። እንደገና ከዓ ክትንስእ ከሎ ከዓኒ እቶም ካልኦት there were an agent፣ ካልእ ሄልፕ ዝገብሮም ወይ ከላይ ኩክ ደነቃቅሖም ዘተንስኦም እንታይ ነይሩ እዩ? ካልእ ኤጀንት ነይሩ እዩ። ብናይ መንፈስ ቅዱስ ሓይሊ እዮም ተንሲኦም። ኣሜን ኣሜን ዶ ክሰምዕ? ጎይታና የሱስ ክርስቶስ ግና ብምንታይ እዩ ተንሲኡ? መጽሓፍ ቅዱስ ናይ ስላሴ ኢድ ኣለዎ። ኣጆኹም፣ I will not deny። ኣቦ ከም ዘተንስኦ ዲናይ ይገብሮን እየ፣ መንፈስ ቅዱስ ከም ዘተንስኦ ዲናይ ይገብሮን እየ። ግና ኸ ባዕሉ ኸዓ ተንሲኡ። ኣሜን ኣሜን ዶ ክሰምዕ? ንሞት ክስዕርሲ ሓይሊ ነይርዎ እዩ። He is the author of life። ኣሜን። ኣብ ወንጌል ዮሃንስ ምዕራፍ 5፣ ወንጌል ዮሃንስ ምዕራፍ 10፣ ኣንተ ወይን ኣንቢበልኩም። ምዕራፍ 5 ከዓኒ ኣቦ ብርእሱ ህይወት ከም ዘላቶስ ወዲ ኸዓ ብርእሱ ህይወት ክትህልዎስ እንታይ ገበሮ? ሃቦ ኢልና። ኣምላኽ ይመስገን። ስለዚ ጎይታና የሱስ ክርስቶስ ሲ ናቱ ዝኾነት ህይወት ኣላቶ። ነዛ ህይወት እዚኣ እዩ እምበኣረይ እንታይ ክገብራ ክእል እየ? ክህባ ክእል እየ፣ መሊሻ ከዓ ክወስዳ ይኽእል እየ ዝበለና ማለት እዩ። ኣምላኽ ይመስገን። ኣሜን። ስለዚ ሞት ኣጽኒዑ ክሕዞ ስለ ዘይከኣለ ጎይታና የሱስ ክርስቶስ እንታይ ገይሩ እዩ? ተንሲኡ። ክብሪ ንሽሙ ይኹን። ሰይጣን ምናልባት መስቀል ክመውት ከሎ ከም ኣቦኻታትካ ከም ኣቦሓጎታትካ ኢሉ እዩ ናበይ መሪሕዎ? ናብ ሲኦል መሪሕዎ። He proved his innocence፣ ናቱ ንጽህና፣ ናቱ ሓጢኣት ዘይብሉ ንጹህ ወዲ ኣምላኽ ምዃኑ ምስ ተረጋገጸ ግን ኣምላኽ መስገን ንጹህ ኢኻ፣ ሞት ክሕዘካ ኣይክእልን እዩ ዝብል እቲ ናይ ሰማይ ኮርት ቨርዲክት ምስ ሃበ ግን ኣምላኽ መስገን እንታይ ገይሩ? ካብ ምዉታት ተንሲኡ። ክብሪ ንሽሙ ይኹን። ኣሜን። ስለዚ ሓደ ካብቲ ናይ ጎይታና የሱስ ክርስቶስ ክስታይ ዝገብሮ ማለት እዩ፣ እቲ ናይ ትንሳኤኡ ክሬዲቢሊቲ ዝህቦ እንታይ ማለት እዩ? እቲ ካብ ምዉታት ባዕሉ ምትንስኡ እዩ ማለት እዩ። ኣብ ወንጌል ዮሃንስ 2:19 እንታይ ኣሎ? ነዛ ቤተ መቕደስ እዚኣ እንታይ ገበርዋ ኢሎም? ኣፍርስዋ ኢሎም ኣይኮነን? ኣነ ኸዓ መን ኣቦይ ድኢሉ መንፈስ ቅዱስ ድኢሉ ኣነ ኸዓ እንታይ ገብራ እየ? ብሳልሰይቲ መዓልቲ እንታይ ገብራ እየ? ክሃንጻ እየ። ንሳቶም ብዛዕባ ቤተ መቕደስ መሲልዎም እዚኣ ብክንደይ ዓመታት ዝተሰርሐት ገለገለ ኢሎም ማለት እዩ። ጎይታና የሱስ ክርስቶስ ግን ብዛዕባ መቕደስ ስግኡ እዩ ዝዛረብ ዝነበረ ይብለና። ስለዚ ክርስቶስ የሱስ ባዕሉ ተንሲኡ ንሞት ስዒሩ እዩ። ክብሪ ንሽሙ ይኹን። ስለዚ እንድሕር ትንሳኤ ሙታን የለን ኢልና ሲ ክርስቶስ እውን ኣይተንስአ ኢና ንብል ዘለና። ክርስቶስ ግን ተንሲኡ። ኣሜን ኣሜን ንክስምዕ። ክርስቶስ ዘይተንስአ ተኮይኑ ድማ እምበኣርከ ስብከትና ከንቱ እዩ። ድሕር ክርስቶስ ዘይተንስአ ኮይኑ ከዓ ክርስቶስ ተንሲኡ ኢልና መስኪርና ኢና እሞ እንታይ ዝኸውን? ስብከትና ባዶ እዩ ዝኸውን፣ ከንቱ እዩ ዝኸውን። ምክንያቱ ናይ ክርስትና ስብከት ኣብ ዙርያ እንታይ እዩ? ኣብ ዙርያ ናይ ጎይታና የሱስ ክርስቶስ ሞትን ትንሳኤን እዩ፣ ዕርገትን እዩ። ኣምላኽ ይመስገን። ስለዚ ስብከትና እንታይ ኮይኑ እዩ? ከንቱ ክኸውን እዩ። ብካልእ ኣዘራርባ ምድሓን ኣሎ ኢልና ሰቢኽና ኢና እሞ እቲ ምድሓን ዝበሃል ነገር ተስፋ ኣይክህልዎን እዩ ማለት እዩ። ግና ኸ ኣምላኽ ይመስገን ክርስቶስ ግን ተንሲኡ። ኣሜን። ሓሰውቲ ምስክር ኣምላኽ ኮይና እውን ንርከብ ኣለና ኢሉ። ምዉታት እንተዘይትንስኡስ ክርስቶስ እውን ኣይተንስአን እሞ ክርስቶስ ዘይተንስአ ኸ እንተኮይኑስ እምነትኩም እውን ከንቱ እያ፣ ንስኻትኩም ግና ገና ኣብ ሓጢኣትኩም ኣለኹም። So everything፣ ኩሉ ነገር እንታይ እየ ዝብለኩም ዘለኹ፣ ልክዕ ከም ዝበልኩኹም ኣብቲ ናይ ጎይታና የሱስ ክርስቶስ ትንሳኤ እንታይ ዝኸውን እዩ? ኣብኡ ዝሕዘል ነገር እዩ። ግና ከ ኣምላኽ መስገን ክርስቶስ የሱስ ግን ካብ ምዉታት ተንሲኡ። ካብ ምዉታት ብምትንስኡ ሓደ ዋላ እኳ በዚ ናይ ምድሪ ክልተ ቤት ፍርዲ ሓጢኣተኛ ኢኻ ተባሂሉ፣ ይከላይ ገበነኛ ኢኻ ተባሂሉ ተተቐጽዐ፣ እቲ ናይ ሰማይ ፍርዲ ግን ኣምላኽ መስገን ቨርዲክት ረኺቡ ኣብኡ ማለት እዩ። ንሱ እንታይ ዝብል ማለት እዩ? ጻድቕ እዩ ተባሂሉ ተመስኪርሉ። ኣብ ሮሜ ምዕራፍ 1 ቁጽሪ 4 ክነግረና ከሎ እንታይ ኢልና ኣሎ? ወዲ ኣምላኽ ምዃኑ ብሓይሊ እንታይ ዝኾነ? ካብ ምዉታት ብምትንስእሲ ብሓይሊ ወዲ ኣምላኽ ምዃኑ ብመንፈስ ቅድስና ዝተጋህደ ኢልና ኣሎ። ኣምላኽ ይመስገን። ኣሜን። ስለዚ ንጹህ ምዃኑ፣ ጽሩይ ምዃኑ እንታይ ኮይኑ ተመስኪሩሉ እዩ። እንታይ ገይሩ? ተንሲኡ ማለት እዩ። ኣምላኽ ይመስገን። እንደገና ካብ ምዉታት ምትንስኡ ነቲ ጎይታና የሱስ ክርስቶስ ኣብዚ ምድሪ እዚ ከሎ ዝበሎ ኹን ናይ ብሉይ ኪዳን ጽሑፋት እንታይ ዝገብር እዩ? ክሬዲቢሊቲ ዝህብ ወይ ከላይ ተቐባልነት እዩ ዝህብ ማለት እዩ። ኣምላኽ ይመስገን። ምኽንያቱ ጎይታና የሱስ ክርስቶስ ኣብዚ ምድሪ እዚ ከሎ ካብ ምዉታት ክትንስእ እየ ስለ ዝበለ፣ እዚ መስሓቲ ብህይወት ከሎ ከምዚ ኢሉ ነይሩ እዩ እሞ። ስለዚ ኣምላኽ ይመስገን፣ እንድሕር ደኣ እቲ ዝበለና ቅድሚ ሕጂ ፍጻሜ ረኺቡ ኣብ መስቀል ብኸምኡ ተፈጺሙ፣ እንደገና ከዓ እንድሕር ደኣ ካብ ምዉታት ተሲኡ፣ ተስፋታትና ዘበለ ኩሉ ከም ዝፍጸም እንታይ እዩ? ውሑስ ወይ ከላይ ውዱእ ነገር እዩ። ኣሜን ኣሜን ዶ ክሰምዕ? ክብሪ ንኣምላኽ ይኹን። እቲ ዝዓበየ ተስፋ ግን እንታይ እዩ? ብጸበባ ተዓገሱ፣ ብተስፋ ከዓ እንታይ ግበሩ? ተሓገሱ ኢልና ኣሎ። ኣምላኽ ይመስገን። እቲ ዝዓበየ ተስፋ ወይ ከላይ እቲ ዝዓበየ በረኸት በቲ ናይ ቃል ኣምላኽ ብርሃን ርትዕታት ተመሊእኻ ሃብታም ዝኾነ ኣእምሮ ሃልዩካ ኣብዚ ምድሪ ክትመላለስ ከለኻ እዩ። ዝዓበየ ተስፋ እንታይ እዩ ድሕር ኢልኩምኒ፣ ከምቲ ጎይታና የሱስ ክርስቶስ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል ዝተዓገሰ፣ ንሕና ኸ ኣምላኽ ይመስገን ብመስቀል ሓሊፍና ሰባት ናብ መንግስቲ ኣምላኽ እንታይ ክንገብር ከለና? ከነምንጽእ እንከሎና እዩ። እቲ ዝዓበየ ሃብቲ እዚ እዩ። ስለዚ እንድሕር ደኣ ክሳብ መስቀል መጺና ክርስቶስ የሱስ ተንሲኡልና ወዲና፣ እቲ ናይ ክርስቶስ የሱስ ክስቀል ከሎ ዝረኣየ ሓጎስ ኣይክፍጸምን እዩ። ክሳብ መወዳእታ እንድሕር ደኣ ከድናሉ እቲ ሓሳብ ግን እንታይ ክኸውን እዩ? ብኣና ክፍጸም እዩ ማለት እዩ። ኣምላኽ ይመስገን። ኣሜን። ስለዚ ክብሪ ንኣምላኽ ይኹን። ንሕና ብመንፈስ ቅዱስ ብተስፋ ኣዚና መታን ክፍትምፍትም ኢልና ኣሎ። ምዕራፍ 15 ክዛረብ ከሎ እቲ ናይ ተስፋ ኣምላኽ ብእምነት ዘበለ ሓጎስን ሰላምን ይምላእኹም ኢሉ። ኣብኡ ሓጎስ ኣሎ፣ ኣብኡ ሰላም ኣሎ። ፍጻሜ ናይቲ ተስፋ ማለት እዩ። ኣምላኽ ይመስገን። ኣሜን። ክርስቶስ የሱስ ካብ ምዉታት ምትንስኡ ኸዓ ሞት ግዝያዊ ጸላኢ ምዃኑ ፈሊጥና ኢና። ኣምላኽ ይመስገን። ኣሜን። ሮሜ፣ ሶሪ፣ ዕብራውያን 2:14 ክነግረና ከሎ፣ ብሞቱ ሓቢሩ ንሓይሊ ሞት እንታይ ገይርዎ እዩ? ስዒርዎ ይብለና። ኣምላኽ ይመስገን። ኣሜን። ብኹሉ ንዓና መሲሉ ብሞቱ ንሓይሊ ሞት እንታይ ገይርዎ እዩ? ስዒርዎ እዩ። ክብሪ ንሽሙ ይኹን። እታ መወዳእታ ንፈርሃ እንታይ እያ? ሰብ ጥርዚ ፍርሃት፣ ናይ ሰብ ናይ ፍርሃት ጥርዚ እንታይ እያ? ሞት እያ፣ ኣይኮነን ድዩ? ንምንታይ ከይስእን ድፈርህ ሰብ? ስኢኑ ከይመውት፣ ጠምዩ ከይመውት፣ ዓሪቑ ከይመውት፣ ብዝተፈላለየ ነገር ተቃሊዑ ከይመውት። ሞት እቲ ናይ መወዳእታ ጥርዚ ናይ ሰብ እዩ ማለት እዩ። ግናኸ ኣምላኽ ይመስገን፣ ክርስቶስ የሱስ ግን ንሞት እንታይ ገይርዎ እዩ? ስዒርዎ እዩ። ንስኻትኩም ህይወት ኣምላኽ ዘለኩም ሰባት ኢኹም፣ እንተ ሞትኩም እኳ ንግዚኡ ኢኹም። እንታይ ኣሎ? ትንሳኤ ኣሎ። ኣሜን፣ ሃሌሉያ። እንደገና ክርስቶስ የሱስ ንሞት ምስ ዓሩ ኸዓ እንደገና ክመጽእ እዩ፣ ክወስደና ምዃኑ ኸዓ ይነግረና ማለት። እግዚኣብሔር ይመስገን። ናብቲ ናይ መወዳእታ ሓሳበይ እንዳኸድኩ ክኸይድ መታን ኣብቲ ቁጽሪ 19 ታሕቲ ክንከይድና። ቁጽሪ 19፣ ኣብዛ ህይወት እዚኣ ጥራይ ብክርስቶስ ተስፋ እንተገበርናስ ካብ ኩሉ ሰብ እነደንግጽን እነሕዝን ምኾንና ኔርና ኢሉ። ኦኬ፣ ካብ ላዕሊ ዶ ከንብቦ ቁሩብ? ካብ 17፣ ክርስቶስ እንተ ዘይተንስአስ እንተኾይኑስ እምነትኩም ከንቱ እያ፣ ንስኻትኩም ግና ኣብ ሓጢኣትኩም ኣለኹም። እምበኣርሲ እቶም ብክርስቶስ ደቀሱ እውን ጥፉኣት እዮም። ኣብዛ ህይወት እዚኣ ብክርስቶስ ጥራይ ተስፋ እንተገበርናስ ካብ ኩሉ ሰብ እንሕዝንን እነደንግጽን ምኾንና ኔርና እንዳበለ ይዛረብ ማለት እዩ። ስለዚ ኣብዚ ሓደ ነገር ይዛረብ ዘሎ ጳውሎስ። ኣብዚ ምድሪ እዚ ጥራይ ተስፋና እንድሕር ትንሳኤ ሙታን እንተዘየለ እውን ኣብኡ ኢሉ ኣሎ። ንብላዕ ንስተ እውን ኢሉ ኣሎ። እንታይ ንኹን? ንብላዕ ንስተ። Just let's enjoy life። ምናልባት እቲ ንብላዕ ንስተ ድብል ሓሳብ ብጌጋ ከይንወስዶ፣ ንስኽራንን ንዝርገትን ንግላቶኒ እንታይ ዝበሃል ኣኽብዲ ወይ ከላይ ኦበሲቲ መቸም ዝብህጎ ሰብ የለን፣ ኣይኮነን ድዩ? ንዑ ኣይኮነን ዘመልክት ዘሎ። ኣነ ጳውሎስ ንብላዕ ንስተ ክብል ከሎ let's live our life ምሽ ኣሎ። ነዚ ምድሪ ናብራሲ ብዝምችኣናን ብዝመስለናን መንገዲ ንንበራ ዓይነት እዩ ዝዛረብ ዘሎ ማለት እዩ። ስለዚ ሰብ ካብ ተስፋ ኣምላኽ ክወፅእ ከሎ እንድሕር ደኣ ትንሳኤ ኣብ ቅድሚ ዓይኑ ክሃስስ ከሎ ሰብ ናብ ምንታይ ይኸይድ መሲልኩም? That's my life፣ እንታይ ይምልከቶ፣ እንታይ ኣእትዎ ናብ ዝብል ዓይነት ይኸይድ ሰብ። ነዛ ናይ ምድሪ ናብራስ ከም ድሌቱ ክነብራ ክጅምር ይፍትን ማለት እዩ። ግና ኸ ኣምላኽ መስገን መፅሓፍ ቅዱስ ክነግረና ከሎ ኣብዚ ምድሪ እዚ ጥራይ ብክርስቶስ የሱስ ተስፋ ጌርና ኔርና እንተንኸውን ሲ ኢሉ ካብ ኩሉ ሰብ እነሕዝንን እነደንግፅን። ኣብዚ ምድሪ ተስፋ የብልናን ኣይኮነን ዝብል ዘሎ። ግና ኸ let's not limit እቲ ናትና ተስፋ ወይ ከላ እቲ ናትና ነገር ናይ ክርስቶስ ናይ መስቀል ረብሓ፣ ናይ ክርስቶስ የሱስ ትንሳኤ ረብሓ ሲ ናብዚ ምድሪ እዚ ጥራይ ሊሚት ኣይንግበሮ። ኪነውን ውሰዶ እዩ ዝብል ዘሎ። ብዙሕ ግዜ ንክርስትና ካብቲ ዝቐተሎ፣ ንክርስትና ኩንች ዝገብሮ፣ ሓይሉ ደስኣኖ ነገር እንታይ መሲልኩም? እዚ ምድራዊ ዝኾነ ወንጌል፣ ኣብ ስጋ ዘተኮረ፣ ኣብ ምድሪ ዘተኮረ፣ ኣብ ሃብቲ ዘተኮረ፣ ኣብ ብልጽግና ዘተኮረ ወንጌል ንክርስትና ካብ ዝቐተሎ ቀንዲ፣ it's a killer. You can have congregations, ሰባት ክትገብር ትኽእል ኢኻ፣ ክተብዝሕ ትኽእል ኢኻ፣ ክተብል ትኽእል ኢኻ። ግና ኸ ናይ ክርስቶስ የሱስ ህይወት ትራንስፈር ዝገብሩ፣ ናይ ክርስቶስ የሱስ ህይወት ሻይን ዝገብሩ ሰባት ግን ክትረክብ ኣዝዩ ተጸገምናሉ ግዜ ማለት እዩ። ስለዚ እቲ ቀንዲ ጸላኢ ናይ ክርስትና እንታይ እዩ? ንክርስትና ብመልክዕ ናይ ምድሪ ተስፋታት ጌርካ ክትሰብኮ እንከለኻ እዩ። እቲ ዝዓበየ ናይ ሰማይ፣ ኣሜን። ሃዋርያ ጳውሎስ ጎይታና የሱስ ክርስቶስ ንጴጥሮስ ክዛረቦ ከሎ፣ "ኩሉ ሓዲግና ሰዓብናካ፣ ዓስብና እንታይ እዩ?" ዝብሎ፣ ኣብዚ ምድሪ እዚ 100 ክዓበት ምስ ስደት፣ ምስ ምንታይ? ኣልጋ ብኣልጋ ኣይበለን። ኣብዚ ምድሪ እዚ 100 ክዓበት ምስ ስደት ኢሉ። ኣምላኽ መስገን። Of course ኣሎ blessing, there is blessing፣ የለና ይኹን ዝዛረብ ዘለኹ። ግን ስለ ክርስቶስ ዝረኽበካ መከራ፣ ስለ ክርስቶስ ትኸፍሎ ዋጋ፣ ስለ ክርስቶስ ሓሊፍካ ትህቦ ብዙሕ ነገራት ኣሎ ማለት እዩ። ኣምላኽ መስገን። ኣሜን። ኣብታ ትመጽእ መንግስቲ ኸዓ ናይ ዘላለም ህይወት ዘይረክብ የልቦን ክብል ከሎ ንሪኦ ማለት እዩ። ኣምላኽ መስገን። ስለዚ ክርስትና ናይ ብሓቂ ናይ መስዋእቲ ህይወት እዩ፣ ናይ ሳክሪፋይስ ላይፍ እዩ። ፈቲኻ ትገብሮ፣ ልክዕ ከምቲ ጎይታና የሱስ ክርስቶስ ፈትዩ ርእሱ ንኸድሕነና ዝሃበና፣ ንኽንድሕን ዘይኮነ ካልኦት ንኸድሕን፣ ኩሉ ግዜ ንርእስና ኣብ ሪስክ እነንብረሉ ግዜ እዩ ማለት እዩ። ሓደ ግዜ ኣብ ሓደ ቦታ ኣገልግለሉ ዝነበርኩ ግዜ መከራ ኣዝዩ እንዳኸፈ ከይዱ፣ እንዳበዝሐ ከይዱ ማለት እዩ። ፋይናሊ ቤተ ክርስቲያን መፂኦም እቲ ኩነታት ክርእይዎ፣ ጀስት ኣኽሊሉ ጀስት ዕፀወ እዚ ቤተ ክርስቲያን እዚ፣ ብደብዳቤ ነቶም ሰባት ክትረኽቦም ፈትን ኢሎምን ማለት እዩ። እሶም እታ ዝርእዋ እታ ዝገምገምዋ ገይሮም ማለት እዩ። ኣነ ግን ይመውት ደኣ እምበር ካብዚስ ንድሕሪት ዝበሃል ነገር የለን። ምክንያቱ ትፈልጦ ክርስትና በዓል ጳውሎስ እንታይ ዝኾኑ ዝሰበኽዎ እዩ? እንዳሞቱ ዝሰበኽዎ፣ እንዳተጨፍጨፉ ዝሰበኽዎ ክርስትና ስለ ዝኾነ ኣምላኽ መስገን። እቲ ዝገርመኩም ኣብ ጫፍ ሓርነትካ ክትከውን ከለኻ እዩ ሰይጣን እንታይ ዝገብረካ፣ ኔጎሽዬሽን እንደምፅእ ማለት እዩ። The next week it was ኩሉ ሰላም ኮይኑ ኣምላኽ መስገን። እታ ዝቐጸለት ሰሙን ሲ ሰላም ኮይኑ። Of course ንግዜ እዩ ሰይጣን ሰላም ዝህበካ፣ ግን መከራውን ቀጺሉ፣ ግን ኣትሊስት ግን ብዘገርመና መንገዲ ከተማ ጸጥ ኢላ ማለት እዩ። እንታይ ኢና ኮይንና ክሳብ ንብል፣ እዞም ኣሕዋትና እንታይ ኢና ኮይንና ክሳብ ዝብሉ ማለት እዩ። ስለዚ እንታይ ክብል ደልየ፣ ህይወትካ ስለ ኦረዲ ድሒንካ ኢኻ፣ ትውስኸሉ ጽድቂ የለን፣ ትውስኸሉ ነገር የለን። ግና ኸ ኣምላኽ መስገን ብዙሓት ግን እቲ ዝረኸብካዮ ምድሓን ዝጽበዩ ሰባት ኣለዉ። ኣሜን። ብዙሓት ግን እታ ዝተቐበልካያ ብመንገዲ ዕሽነት ትመስል ናይ መስቀል መልእኽቲ እንታይ ዝገብሩ ዝጽበዩ ሰባት ኣለዉ። ስለዚ ንርእስኻ እንታይ ክትገብር፣ ሳክሪፋይስ ጌርካ፣ ወይ እውን ንብረትካ ሳክሪፋይስ ትገብር ወይ ትሕዝቶኻ ሳክሪፋይስ ትገብር፣ whatever ማለት እዩ። ኣምላኽ መስገን እንታይ ትገብሮ፣ ዓብዪ ዝኾነ ኮዝ ኣሎ። ኣምላኽ መስገን ዊሊንግሊ እንታይ ትገብረሉ፣ ሳክሪፋይስ እትገብረሉ። ክብሪ ንሽሙ ይኹን። የሱስ ጎይታ እዩ። ኣብ ቆሎሴ ምዕራፍ 1:24 ሓደ ሰብ ከም በለይ፣ ቆሎሴ 1:24 ወይ እውን ከውፅአ። ሓደ ግዜ ሲ ኣብ ሓደ ትካል ዝሰርሕ ሰራሕተኛ ነይሩ። መን ምዃኑ ድሓር ክነግረኩም እየ። ሕጂ ሰብ እዚ እንዳነበረ ከሎ ማለት ከም ኩሉ ሰብ ዝሰርሕ ኣሎ፣ ሽቅል ኣሎ፣ ገንዘብ እቱ ኣሎ፣ ሰላም ኣሎ ማለት እዩ። ነቲ ምስኡ ዝነበረ ሰብ የሱስ ክርስቶስ እኮ መድሓኒ እዩ። ብዘይ የሱስ ክርስቶስ ምድሓን የለን። ንክርስቶስ ዘይተቐበለ ዘበለ ኩሉ ኣብ ጥፍኣት እዩ ዘሎ ኢሉ ነጊርዎ። ናይ ብሓቂ ዲኻ ትኣምኖ ኢልዎ እቲ ሰብቲ ማለት እዩ። ኣምላኽ ብድሌቱ መንገዲ እዩ ዝዛረበካ። ናይ ብሓቂ ትኣምኖ ኢኻ ነዚ ኢልዎ። እወ ይኣምኖ ኢልዎ። ብርግጽ ትኣምኖ ኢኻ ኢልዎ። እወ ይኣምኖ። የሱስ ክርስቶስ፣ ሰብ የሱስ ክርስቶስ ዘይተቐቢሉ ሲኦል ከም ዝኸይድ ትኣምኑ ሰባት ክንደይ ኢኹም? ኣርእዩኒ ኢድኩም ኣጆኹም፣ ኣይትሕፈሩ። ተደሪእኹምና ኣይደሓንኩምን ማለት እዩ። That's it። እንተ ደኣ ከይተርፈ ሪኢኹም። ድሕሪኡ ከምኡ ምስ በሎ፣ ናይ ብሓቂ ኢኻ ትኣምኖ ኢልዎ። ኣነ ከም ንስኻ ትኣምኖ ዝኣምን ነይረ ተዝኸውን ነይረ ኣብዚ ኮፍ ኣይምበልኩን ኢልዎ። ጆን ኬሪ ዝበሃል እዩ። The father of modern missionary ዝበሃል ሰብኣይ ማለት እዩ። ንጽባሒታ ሪዛይኔሽን ሓቲቱ። እግዚኣብሔር ብመንገዲ ተዛሪቦ ብሓደ ኣቴስት ዝኾነ ሰብ፣ ኣብ ኣምላኽ ከም ዘሎ እውን ዘይኣምን ሰብ፣ ከም ሰብ ኣምኖ ዘለኻ ተዝኣምን ነይረ ኣነ ስራሐይ ገዲፈ ነቶም ኣብ ርሑቕ ቦታታት ዘለዉ ክርስቶስ ተሰቢኹሎም ዘይፈልጥ ሰባት እንዳኸድኩ እንታይ ምገበርኩ? ወንጌል መብጻሕኩ ኢልዎ ማለት እዩ። He left። ኢንድያ ከይዱ፣ ኢንድያ ወንጌል ካብቶም ብብዙሕ መንገዲ ዘብጽሐ ናይ ሞደርን ሚሽነሪ ፋዘር ተባሂሉ ዝፍለጥ ጆን ኬሪ በዚ መንገዲ እዚ ሞቲቬትድ ኮይኑ ከይዱ ማለት እዩ። ኣብ ምዕራፍ 1 ቁጽሪ 24 ቆሎሴ ክንርኢ ከለና ከምዚ ዝብል ቃል ነንብብ ኢና። ሕጂ በቲ ምእንታኻትኩም ዝኾነ ጸበባይ እሕጎስ ኣለኹ፣ ምእንቲ ስግኡ፣ ንሳ ድማ እታ ማሕበር እያ። ብስጋይ ነቲ ጎደሎ መከራ ክርስቶስ እምልእ ኣለኹ። What? ነቲ ጎደሎ መከራ ክርስቶስ እምልእ ኣለኹ። ናይ ክርስቶስ የሱስ መከራ ርኢና ኢና። ንምድሓንና ዝተኸፍለ ዋጋ ኣይኮነን ድዩ? ዝምልኦ ዝውሰኾ ነገር ኣሎ? ጳውሎስ ተጋግዩ ድዩ? ኣብዛ ቦታ እዚኣስ ጳውሎስ ፈትወካ እንድየ፣ ግን ኣብዚኣስ ተጋጊኻ ኣለኻ። No። ኢንስፓየርድ ናይ እግዚኣብሔር፣ ኢንስፓየርድ ዝኾነ ናይ እግዚኣብሔር ቃል እዩ እዚ ቃል እዚ። ኣሜን። እንድሕር ዘይተረድኣና ንመንፈስ ቅዱስ፣ ነቲ ኦተር፣ ነቲ ጸሓፋይ ከመይ እያ እዛ ሓሳብ እዚኣ ኢልና ንሕተቶ እምበር ከም ገሊኣቶም ዝብሎ ኣብዚ ተጋግዮም ኣለዉ ቦታት ኣይኮናን ንብል። ነቨር። ኣብዚ ኢረር፣ ኢንፈሊብል እዩ ኣምላኽ ይመስገን። ኣሜን። ስለዚ ጳውሎስ ኣብዚ ዝብል ዘሎ እንታይ እዩ? ጎይታና የሱስ ክርስቶስ ንምድሓንኩም ዝኽፈል ዘበለ ኩሉ ዋጋ ከፊልዎ እዩ። በቲ ናይ መስቀል ተኸፍለ ዋጋ ዓጊበ፣ ብትንሳኤ ኸዓ ህይወት ረኺበ፣ ግና ኸዓ ኣምላኽ መስገን ኣብኡ ኣይኮነን ደው ዝብል። ባክ፣ ጳውሎስ ኩሉ ግዜ ንሓይሊ ትንሳኤኡን መከርኡን ክፈልጥ ኩሉ ግዜ እንታይ ይገብር ኣለኹ? እጽዕር ኣለኹ ዝብል እዩ። ንጳውሎስ ንጎይታና የሱስ ክርስቶስ መከራ እውን እንታይ ክገብሮ ክመስሎ እውን ዝደሊ ሰብ እዩ። ስለዚ ጎደሎ መከራ ክርስቶስ ክብል ከሎ ክርስቶስ የሱስ ኣብ ላዕሊ ኣብ የማን ግርማ ምስ ተቐመጠ ንጸላእቱ መርገጺ እግሩ ክሳዕ ዝገብሮም እንታይ ኮይኑ ኣሎ እዩ ዝብለና? ኣብ ላዕሊ ኣሎ ኢልና ኣሎ። ኣምላኽ መስገን። እግሩ መን እዩ? ንሕና ኢና ኣይኮነን? ኣሜን። እግሩ ንሕና ኢና፣ ንሕና ኢና ሕጂ ንጎይ፣ ንሕና ኢና ሕጂ ንኸይድ፣ ሕጂ ንሕና ኣጋንንቲ ነውጽእ ንሕና ኢና፣ ኣምላኽ መስገን፣ ሕሙማት ንፍውስ ንሕና ኢና፣ ሰባት ናብ ምድሓን ንመልስ ንሕና ኢና። ነዚ ክንገብር ከለና ግን እንታይ ኣሎ እዩ ዝብል ዘሎ? There is a price፣ ዝኽፈል ዋጋ ግን ኣሎ። ክርስቶስ የሱስ ሕጂ ኣብ የማን ግርማ ምስ ተቐመጠ እንደገና ስጋ ለቢሱ ነቶም ዘይደሓኑ ዋጋ ክኸፍለሎም ኣይኽእልን እዩ። መን ዝኸፍል? ንሕና ኢና ንኸፍል ማለት እዩ። ኣምላኽ ይመስገን። ስለዚ ነቲ ጎደሎ መከራ ክርስቶስ ብስጋይ ክምልእ እንታይ ይገብር ኣለኹ ኢሉ? ቃለስ ኣለኹ ኢሉ። Are we ready? Yes። እንድሕር ደኣ ናይ ብሓቂ ድሒንና ኮይንና፣ እንድሕር ደኣ ናይ ብሓቂ ሰባት ወንጌል እንድሕር ዘይሰምዑ ሲኦል ከም ዝኸዱ ንፈልጥ ኮይንና፣ ከምኡ ኸዓ ንኣምኖ እንድሕር ደኣ ኮይንና፣ ናይ ብሓቂ ብልብና ንኣምኖ እንድሕር ደኣ ኮይንና፣ ኣብ ወንጌል ዘለና ጠመተ እንታይ ክኸውን ኢሎም መዓንቲ ክፍለ፣ ቶታሊ ክፍለ እዩ። ኣምላኽ ይመስገን። ኣሜን። ክርስቶስ የሱስ ካብ ምዉታት ተንሲኡ ኢልና ንኣምን እንድሕር ደኣ ኮይና ብርግጽ ንሕማም ዘለና ኣጠማምታ ከማን ክፍለ እዩ። ምክንያቱ ክርስቶስ የሱስ ንሱ ንሕማምና ኣብ ስግኡ ኣብ መስቀል እንታይ ገበሮ? ጸሮ። ብስምብራቱ ኢኹም ዝሓወኹም ኢልና ኣሎ። ኣምላኽ ይመስገን። ኣሜን። እንድሕር ደኣ ናይ ብሓቂ ክርስቶስ የሱስ ንሱ ንሓጢኣትና ሞተ ንጽድቅና ኸዓ ተንሰኤ ዝብል ኮንቪክሽን ኣለና ኮይኑ፣ ምስ ሓጢኣት ፍጹም ዝኾነ ጽልኢ ክህልወና እዩ። ኣምላኽ ይመስገን። ኣንጻር ሓጢኣት ደው ንምባል ከ እንታይ ህልወና እዩ? ሓይሊ ክንረክብ ኢና። ክብሪ ንሽሙ ይኹን። ኣሜን። Don't tell me እቲ ምሉእ ዋጋ ከፊሉ ካብ ሲኦል ሓራ ዝገበረኩም ጎይታሲ ካብ ሓጢኣት ሓራ ክገብረኒ ኣይኽእልን እዩ ሰብ እየ ኢልኩም ደው ኣይትበሉ። The same power ካብ ሲኦል ዝመንጠለና ሓይሊ ኣምላኽ መስገን እንታይ ክገብረና ይኽእል እዩ ማለት እዩ? ብጽድቂ ክንመላለስ ሓይሊ ክህበና ይኽእል እዩ። ክብሪ ንሽሙ ይኹን። ተሲእና ክንጽሊ ኢና። ሃሌሉያ። ሃሌሉያ። እስከ ተሲና ኣምላኽ መስገን። ተሲና ክንጽሊ ኢና። የሱስ ክርስቶስ ተንሲኡ። ኣሜን። ኢየሱስ ክርስቶስ ህያው እዩ። ኢየሱስ ክርስቶስ ህያው እዩ። ኢየሱስ ክርስቶስ ህያው እዩ። ሰሚዐ ኣለኹን ከም ህያዋን። ኢየሱስ ክርስቶስ ህያው እዩ። ኢየሱስ ክርስቶስ ህያው እዩ። እስከ በልዎ ኣምላኽ መስገን። ኢየሱስ ህያው እዩ በልዎ። ኢየሱስ ኣባይ ህያው እዩ። ኢየሱስ ህያው ኣባይ። ራእየይ ህያው እዩ። ሕልመይ ህያው እዩ። ጥዕናይ ህያው እዩ። የስ፣ ኣብ ስጋይ ህይወት ክርስቶስ እዩ ዘሎ በሎ ኣምላኽ መስገን። ኣብ ስጋይ ህይወት ክርስቶስ እዩ ዘሎ። መርገም ኣባይ ክዓዪ ኣይፈቅድን እየ። ክርስቶስ ጎይታ እዩ ኣባይ ዘሎ። እቲ ተስፋ ክብሪ ዝኾነ ክርስቶስ የሱስ ኣባይ ዘሎ። የስ፣ ክርስቶስ ኣባኻትኩም ተስፋ ክብሪ እዩ። ኣሜን። ክርስቶስ የሱስ ተንስአ፣ ክርስቶስ ተስፋ ክብሪ እዩ። ብትሓልፎ ጸበባ፣ ብትሓልፎ መከራ፣ ብተስፋ ኣምላኽ ሻይን ክትገብሩ ከለኹም ናይ ክርስቶስ የሱስ ክብሪ ኣባኻም ይረአ እዩ። ኣምላኽ መስገን። ሃሌሉያ። የሱስ ጎይታ እዩ። የሱስ ጎይታ እዩ። Yes, let the glorified Christ be seen in you. እቲ ዝተንስአ ክርስቶስ፣ እቲ ኣብ የማን ግርማ ዘሎ ክርስቶስ የሱስ ኣባኻትኩም ይረአ ሎማዓንቲ። ብሽም የሱስ ክርስቶስ ብዘየገድስ ዘለኹም ኩነታት፣ የስ፣ ብተስፋ ክብሪ ተሓጎሱ። ክርስቶስ ኣባኹም ተስፋ ክብሪ እዩ። ሪማማሱ ፓናናማጋንቶስያ። ብየሱስ ክርስቶስ ያው ሽም፣ ብየሱስ ክርስቶስ ያው ሽም። የስ፣ ሓይሊ ድኻም ዘበለ ኩሉ፣ ሓይሊ ጸልማት ዘበለ ኩሉ፣ ሓይሊ መርገም ዘበለ ኩሉ፣ ሓይሊ ሕማም ዘበለ ኩሉ በዚ ናይ ትንሳኤ ሓይሊ ይሰበር፣ ይሰብሮ ኣለኹ። ይሰበር ብየሱስ ክርስቶስ ያው ሽም። ብናይ ትንሳኤ ሓይሊ። የስ፣ ቃልካ ሃብክዎም፣ ንሳቶም ከዓ ተቐበልዎ። ጽሑፍ ላምባኖ። የስ፣ ተቐበልዎ፣ ውሰድዎ። ኣምላኽ መስገን። ስምካ ሃብክዎም፣ ስምካ ገለጽኩሎም። ጽሑፍ ኣምላኽ መስገን። የስ፣ እቲ ንሞት ዝሰዓረ የሱስ ክርስቶስ፣ እቲ ኣብ ልዕሊ ኩሉ ነገር ንኽመልኽ፣ የስ፣ እቲ ምርኮ ዝማረኸ፣ ንሰብ ከዓ ውህበት ዝሃበ የሱስ ክርስቶስ፣ የሱስ ወዲ ህያው ኣምላኽ። ሩባባ ሺዳ ናማጋዳ ላቦሲዳ። የስ፣ ማዕለያ ዘይብሉ ሓይሊ። የስ። ክንዝምራ እንዲና እዛ መዝሙር እዚኣ፣ ኩላትና ተሲና ክንዝምራ ኢና። ኣምላኽ መስገን። ነገራትኩም ህያው ክኸውን እንዳረኣኹም፣ ነገራትኩም ክትንስእ፣ ካብ ድቃስ ክትበራበሩ እንዳረኣኹም፣ ንወንጌል ክትበራበሩ፣ ኣሜን። ንሕሙማት ንኽትጽልዩ ክትበራበሩ፣ ካብ ሓይሊ ሓጢኣት፣ ካብ ማእሰርቲ ሓጢኣት ክትፍትሑ እንዳረኣኹም ኣምላኽ መስገን። ሃሌሉያ። ክንዝምራ ኢና። ክብሪ ንኣምላኽ ይኹን። ንሕና ኣብ ታሪኽ ሓደ ግዜ ተፈጸመ የሱስ ኣይኮንናን ንሰብኮ፣ ህያው ዝኾነ የሱስ። ኣሜን። ሕጂ እውን ግብሩ ዝገብር የሱስ፣ ሕጂ እውን ሓይሊ ዝገብር የሱስ፣ ሕጂ እውን ተኣምራት ዝገብር የሱስ፣ ሕጂ እውን ዘናግፍ የሱስ፣ የሱስ ወዲ ህያው ኣምላኽ። ማክሮስ ሸደደቤ ገላላባ ሳታርድያ። የስ፣ ህያው ኢኻ ክንብሎ ኢና። ህያው፣ ህያው፣ ህያው። ኣይተረፍካ። የሱስ። ህያው፣ ህያው፣ ህያው። ህያው፣ ህያው፣ ህያው። ህያው፣ ህያው፣ ህያው። ሰይጣን ኣፈራሪስካ፣ ነመኽ ተቐሚጥካ። ሰይጣን ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣሎኻ። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣሎኻ። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣሎኻ። ሓይሊ ሞት ሒዙ ኣየጽንዓካን፣ መቓብር ድማ ኣይወሓጠካን። መንግስቲ ኣይወሓዓካን፣ መቓብር ድማ ኣይወሓጠካን። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣሎኻ። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣለኽ። መንግስቲ ጸልማት፣ መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣለኻ። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥ። በዓል ስልጣን፣ በዓል ስልጣን ኢኻ። መርሖ ሞትን ሲኦልን ኣብ ኢድካ ዝሓዝካ፣ በዓል ስልጣን ኢኻ። መርሖ ሞትን ሲኦልን ኣብ ኢድካ ዝሓዝካ፣ በዓል ስልጣን ኢኻ። መርሖ ሞትን ሲኦልን ኣብ ኢድካ ዝሓዝካ፣ በዓል ስልጣን ኢኻ። መርሖ ሞትን ሲኦልን ኣብ ኢድካ ዝሓዝካ፣ ህያው፣ ህያው፣ ኩሉ ግዜ ህያው፣ ህያው ንዘላለም፣ ህያው፣ ህያው ኩሉ ግዜ ህያው ንዘላለም፣ ህያው፣ ህያው ኩሉ ግዜ ህያው፣ ህያው ንዘላለም። ሞትካ ኣይተረፍካን፣ ሞትካ ኣይተረፍካን፣ ኢየሱስ ህያው ኢኻ፣ ኢየሱስ። ሞትካ ኣይተረፍካን፣ ሞትካ ኣይተረፍካን፣ ሞትካ ኣይተረፍካን፣ ኢየሱስ ህያው ኢኻ፣ ኢየሱስ ህያው፣ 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 ኩሉ ግዜ ህያው። ሃሌሉያ፣ ሃሌሉያ። ህያው፣ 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 ኩሉ ግዜ ህያው፣ ህያው፣ የስ፣ ህያው፣ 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 ኩሉ ግዜ ህያው፣ ህያው። ሓይሊ ሞት፣ ሓይሊ ሞት ሒዙ ኣየጽንዓካን፣ ሓይሊ ሞት ሒዙ ኣየጽንዓካን፣ መቓብር ድማ መንግስቲ ሰይጣን፣ መንግስቲ ሰይጣን ኣፈራሪስካ ኣብ የማን ኣምላኽ ተቐሚጥካ ኣለኻ። መንግስቲ ሰይጣን ኣፈራሪስካ ኣብ የማን ጸልማት ኣፈራሪስካ ኣብ የማን ኣምላኽ ተቐሚጥካ ኣለኻ። መንግስቲ ጸልማት ኣፈራሪስካ የማን ኣምላኽ ተቐሚጥካ ኣለኻ። በዓል ስልጣን ኢኻ። ኣሜን። ሃሌሉያ። የስ። በዓል ስልጣን እዩ ንሱ። ሃሌሉያ። የስ፣ የስ። ክብሪ ንሽሙ ይኹን። ኣሜን። ንሱ ጎይታ ክብሪ እዩ። ላባሼ ንሱ ክራቦቱ ጎይታ ክብሪ እዩ። ኣሜን። ሞትን ሲኦልን ከዓ ኣሎኒ ዝበለ ጎይታ። የስ። የስ። ኣብ ልዕሊኹም ክሌም ዝገብር የለን። ኣብ ልዕሊኹም ክሌም ዝገብር የለን። ኣብ ልዕሊኹም ሕማም ክሌም ክገብር ዝኽእል የለን። ኣሜን። የሱስ ፈዊሱኩም እዩ። ኣሜን። ኣብ ልዕሊኹም ናይ ሞት ኣዋጅ ክእውጅ ዝኽእል የለን። ኣሜን። የሱስ ኣምሊጡኩም እዩ። የስ። ይኺዱ ሓዲጉኩም እዩ። ክብሪ ንሽሙ ይኹን። ማክራሾቶ ቫጋሻ። ሪማማማማ ሶፓራራባጋራቦስ። የስ። ሪፓማማማ ሶፖራ ጋናናማ ሻርዲያ። ናይ ትንሣኤ ሓይሊ፣ ናይ ትንሣኤ ሓይሊ በኢየሱስ ክርስቶስ ስም። ናይ ትንሣኤ ሓይሊ ሎማዓንቲ። ሬካሳታርዲያ። ኣብ ጉባኤና ፍንሕንሕ ይኹን በኢየሱስ ክርስቶስ። መንግስቲ ጸልማት። ሩማማንታሳ። ጸልማት ይቀንጠጥ። የስ፣ ዝወደቐ። ጸልማት ይቀንጠጥ። ዝወደቐ ነገራትኩም ተልዕልሉ መዓልቲ እዩ። ኣምላኽ ይመስገን። ኣሜን። ዝወደቐ ነገራትኩም ተልዕልሉ መዓልቲ እዩ። ሃሌሉያ። ብየሱስ ክርስቶስ ስም ዝደርበኽዎ ሰናይ ነገራትኩም ኩሉ ሎማዓንቲ ኣልዕሉ በየሱስ ክርስቶስ ስም። ናይ ትንሳኤ ሓይሊ፣ ናይ ትንሳኤ መንፈስ ብየሱስ ክርስቶስ ስም ፍንሕንሕ ዘብል መንፈስ፣ ዘነቓቕሕ መንፈስ፣ ዘለዓዕል መንፈስ ኢየሱስ ክርስቶስ ያው ስም። እታ ህያወይቲ ኢድ ኣምላኸይ ኣብ ልዕለይ ከም ዝነበረት ከኣ በርታዕኹ ተባሂሉ ከም ተጻሕፈ፣ ብየሱስ ክርስቶስ ስም ዘበርትዕ መንፈስካ፣ ዘበርትዕ መንፈስካ፣ ዘጸናንዕ መንፈስካ፣ ያው ዝገብር መንፈስካ፣ ሩሳታር ዲያክራማ ማሳፓ። In the name of Jesus. Yes. ሓይሊ ሞት ሒዙ ኣየጽንዓካን፣ መቓብር ድማ ኣይወሓጠካን። ሓይሊ ሞት ሒዙ ኣየጽንዓካን፣ መቓብር ድማ ኣይወሓጠካን። መንግስቲ ጸልማት ኣፈራሪስካ፣ ኣብ የማን ኣምላኽ ተቐሚጥካ ኣሎኻ። መንግስቲ ጸልማት ይፍረስ በኢየሱስ ስም። ኣፈራሪስካ፣ ይፍረስ በኢየሱስ ስም። ኣቦ ዘይተኸሎ ዘበለ ኩሉ ተኽሊ ብሽም የሱስ ክርስቶስ ይነቐል። ኣቦ ዘይተኸሎ ዘበለ ኩሉ ተኽሊ ብየሱስ ክርስቶስ ስም ይነቐል። ስራሕ ጸልማት ዘበለ ኩሉ ብየሱስ ክርስቶስ ስም ይፍረስ። ምኽሪ ጸልማት ዘበለ ኩሉ ይፍረስ። ሰይጣን ብጀካ ክሰርቕ፣ ክሓርድ፣ ከጥፍእ ንኻልእ ኣይመጽእን እዩ። ወዲ ኣምላኽ ግና ግብሪ ዲያብሎስ ከፍርስ ዝተገልጸ ጽሑፍ እዩ። ኣጀንዳ ሞት ብየሱስ ክርስቶስ ስም I cancel it። ብሽም የሱስ ክርስቶስ ከንቱ ገብሮ ኣለኹ። ኣጀንዳ ጥፍኣት ብየሱስ ክርስቶስ ስም ከንቱ ገብሮ ኣለኹ። ኣጀንዳ ውድቀት በኢየሱስ ክርስቶስ ያው ስም። ቃሉ ልኢኹ ኣሕወዮም ጽሑፍ። ቃሉ ልኢኹ ኣሕወዮም ጽሑፍ። ቃሉ ልኢኹ ኣሕወዮም ጽሑፍ። በኢየሱስ ክርስቶስ ያው ስም። ቃሉ ልኢኹ ኣሕወዮም። ካብ ጉድጓዶም ከኣ ኣናግፎም። ጉድጓድ ዘበለ ኩሉ ይደፈን። ጉድጓድ ዘበለ ኩሉ ይደፈን። ናይ ጥፍኣት ጉድጓድ፣ ናይ ውድቀት ጉድጓድ፣ ናይ ተስፋ ምቑራጽ ጉድጓድ፣ ናይ ምሕላል ጉድጓድ ብኢየሱስ ክርስቶስ ስም ይደፈን። ይደፈን። ጉድጓድ ሌዚነስ ይደፈን። የራባሳ ካታጃ ጉድጓድ ድኻም ይደፈን። መፈንጠራ ተበትከ። ኣብ ቅድሚታ ኣኽናፍ ዘለወን ንኸንቱ ይጻወር ጽሑፍ እዩ ኣምላኽ። ኣኽናፍ ኣለኩም ቅዱሳን። ኣሜን። ሃሌሉያ። ኣሜን። ኣብ ቅድሜኹም መፈንጥራ ንኸንቱ ይጻወር። ኣብ ቅድሜኹም ንኸንቱ ይጻወር። ኣሜን። የስ፣ መንፈስ ቅዱስ ምንቃሕ ይኹን ሎማዓንቲ። ኣሜን። የስ፣ ዝተጻወደ መፈንጥራ ብሽም የሱስ ክርስቶስ ከንቱ ገብሮ ኣለኹ። የዒንቲ ይከፈት፣ የዒንቲ ይከፈት። ብየሱስ ክርስቶስ ምሉእ ምስትውዓል። ኣሜን። Yes, spirit of wisdom, spirit of understanding. Yes, ዘስተውዕል መንፈስ። ሩባ ሲዳና ካናና ማሶ። ሃሌሉያ። የስ፣ እስኪ ቅድሚ ጎይታ ጸጥ ክንብል ኣምላኽ ይመስገን። ብሩኽ መንፈስ ቅዱስ ዊልድ ርእስና ንህበካ ኣሎና፣ ህይወትና ንህበካ ኣሎና ብሎ ኣምላኽ ይመስገን። ናብራና ኩሉ ንህበካ ኣሎና፣ ኩሉ ምእታውና ምውጻእና ንስኻ ተቆጻጸሮ በሎ ኣምላኽ ይመስገን። ኣብ ዙፋንካ፣ ኣብ እግሪ ዙፋንካ መጽእ ኣለኹ በሎ፣ ኣብ እግሪ መስቀልካ መጽእ ኣለኹ በሎ። ሃሌሉያ። ራማሳቱ ራናጋንቶስያ ኣብቲ ህይወትና ዝጀመሮ፣ ኣብቲ ታሪኽና ዝጀመሮ እግሪ መስቀል ኣብኡ ነገራትና ኩሉ ኣብኡ ንደርብዮ። የስ፣ ዝኸሰካ ነገር ኣሎ፣ ኣብኡ ደርብዮ። ድሕሪ ዝጎተካ ነገር ኣሎ፣ let it be there። ራማሱታ ራዳባጋ ሶፕራ ጀናና ማጋንቶስያ ሌትሮ ሴንተር ዲክራማማስያ። ኣሜን። ሃሌሉያ። ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ በኢየሱስ ክርስቶስ። ንላዕሊ፣ ከም ንስሪ ሽም የሱስ ሓይሊ ሕማም ይሰበር። ሓይሊ ሕማም ይሰበር። ሽም የሱስ ይለዓል ሓይሊ ሕማም። ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ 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 ናብቲ ዝተባህለለይ፣ ናብቲ ዝተነግረለይ፣ ናብቲ ህጹጽ ዓላማ፣ ናብቲ ናይ ላዕሊ ጽዋዓ፣ ናብቲ ዝተባህለለይ፣ ናብቲ ዝተነግረለይ፣ ናብቲ ህንጹጽ ዓላማ፣ ናብቲ ናይ ላዕሊ ጽዋዓ፣ ንቕድሚት፣ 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 ንቕድሚት። ኣሜን፣ ሃሌሉያ። ሃሌሉያ። መንገድኹም ንቕድሚት፣ ኣሜን። Yes. መንገድኹም ንላዕሊ እዩ። ኣሜን። ምውሳኽ ይኹን ብየሱስ ክርስቶስ። መንገዲ ንስሪ። ምድያብ ይኹን ብየሱስ ክርስቶስ። መንገዲ ንስሪ። መንገዲ ጻድቃን ከም ብርሃን ወጋሕታ እያ። መንገዲ ንስሪ። ፍጹም ቀትሪ ክሳብ ዝኸውን እናደመቐት ትኸይድ ጽሑፍ ብየሱስ ክርስቶስ ስም። መንገድኹም ይድመቕ። ኣሜን። የስ፣ ብድንግዝግዝ ኣይትኺዱ። ኣሜን። ብሃሰሰ ለባም ኣይትኺዱ። መንገድኹም ብሽም የሱስ ክርስቶስ Yes. ብብርሃን ገጽ ክርስቶስ ይብራህ። ብብርሃን ቃሉ ይብራህ። ኣሜን። ብየሱስ ክርስቶስ ስም ኣብቲ ስፍራ ጸልማት ከም ዘብርህ መብራት ጌርኩም እንተስተብሃልኩም ሲ ሰናይ ትገብሩ ዘለኹም ተባሂሉ ከም ተጻሕፈ ብብርሃን ቃሉ ይኹን ብየሱስ ክርስቶስ ስም። ብምርሒት ቃሉ ይኹን ብየሱስ ክርስቶስ ስም። ኣሜን። ከም ንስሪ ይኹን ብየሱስ ክርስቶስ ስም። ኣሜን። ምድያብ ይኹን ምውጻእ ይኹን ብየሱስ ክርስቶስ ስም። ኣሜን። ሃሌሉያ። ጎይታ ተመስገን። ባረኸካ ኣሎና። እግዚኣብሔር ዓብዪ ተመስገን። ብርግጽ መንፈስካ መንጎና ጸኒሑ እሞ ነመስግነካ ኣሎና። በምልኾ ረዲእኻና ኢኻ። በምልኾ ተዛሪብካና ኢኻ። ሓደ ዓይነት መንፈስ፣ ናይ ትንሳኤ መንፈስ በዚ መዓልቲ እዚ ኣብ መንጎና ስለ ዝወዓለ ነመስግነካ ኣሎና። ሓሲብናዮ፣ ተዘራሪብና፣ ደገጣጠምናዮ ኣይኮነን። መንፈስካ ዘገጣጠሞ ግን ከምኡ ስለ ዝኾነ ተመስገን። ናይ መንፈስካ ኣገልግሎት ስለ ዝኾነልና ተመስገን። ናይ መንፈስካ ህልውና ኣብ መንጎና ስለ ዘሎ ነመስግነካ ኣሎና። ቃልካ ብስዕም ተኣምራት ተጽንዕ ኣምላኽ። ሃዋርያት ከኣ ወጺኦም ሰበኹ፣ ጎይታ ከኣ ምሳታቶም ይገብር። ንቃሉ ከኣ ብስዕም ተኣምራት የጽንዖ ነበረ ጽሑፍ እሞ እግዚኣብሔር ዋና ቃልካ ዝኾንካ ጎይታ፣ ንቃልካ ስለ ተጽንዖ ተመስገን። ፍኒሕኒሕ ስለ ዝኾነ ተመስገን። ትንሳኤ ስለ ዝኾነ ተመስገን። ዝሞተ ነገር ኩሉ ብየሱስ ክርስቶስ ስም ህይወት ስለ ዝዘርአ ኣመስግነካ ኣለኹ። ስለ ኩሉ ሰናይካ ተመስገን። ክብሪ ኩሉ ንዓኻ ንበካ። ጎይታናን መድሓኒናን ብየሱስ ክርስቶስ ያው ሽም ተባረኹ። እግዚኣብሔር ይባረኽኩም። ሰላም ኪዱ።